تفضل دكتور نبيل. ሰላም ዓለይኩም ኩላትኩም፣ ሰላም፣ ከመይ ኣምሲኹም? መጀመርያ ንኩሉ መላእ ኤርትራ ጽንዓት ሃብካ እናበልኩ፣ ንኢና ሊላሂ ወኢና ኢለይሂ ራጅዑን፣ ንዑስማን ረቢ ብየማናይ ኢዱ ይቀበሎ፣ ንጀና ይበሎ፣ ንስድራ ቤቱ እውን ረቢ ኢማንን ሰብርን ይሃቦም። ሎሚ ዓንቲ ኣኪብና ዘሎ ኣብዚ ዝኽርታት ናይ ህቡብ ኣርቲስት ናይ ኤርትራ፣ ሓደ ካብ ዘመናት ዝፍጠሩ ፍሉይ ክእለት ዘለዎ ኣቦና ኣያና ሓውና ብመርሓም ብዕለት 7 ብመማቱ ኣብዚ ተረኺብና ኣለና። ሎሚ እቲ ንገብሮ ፎርማት እንታይ እዩ? እቲ ዝኾነ ሰብ ንዑስማን ብኸመይ ይዝክሮ፣ ዋላ እኳ ብኣካል እንተዘይፈለጦ ሰባት ብስርሑን ብፃውዒቱን ኩላ ግዜ ስለ ዝፍለጥ እንታይ ስምብራት ገዲፉሎም ኣብ ህይወቶም፣ ብኸመይ ይዝክርዎ፣ ንኸመይ እውን ክዝከር ይኽእል፣ ከመይ ጌርና ናቱ እቲ ዝሓለፈ ህይወት ታሪኹ ጽቡቕ ኮይኑ ከምኣቶም ከመይ ጌርና ኣፍሪና፣ ኣሕና እውን ከመይ ጌርና ኣርኣያ ክንከውን ክንክእል፣ በቲ ናቱ ናይ ዝገብሮ ፃውዒታት ኩላ ግዜ ናይ ፍቕርን ናይ ስኒትን ስለ ዝኾነ፣ ኣሕና ድማ ናቱ ሃዋርያ ወይ ኣምባሳደራት ኮይና ክንቅጽል፣ ነቶም ዝበሉ ወለዶ ከም ናይ ሕሉፍ ምትሕውዋስን ምፍቓርን ቀጻሊ ንክኸውን ኣርኣያ ኮይንና ስለ ዝነበረ፣ በዚ ምኽንያት እዚ ዕድል ክንወሃብ እቲ ንብሎ ዝኽርታት ጥራይ ከይኮነስ መልእኽቲ እውን ነቲ ሓድሽ ወለዶ ይኹን ዋላ ነቶም ናህና ሕውነትን ፍቕርን ስኒትን ነቲ ናይ ኤርትራውነት ክዝርጉ ደልዩ መልእኽቲ ስለ ዝኾነ፣ ክንዛረብ ከለና ጥንቅቕ ኢልና ኣብ ንብሎ መልእኽቲ ሓዘል ክኸውን ተስፋ ገብር። ሎማዓንቲ ብመን ክጅምር? ብኻልድ ኣበራ ክጅምር። ምኽንያቱ ካልድ ኣበራ ንእሽተይ ናብ ኣኼባ ስለ ዘላቶ ሰዓት 8 ኣቢሉ ክገድፈና እዩ እሞ፣ ዕድል ክቦ ሽዑ ተመሊስና በብሓደ እናፀዋዕኹ ዋላ ኢድኩም ተልዕሉ ተደሊኹም፣ ግን ኣነ እውን ክሓፍርን እየ፣ ክፅዋዓኩም እየ። ዕድል ክበኩም ንክዛረቡ። ኣማል፣ ኣማል፣ ይጅምር ኣለኹ። ኦኬ፣ ካልዶ ባዕሉ ፀዊዕዋ ከም ትጅምር ፈሊጥዋ። ካልድ፣ እሞ ኡስታዝ ካልድ፣ ኮርኔል ካልድ፣ ካብቲ ኣጋጣሚ ምስ ኮርኔል ካልድ ርክብ ስለ ዝነበረና፣ መፅሓፍ ፅሕፍ ስለ ዘሎ፣ ቁሩብ እውን ኣብቲ ናይ መወዳእታ ህይወት ታሪክ ዑስማን ፅቡቅ እረኻኸቡ ስለ ዝነበሩ፣ ንእሽተይ እስኪ ካልዶም ብዛዕባ ዑስማን ዕላ ብለና፣ ከመይ፣ ካበይ፣ ኣበይ ተወሊዱ፣ ኣበይ ተማሂሩ፣ ኣበይ፣ ከመይ ኢሉ እውን ሙዚቃ ጀሚሩ፣ እስኪ ዕልል ተበልካና ፅቡቅ ነይሩ። የቐንየለይ፣ የቐንየለይ፣ ክብሪ ይሃበለይ። መጀመርያ ኣባላትን ኣዳለውትን መደብ ሕዋር፣ ይስማዕ ኣለኹ ፅቡቅ? ይስማዕ ኣለኻ። ወትሩ እተካይድዎ ሃገራዊ ዘተን ምብህሃልን ከመስግንን በርትዑ ቀጽልዎ ክብሎምን ዝደሊ። ሰሙናዊ እዮም ዝእከቡ ከይተሓለሉ። ኣነ ኣብ ገለ ከምቲ ዝድለ መጻእኩኹምን ኣብ ጎንኹም ኣለና። ብፍላይ ከኣ በዚ ሎሚ ንስዉእ በሃር ስነ ጥበበኛ ህቡብ በዓል ዝና ኩሉ ኣልመርሑም ኣቶ ዑስማን ዓብድርሒም ናይ ዝኽሪ መደብ ብምግባርኩምን ንዓይን ንኩሎም ግዱሳት ብምዕዳምኩምን ዕድል ብምሃብኩምን ደጊመ ኣኽብሮተይን ምስጋናይን እገልጽ። ምናልባት ካልእ ኣኼባ ዘይተሓስበት ኣቐዲማ ስለ ዘላትኒ ቁሩብ ንነቢል ሃዊኸ ክኸውን ይኽእል፣ ምስ ሙሉእ ይቕሬታ። ተመሊሰ እውን ምስ ወዳእኩ ክመጸኩም እየ፣ ኣብቲ ህዝባዊ ዘተ ክሳተፍ። መጀመርያ ምናልባሽ ተላዒለን ስለ ዘለዋ ሓንቲ ቃል ክብል እደሊ፣ ኩሉ ግዜ ተዳናግር። ስነ ጥበብ ኣርት እንድሕር ኢልናዮ፣ ስነ ጥበበኛ ከዓ እቲ ሰብ እዩ። ስለ ዘይተለምደኛ ስነ ጥበባዊ ንብሎ እቲ ኣርቲስት ማለትና እዩ። ስነ ጥበባዊ ተይለ ከዓ ኣርቲስቲክ ስነ ጥበባዊ ስራሕ። ብልምዲ ግን ነቲ ሰብ ስነ ጥበባዊ ንብሎ፣ ነቲ ዝሰርሕ ከዓ ስነ ጥበበኛ ገለ እዚኣ የብል። እተን ዝበልኩመን ሕጂ ኩለን ጽቡቓት እንድየን። በሃር ክቡር ስነ ጥበባዊ ሓውና ወይ ኣያና ኣቶ በረኸት ትዝውተር ነይራ። ኣብ ገለ ጽሑፍ ናይ ሰሚናራት ስለ ዝረኣኽዋ እየ እምበር ብዙሕ እውን ኣነ ይጥቀመላን እየ። በሃር በዚ ሕጂ ዲክሸነሪ ናይ ተኪኤ ተስፋይ ብርቱዕ፣ ተሰማዓይ፣ ዓቢ ማለት እዩ። በቲ ሞይኡ ናይ እንስሳ ገለ እውን የመልክት እዩ፣ ናይ ሰብ ከኣ ከምኡ። እታ በዓል ዝና ትብል ቃል ከኣ ሌጀንድ ኮይና ዝነኛ፣ ውሩይ ተስምዕ ማለት እዩ። እታ ህቡብ ትብል ከኣ ፖፒላር ንብላ ብእንግሊዝኛ፣ ፍቱው፣ ግኑን፣ ፍሉጥ ማለት እዩ። እዚ ከምዚ ገይሩ እቲ ቃላት ኣጀክቲቭ ይሰርሕ ማለት እዩ። ካብዚ ቀጺለ ናብቲ መደበይ ክቕጽል። ኩልና ከም እተኸታተልናዮ ብዕለት 7 መስከረም 2024 ኣቶ ዑስማን ዓብዱርሒም ኣብ መበል 76 ዓመት ዕድሚኡ ድሕሪ ነዊሕ ሕማም ዓሪፉ። ኣላህ የርሓሙ። ስነ ስርዓት ቀብሩ ስድራ ቤትን መቕረብን ኣፍቀርቲ ሙዚቃኡን ፈተውቱን ስነ ጥበበኛታትን ኣብ ዝተረኽቡሉ ብዕለት 13 መስከረም 2024 ኣብ ከተማ ስቶክሆልም ተፈጺሙ። ከምኡ እውን ኣብቲ ድሕሪ ቀትሪ መዓልቲ ሽዑ መዓልቲ ንኽብሩ ናይ ዝኽሪ መደብ ኣኼባ ተኻይዱ። ታሪኽ ህይወቱ፣ ዝኽሪ፣ ጦብላሕታን ናይ ዝተፈላለዩ ሰባት፣ ስነ ጥበበኛታት፣ ተቓለስቲ፣ ቤተሰብን ካልእን ቀሪቦም ነይሮም መግለጺታት። ኣብ ዝተፈላለያ ማዕከናት ዜና፣ መራኸቢ ብዙሓን ድማ ማሕበራዊ ሜድያ ወይ ሶሻል ሜድያ ብሓያሎ ኣዳለውቲ ናይ ክብሪ ዝኽሪ ምቕራቡን ካብ ፈለጥቱን መሳርሕቱን ስነ ጥበበኛታት ብዙሓት ተዓዲሞም በብዝምልከቶም ማለት በብዝፈልጥዎ ኣገዳሲ ዝኾነ ዝኽርታትን ሓበሬታን ኣቕሪቦም ምንባሮም ኣኽብሮቶም፣ ኣድናቖቶምን ፍሉይ ዝኽርታቶምን ምግላጾም ዝፍለጥ ኮይኑ፣ እዚ መርኣያ ህቡብነት ናይ ሓውና ነፍስሄር መርሑም ስዉእ ዑስማን ዓብዱርሒም የመልክት ማለት እዩ። እምበኣር ኣነ ኣብዛ ሓጽር ዝበለ ግዜ መታን ግዜ ከይቀትለልኩም በብወገንኩም እውን ነናትኩም ክህልወኩም ስለ ዝኽእል ሓጺር ድሕረ ባይትኡን ናተይ ከኣ ንእሽቶ ተዘክሮታት ክገልጽ እየ። ስለዚ በሃር ስነ ጥበባዊ ዑስማን ኣብ መስከረም 1948 ኣብ ከተማ ምጽዋዕ ተወሊዱ። ብድሕሪኡ ድማ ኣብ 83 ነቲ ናይ ስድራ ቤቱ ብዝምልከት ምስ በዓልቲ ቤቱ ወይዘሮ ሸይኻ ሓሚድ ቃል ኪዳን ብምእሳር ኣቦ ሓሙሽተ ውሉዳት ምዃኑ ምንባሩ ይፍለጥ። ዑስማን ኣብ ኣስመራ ዓብዩ። ኣብ ኣብያተ ትምህርቲ መደበር፣ ማዕሓድ፣ ጃልያ፣ ቤት ትምህርቲ ወንጌላዊትን ካልእን ትምህርቱ ተኸታቲሉ። ካብ ንእስነቱ ሓያል ፍቕርን ዝንባለን ስነ ጥበብ ሓዲርዎ፣ ግጥምን ዜማን ናይ ምድራስን ናይ ምድራፍን ክእለቱ ኣለልዩ ክሰርሕን ግጥምታትን ደርፍታትን ከዳሉ ጀሚሩ። ኣብ 1964 ናብ ኣዲስ ኣበባ ተጓዒዙ ኣብ መበል 15 ፈረቓን ዕድሚኡ ኣብ ማሕበር ናይ ቀደም ሃይለ ስላሴ ቲያትር ተወዳዲሩ ተዓዊቱ ብምእታው ከም ደራፋይ ተቐቢሎሞ ብወግዒ ኣብ ህዝቢ ቀሪቡ ክደርፍ ክኢሉ። ቀዳመይቲ ናብ ህዝቢ ዘቕረባ ድርሰቱ፣ ደርፉ፣ ናቱ ድርሰት ዝኾነት ፍቕሪ ዕውር ኣሚነ እትበሃል ኮይና ብንእስነቱ ዘዳለዋ ነበረት። ምስ ቀሃስ ዘቕረበን ስራሓት ኣብቲ ግዜ እቲ ምስ ህዝቢ ኣላልየንኦን ጥጡሕ መበገሲ ባይታ ኮይነንኦን። ብድሕሪ እዚ ናብ ኣስመራ ተመሊሱ ኣብ 1965 ዓመተ ምህረት ናብ ማትኣ ተጸንቢሩ ክነጥፍ ጀሚሩ፣ ዝተፈላለዩ ደርፍታት እውን ኣቕሪቡ። ብተወሳኺ ዑስማን ቀጺሉ ኣብ 1966 ክሳብ 67 ምስ ሮኬት ባንድ ተጸንቢሩ ምስ በዓል ተኽለ ተስፋዝጊ ሰርሕ ነይሩ። ድሕሪኡ እውን ሮኬት ቁሩብ ምስ ተዳኸመት ዳግማይ ምስ ማትኣ ተመሊሱ ሰሪሑ። ቀጺሉ ምስ ሬድሲ ባንድ ሰሪሑ። ቀጺሉ ኣዲስ ኣበባ ካልኣይ ግዜ ተመሊሱ ነይሩ ኣብ 1971 ዓመት። ቀጺሉ ግን ኣብ ቬኑስ ባንድ ተመሊሱ ካብ 71 ክሳብ ንሜዳ ዝወጸሉ ምስ ብጾቱ ምስ ቬኑስ ባንድን ከዋኽብቲ መርሓባን ዕምባባ ሃገር ዝበሃሉ ኮይኑ ስርሑ ቀጺሉ ማለት እዩ። ስነ ጥበባዊ ዕማማቱ ብብቕዓትን ብተወፋይነትን ቀጺሉ። ኣብ መወዳእታ 1974 ምስ ብጾቱ ስነ ጥበበኛታት ኮይኑ ናብ ሜዳ ተሰሊፉ። ኣብ ግዜ ብረታዊ ቃልሲ ኣብ ተሓኤ ኣባል ኮይኑ ሰውራውን ሃገራውን ደርፍታት ከም ዘበርከተ ዝፍለጥ እዩ። ቀጺሉ እውን ካብ መፋርቕ ሰብዓታት ክሳብ ግዜ ናጽነት ኤርትራ ኣብ ስደት ኣሕሊፍዎ፣ ሱዳን፣ ስዑድያ፣ ካልእ ቦታታት እናኸደ ንህዝቢ ዘነቓቕሑን ዘበርትዓን ዘባራትዓን ሃገራውያን ደርፍታት ብምብርካት እጃሙ ሰሪሑ። ድሕሪ ናጽነቱ ናብ ኤርትራ ተመሊሱ ስነ ጥበባዊ ዕማሙ ቀጺሉ። ኣብ ዳሕረዋይ ክፋል ህይወቱ ክሳብ ግዜ ዕረፍቱ ኣብ ስደት እውን ከይተሓለለ ሓያል ስነ ጥበባዊ ጉዕዞኡ ይቕጽል ነይሩ። ብሓፈሻዊ ስነ ጥበባዊ ኣበርክቶ ዑስማን ልዕሊ 60 ዓመታት ዝዝርጋሕን ደርማስ ጽልዋ ዘትረፈን እዩ። ዑስማን ብዝነበሮ ሓያል ክእለት ናይ ድርሰት ግጥምን ዜማን ከም ድምጻውን ምውህሃድ ሙዚቃን ኣብቲ ሞያ ነብሱ ክኢሉ ክሰርሕን ፍርያቱ ባዕሉ ከዳሉን ብተወሳኺ ንኻልኦት ስነ ጥበበኛታት እውን ደርፍታት ብምሃብ ዝሕግዝን ዘበርክትን ዝነበረ እዩ። ካልኦት ውሑዳት ብኻልኦት ስነ ጥበበኛታት ዝፈረያ ብሉጻት ስራሓት ብምቕባል እውን ከም በዓል ጸብሒ ጾም፣ ከም በዓል ነፋሒቶ፣ ቀለም ዝኣመሰላ ናብ ህዝቢ ከም ዘቕረበ ዝዝከር እዩ። ብቋንቋታት ትግርኛ፣ ትግረ፣ ዓረብን ሳሆን ልዕሊ 100 ደርፍታት ዘፍረየ ኮይኑ፣ ባዕሉ ዝደረፎን ንኻልኦት ዘበርከቶን የጠቓልል። ኣብ ዝተፈላለዩ ኣጋጣሚታት እውን ብኻልእ ቋንቋታት ናይ ምድራፍ ተውህቦኡ ልዑል ከም ዝነበረ ይፍለጥ እዩ ማለት እዩ። ገለ ካብተን ደርፍታቱ ንምጥቃስ፣ ኩሉ ሰብ ዝፈልጠን ከም በዓል ፍቕሪ ዕውር ኣሚነ፣ ልዕልቲ ደቂ ሄዋን፣ ኣብ ለምለም ሰፊረ፣ ኣብ ከተማ ምጽዋዕ፣ ቁጽሪ ስልኪ ወዘተ እናበልና ክንጠቅስ ንኽእል ማለት እዩ። ኩሉ ኤርትራዊ ኣፍቃሪ ሙዚቃ ከም ዝፈልጦ፣ ደርፍታት ዑስማን ኣብ ግጥማዊ ትሕዝቶ፣ ርቀትን ኣዘያይማ ዜማታቱን ሓያል ኣቀራርባን ብሉጻትን ምንባረን እዩ። ብተወሳኺ ግጥምታቱ ብዘይካቲ ውሕሉል ኣመራርጻን ኣሰራርዓን ቃላትን ኣምራትን ሓያል ፍቕራዊ፣ ማሕበራዊ፣ ስድራቤታውን ፖለቲካውን ትሕዝቶ ዘለዎ መሃርን ኣነቓቓሕን ምንባሩ ኣብ ህዝቢ ዝነበሮ ህቡብነት ኣዝዩ ክብ ክብልን ከይሃሰሰ ክቕጽልን ኣኽኢልዎ እዩ። ዑስማን ንሰለስተ ወለዶታት ዘጣመረ ሰንሰለት ሙዚቃ፣ ፍቕራውን ሃገራውን ትዝታ ኮይኑ፣ ቅርሲ ሃገራዊ ስነ ጥበብ ሃገርና እዩ ምባል ምግናን ኣይኮነን። ኣብ ምዕባለ ስነ ጥበብ ኤርትራ ብሓፈሻ፣ ኣብ ምሕያልን ምስጓምን ዘመናዊ ደርፍታት ትግርኛ ድማ ብፍላይ፣ ዑስማን ሓደን ቀንድን ካብቶም ታሪኻውያን መወስቲ፣ ፓዮኒርስ፣ ምንባሩ ዘይከሓድ እዩ። ዑስማን ኣብ ስነ ጥበብ ዝነበሮ ፍቕርን ተወፋይነትን ልዑል ብምንባሩ ፍረ ስርሑ ዝምስክሮ እዩ። ኣብ ህዝቢ ዝረኸቦ ተቐባልነትን ህቡብነትን ፍቕርን ከኣ ነዚ የጉልሕ። ከም ሰብ እውን ዑስማን ፍሽኽታ ዘይፍለዮ፣ ለጋስ፣ ምቕሉልን ሕዉስን ለዋህን፣ ምስ ሰባት ብቐሊሉ ዝረዳዳእን ዝወሃሃድን ምንባሩ ቀረብቱን ፈተውቱን ዝምስክርዎ እዩ። ኣነ ንዑስማን ብውልቂ ካብ ንእስነተይ ይፈልጦ፣ ኣብ ሓደ ከባቢ ንነብርን ንንቀሳቐስን ነይርና። ብሙዚቃ ስርሓት ዋላ ኣብ ዕዳጋ ኣኽብር ናይ ኣቦኡ ከሎ ኣነ ናይ ኣቦሓጎይ ኣብቲ ከባቢ ነይርና። እሱ ብዕድመ ከባቢ 7 ዓመት ይዓቢ። ብሙዚቃዊ ስራሓቱን መሃዝነቱን ኣብ ግጥሚ፣ ዜማን ኣቀራርባን ልዑል ኣድናቖትን ፍቕርን ኣለኒ። ይዝከረኒ ንኣሽቱ ከለና ኣብ ጥራዝ ንጽሕፎ ነይርና ግጥምታት ናይ ዑስማን፣ ናይ መምህር ኣልኣሚን፣ ናይ ትካቦ፣ ናይ ተወልደ ረዳ ወዘተ። ምቕሉልነቱ ደሓር ምስ ዓበኹ ምስ ፈለጥክዎ፣ ብፍላይ ነዛ መጽሓፍ ኣብ ምድላው ከኣ ምቕሉልነቱን ሕውነቱን ምስ ሰባት ዝነበሮ ናይ ምውህሃድ ባህሪን ኣዝዩ መሳጥን ዘይርሳዕን እዩ። ዕረፍቲ ክቡር ስነ ጥበባዊ ሓውና፣ ስነ ጥበበኛ ሓውና ዑስማን፣ መላእ ስድራ ቤቱን ፈተውቱን ንኹሎም ኤርትራውያንን ከባቢ ኤርትራን ዝነብሩ ኣፍቀርቲ ሙዚቃ ጥራይ ዘይኮነ፣ ኣብ ስነ ጥበብ ሃገርና ዓቢ ክሳራ ምዃኑ ርዱእ እዩ። ታሪኽ ዑስማን ኣርት ወይ ስነ ጥበብ ጥራይ ዘይኮነ፣ ማሕበራዊ፣ ፍቕራዊ፣ ፖለቲካዊ ታሪኽን ባህልን ዘጣምር፣ ምስ ኩሎም ስነ ጥበበኛታት ብጾቱ ዝሓለፉን ህሉዋቱን ኮይኑ ረዚን ኣሰር ዝገደፈ እዩ። ንሱ ምስ ብጾቱ ትእምርቲ ናይ ጽንዓት፣ ቃልስን ሓድነትን ምዃኑ ድማ ብግብሪ ኣመስኪሩ እዩ። በዚ ኣጋጣሚ ንዕኡ ረቢ ይርሓመሉ፣ ንጀና ይበሎ፣ ንስድራ ቤቱን ፈተውቱን ንመላእ ህዝቢ ኤርትራን ከኣ ጽንዓት ይሃብ እብል። ከምቲ ሓውና ነቢል ዝጠቐሳ ኣብቲ ናይ ሓዘን ዝነበረ ስነ ስርዓት እውን ዝተጠቕሰት ታሪኽ ህይወቱ ዝሓዘት መጽሓፍ ኣብ ምጽሓፍ ትርከብ ኣላ። ኣብዚ ቀረባ ዝጥዕም እዋን ምስ ስድራ ቤቱ ብምርድዳእ ተሓቲማ ናብ ህዝቢ ክትቀርብ እያ። መደባት ምዝርጋሕን ናይ መመረቕታ መደብ ምስ ዝህሉ ድማ ኣብ ዘዝምልከቶም ከተማታትን ከባቢታትን ኣቐዲሙ ክሕበር እዩ። የቐንየለይ። የቐንየልና ኮርኔል ካልድ ኣበራ። እስታዝ ግርማይ፣ መተርጓም ከድልየና ድዩ? ከመይ ኢና? እስታዝ ግርማይ፣ ሰምዓኒ ተለኻ? ኣይመስለንን። ነቢል ሓወይ፣ ዘይተረድኦ ኣሎ ድዩ ትግርኛ ኢልካ ሕተት እሞ። ሓንሳብ ሃይለ በጃኻ። ሃይለ፣ ደሓን ሃይለ። ኩሉ በብቲ ዝቐርቦ፣ ብክልቲኡ ከቕርብ ዝኸኣለ ከቕርብ ይኽእል። ካብኡ ተረፈ ግን ናይ ሓደ ተርጒምና ናይ ሓደ ክንገድፍ፣ ሕጂ መን ይትርጉሞ እዚ ናይ ያ፣ በስ ግርማይ፣ እንተፍቂድኩምለይ፣ ዜን ሾካይ ስለ ዘሎ፣ እዚኣ ታሪክ ህይወቱ ብዓረብ ተርጒምዋ፣ እሱ ተርጒምዋ ስለ ዝነበረ፣ ኣብ ቀረባ እንተላቶ፣ እዚኣ ታሪክ ህይወቱ ተንብብ ሓጻር፣ ዳሕራይ ግን በቢ ከምቲ ዝበልካዮ። እቶም ደሓን፣ እቶም መራሕቲ መደብ ይግበርዎ። ሕራይ፣ ሕራይ፣ እታ ኦኬ። ዛሕ ዘይኮን ገብር። እምበኣር ክስታይ ክንገብር ደሓን፣ ናባና ግደፋ። እታ ንዜን ሾካይ እንተ ደኣ ድሉትላ እዛ ናይ ህይወት ታሪኹ ጥራይ ንዓኣ፣ ካልእ ግን ከምቲ እስታዝ ግርማይ ዝበሎ፣ ሰብ በብክእለቱ ክንከይድ ኢና። እንተ ነዛ ታሪክ ህይወቱ ግን ዜን፣ እስታዝ ዜን እንተላትካ ኮይና ክህበካ ዕድል፣ ተዘይኮይኑ ግን ናብ ኣሚኖ ክኸይድ። እዋ ኣላትኒ፣ ኣነ ስለ ዝተርጎምክዋ፣ እዋ። ቴሌፎናይ ኣላ። ቀጽላ፣ ምባል ትኽእልካ። ወይ ዕድል ክበካ፣ ሓደ ክልተ ደቂቕ ሙዚቃ። ካሜራ ክፈት ኣዜን፣ ኣፍትሕ الكاميرا። السلام عليكم. جرماي، أنا موجود في مكان بعيد شوية، فمعلش اعفوني من الكاميرا. ኦኬ። ወዳሕራይ ቴሌፎነይ ከዓ ኣይረኣይን እያ፣ ኣብቲ ቴሌፎነይ እያ ዘላ እታ ዶኪመንት። ከንብበልኩም ብዓረብ ጥራይ ክእሉለይ። ክንርእየካ ስለ ዝደለና እዩ። ደሓን። بارك الله فيك. ናፊቕናካ ስለ ዝኾንና ኢና ኡስታዝ። የቐንየለይ፣ የቐንየለይ። ولد الفنان عثمان عبد الرحيم عثمان في سبتمبر 1948 لأبوين هما والده السيد عبد الرحيم عثمان ووالدته الحاجة رحمة محمد برهان. وقد تزوج عثمان في عام 1983 من زوجته شيخة حامد، وهو أب لخمسة أطفال. نشأ عثمان في أسمرة والتحق بالمعهد الديني، ثم بعدها مدرسة الجالية ومدبر والمدرسة الإنجيلية وغيرها من المدارس. ومنذ سن مبكر وفي طور الصبا أظهر الفنان عثمان حبا وشغفا قويين بالفنون. وفي عام 1964 انتقل عثمان إلى أديس أبابا وعمره 15 عاما ونصف، وتنافس وفاز بجائزة مسرح الإمبراطور هيلا سلاسي، وكان أول ظهور علني له في أغنية من تأليفه بعنوان ፍቕሪ ዕዉር ኣሚነ፣ صدقت الحب الأعمى، والتي ألفها بنفسه في سن مبكرة، وقدمته ضمن فرقة هيلا سلاسي المسرحية للجمهور، وأصبحت نقطة انطلاق قوية له. ثم عاد إلى أسمرة في عام 1965 وانضم إلى محبر تياتر أسمرة، فرقة أسمرة المسرحية. وبالإضافة إلى ذلك واصل عثمان مهامه الفنية بكفاءة وتفاني، مرة مع فرقة روكيت، ومرة أخرى مع فرقة أسمرة المسرحية، وكذلك مع فرقة البحر الأحمر وفرقة فينوس ونجوم مرحبا وزهرة البلد. وفي أواخر عام 1974 انضم عثمان إلى جبهة التحرير الإريترية مع زملائه الفنانين من أعضاء فرقة فينوس وآخرين مثل يونس إبراهيم ويماني جبر ميكائيل وغيرهم. وكان عثمان عضوا في جبهة التحرير الإريترية أثناء النضال التحرري، وغنى الأغاني الثورية والوطنية. ومنذ منتصف السبعينيات وحتى استقلال إريتريا واصل مسيرته الفنية في المنفى في السودان والمملكة العربية السعودية والشرق الأوسط وأوروبا. وفي الجزء الأخير من حياته واصل رحلته الفنية القوية في المنفى في السويد حتى وفاته. وبشكل عام تمتد مساهمات عثمان الفنية لأكثر من 60 عاما، وكان لها تأثير عميق، وبفضل مهاراته القوية في كتابة الكلمات والألحان والغناء وتأليف الموسيقى، كان عثمان مكتف ذاتيا في أدائه المهني، حيث كان ينتج أغنياته الخاصة، كما كان يساعد ويساهم فيما كان يقدمه فنانون آخرون من خلال تقديم الأغاني لهم، كما قام بأداء بعض الأعمال الأخرى لفنانين آخرين. لقد أنتج الفنان المبدع عثمان عبد الرحيم أكثر من 100 أغنية باللغات التجرينية والتجري والعربي والساهو، بما في ذلك أغانيه الخاصة وتلك التي قدمها للآخرين، كما كانت موهبته في الغناء باللغات الأخرى عالية وفي مناسبات مختلفة، كما يشهد محبو الموسيقى له على سبيل المثال لا الحصر أغانيه الشعبية العديدة. وكما يعلم كل محبي الموسيقى الإريترية، فإن أغاني عثمان كانت ممتازة في المحتوى الغنائي والإيقاع وأسلوبها القوي، وعلاوة على ذلك كانت قصائده إلى جانب حسن اختياره وترتيبه للكلمات والرموز، كان محتوى تلك الأغنيات رومانسي واجتماعي وعائلي وسياسي قوي وتعليمي وملهم، الأمر الذي مكنه من زيادة شعبيته بين الناس. فعثمان هو عبارة عن حلقة مهمة في سلسلة من الموسيقى والذكريات الرومانسية والوطنية التي وحدت ثلاثة أجيال، ولا يمكن إنكار أن عثمان كان من رواد تطور الفن الإريتري بشكل عام، وفي تعزيز وتطوير الموسيقى التجرينية الحديثة بشكل خاص. كان شغف عثمان وتفانيه في الفنون عاليا، كما تشهد له بذلك ثمار عمله وتوضح شعبيته وحب الجمهور له كذلك. ومن خواصه الفردية كان عثمان رجلا مبتسما كريما سهل الاختلاط لطيفا سهل التواصل والتعامل مع الناس، كما يشهد له بذلك جيرانه وأصدقائه. إن رحيل الفنان الحبيب عثمان خسارة كبيرة ليس فقط لعائلته وأصدقائه، بل ولجميع محبي الموسيقى في إريتريا وفي المنطقة والعالم. توفي عثمان في 7 أكتوبر 2024 عن عمر ناهز 76 عاما بعد صراع طويل مع المرض، وقد أقيمت مراسم جنازته في 13 سبتمبر 2024 في ستوكهولم بالسويد بحضور العائلة والأصدقاء. رحم الله الفقيد عثمان عبد الرحيم رحمة واسعة، وأسكنه فسيح جناته، وتعازينا القلبية الحارة لأسرته وأصدقائه ومحبيه وللشعب الإريتري كافة. والسلام عليكم ورحمة الله تعالى وبركاته. شكرا أستاذ زين ሾካይ ዑመር። እሞ ኣሚኖ ዕድል ክበካ እስኪ፣ እታ ካብተን ቀሪብካየን ዘለካ ሓንቲ። ኦኬ፣ ካብዚ ቀፂለ ኣነ እቲ ናቱ ደርፍታት መወዳእታ የብሉን፣ ብጣዕሚ ብዙሕ እዩ። ግን ብዙሕ መልእኽትን ብዙሕ ትሕዝቶ ዘለዎ፣ ካብ ኩሉ ካብቲ ቀንዲ ደርፍታቱ ከዓኒ እታ ሓንቲ ክልእከክን ረጋቢት ትብል እያ። እሱ ከዓ ኣብ ግዜ ቃልሲ ኣብ ዝነበርናሉ ግዜ ነተን ረጋቢት ናብ ሙሉእ ዓለም ንክዞራ ንስደተኛታት ይኹን ኣብ ኩሉ ከተማታት ናይ ኤርትራ ንኩሉ ኤርትራዊ ሰላምታ ኣብፅሓለይ፣ ኩሉ ከዓኒ ክዕረ እዩ፣ እቲ ንደልዮ ዘለና ዕላማ ክንበፅሖ ኢና ዝብል ተስፋ ሃብኦም ኢሉ ዝለኣኸን ረጋቢት እየን ነይረን ማለት እዩ። ኤርትራ ነፃነታ ምስ ተረጋገፀ ነታ ግጥሚ እውን ኣመሓይሹ እንደገና ነተን ረጋቢት እንደገና እውን ይልእከን። እንታይ ይብለን ንዓአን? በላ ኸድክን ኣበስረኦም፣ ሕጂ እቲ ጉዳይ ተወዲኡ እዩ፣ ሃገር ነፃ ኮይና እያ፣ ውፅኢት ናይ ቃልስናን ፀገምናን ተረጋጊፁ ኢልክንሲ ኬድክን ኣበስራ ኢሉ እውን ደጊሙ ደሪፍዋ ማለት እዩ። ንሳልሳይ ግዜ ነተን ረጋቢት እንታይ ጌርክን ኢሉ ዝሓታ ደዳለዋ ደርፊ ግን ዘይተዘርግሐት፣ ኣነ ክረኽባ ዘይከኣልኩላ፣ ግን እንታይ ሽሙ ከቕርበልኩም ሕጂ፣ እዛ ክልእከክን ረጋቢት እትብል ናይ ብሓቂ ተን ዘድንቐን ወፍትዋት ዝኾና ደርፍታት ናይ ዑስማን ንዓኣ ከቕርበልኩም። ነፊርክን ብረራ መልእኽቲ ብፅሓለይ ንህዝቢ ኤርትራ። ክልእኸክን ረጋቢት ነፊርክን ብረራ መልእኽትና ብፅሓለይ ንህዝቢ ኤርትራ። ዓዲ ይኹን ኣብ ሜዳ፣ ሜዳ ኣብ ስደት ዘለዉ ሰላም በላለኽን ከመይ ኮን ምድሪ ኸይረፈደ ተኣከባ ገስግሳ ተዳለዋ ክትነቕላ ሰላማውያን እንስሳ ሰልፊያ ኣብ ሃዋሁ ብሓንሳብ ተሓወሳ ተጓዓዛ ሓቢርክን ኪዳ ተበገሳ ኪዳ ተበገሳ ላላላላላላ ኣብ ስደት ንዝርከቡ ኣሕዋት ደቂ ሃገር ሙሉእ ዓለም ዘርግን ኣብ ዘለዎ ሰፈር ድሕሩ ብዙሕ ሰላምታ ልቦም ከይሽበር ኣበስሮኦም ኢልክን ክውዳእ እዩ እቲ ነገር ክውዳእ እዩ እቲ ነገር። ነፊርክን ብረራ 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 መልእኽትና ሰሓለ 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 ንህዝቢ ኤርትራ። ዓዲ ይኹን ኣብ ሜዳ ኣብ ሜዳ ኣብ ሜዳ ኣብ ስደት ዘለዉ ዘለና ዘለዉ ሰላም በላሌኽን ከመይ ኮን ይህልው ኣላላላላ። ወነቲ ግዜ ሽክረን ኡስታዝ ኣሚኖ። ሽክረን፣ ሽክረን። ኦኬ፣ ናይ ዑስማን ደርፍታት ከምዚ ክበሃል ፀንሐ ሰሚዕካ ይምኖ ቆፂርካ ኣይውዳእ ስለ ዝኾነ ዑስማን ደራፋይ ጥራይ ኣይኮነን፣ ታሪክ እዩ ዝነግር ክደርፍ ከሎ፣ ኢቨንትስ እዩ ዝነግር። ከምቲ ሓውል ኣሚኖ ክብሎ ፀንሐ፣ መጀመርያ ተን ረጋቢት ልኢኽዎን ዳሕራይ ከዓ መሊሱ ደጊምዎን። ሕጂ እውን ኣብ እቲ ዝገርመካ ናቱ ክሬቲቪቲ እዩ ናይ ዑስማን። ንዑስማን ኣነ ኣጋጣሚ ኮይነ ካብቶም ዕድለኛታት እየ። ኣብታ ናይ መወዳእታ ኣልቡሙ፣ እታ ብድሕሪ ስእለይ ዘላ ኣሰር ዝኽርታተይ ምስኡ ሰሪሐ፣ እታ ረጋቢት ዝለኣኸን ካልኣይ ግዜ ኣብኣ እያ ዘላ። ኣጋጣሚ ኮይኑ እታ ሙዚቃ ኣብ ሲዲ ስለ ዘለዋ ክፃወተልኩም ኣይኽእልን እየ እምበር ዕድል እንተረኺበ ግን ዳሕራይ ክነግረኩም እየ። ግን ዑስማን ዋላ ነቲ ዝደርፎ ደርፍታት ከም ድላይካ ጌርካ ክትጠዓሞ ትኽእል ኢኻ። እቲ ናይ ፍቕሪ ብናይ ፍቕሪ ጓል ትገብሮ ተሊኻ፣ እንተደሊኻ ብፍቕሪ ሃገር፣ እንተደሊኻ ብፍቕሪ ኣደ፣ እንተደሊኻ ብፍቕሪ ኣቦ፣ ብድላይካ ብጣዕመካ ክትርጎም ዝኽእል እዩ። እቲ ዝገርመካ ዑስማን ቀልጢፉ ናይ ምሕሳብ ክእለት ኣለዎ። ቀልጢፍካ ናይ ክሬት ምግባር ክእለት ኣለዎ። ኣነ ሓንቲ ብዙሕ ትፈልጥዋ ትኾኑ እታ ደርፊ ናይ ላዮነል ሪቺ ኣብ ሄሎ ትብል ደርፊ፣ ንዓኣ ንመጀመርያ ግዜ ኣብ ቦነኛ ሰሚዕዋ። ምስ ሰምዓ ይብሎም ነቶም ሙዚቃ ዝፃወቱ፣ "ነዚኣ ክትፃወቱለይ ትኽእሉ ዶ?" ኢልዎም። ግጥሚ ፀሓፈ ገለ ከይበለ ኣብኡ ከሎ ኦፍ ስክሪፕት ማለት እዩ። ኣብኡ ከሎ ዜማ ናውፀ ሽዑን ሽዑን ወዲእዋ በታ መዓልቲ። ደሓር ኣብ ካልእ ግዜ ኮይዳ ተቐዲሓ ሙዚቃ ኮይና ተወዲኣ ማለት እያ። ኣብዚ ሳልሳይ፣ ኣብዛ መወዳእታ ኣልቡሙ እቲ ናቱ ክሬቲቪቲ ብኢዱ ዝፀሓፎ ወረቐት ክተንብቦ ከለኻን እቲ ዜማ ኣውፂኡ እንተኣሽሙ ክገብሮ ከሎ ኣዝዩ ዝገርመካ። ሓደ ካብቲ ኣብ ባህልና ስታዝ ሕሴን ክፅውዐ ብዙሕ ቻለንጅ እዮም ዝረኽቡ ሙዚቀኛታት፣ ካብ ስድራ ቤት ይኹን ፀቕጥታት ይግበረሎም ነቲ ሙዚቃ ከይጉስጉሱ ምእንታን ከም ሓደ ናይ ኢንጂነር ወይ ናይ ገለመልታት ስራሕ ዓይነት ከምኡ ክብረት ዘለዎ ስራሕ ኢሎም ስለ ዝኣምኑ ንዑይታት እዮም ዝደፍእሉ። ነቲ ኣርት ብዙሕ ኣይድፍኦን እዩ ነይሩ። ካብኡ ሓደ እቲ ንዑስማን ንበዓል ዮኑስ፣ ስታዝ ሑሴን፣ እዚኦም ኩሎም ከምኡ ናቱ ነቆፍ እዮም ዝኸዱ ነይሮም። ብፍላይ ከዓ ምስቲ ናይ ዲን ናይ እስላም ኣተሓሒዝካ። ሕጂ ሓንቲ ዮኑስ ንዕሩኽተይ ኣላ የርሓሙ ዝሓከዮም ሕክያ እንተላ፣ እዚ ነቦይ ኢማም ሙሳ ኣሰሚዖምሎም፣ እዚኦም ሲ ደርፍታት እናደረፉ ኣፀጊሞምና እሞኒ እስኪ ምኸርዎም ኢሎም ንሸኽና ምስ ነገርዎም፣ ኣቦ ኢማም ሙሳ ከዓ ንዮኑስን ንዑስማንን ፀዊዖም፣ "እስኪ እንታይ ኢኹም ትብሉ ዘለኹም? ደይትገድፍዎ እዚ ደርፊ?" ተበልዎም። እቲ ደርፊ ምስ ሰምዑ ዮኑስ እታ ደርፉ እንታይ እያ ትብል፣ ትዕቢተኛ ትብል፣ ንዓ ምስ ኣስምዖም፣ ዑስማን እውን ከምኡ ናይ ፍቕሪ ምስ ኣስምዖም፣ ናይ ሓድነትን ናይ ሕውነትን ምስ ሰምዖም፣ ኣቦይ ኢማም ሙሳ እንታይ ኢሎሞም፣ "እስኻትኩም በዚ ብደርፊ ጌርኩም ትብልዎ፣ ኣሕና ከዓ ብቁርኣን ጌርና ንብሎ። በላ ከምኡ ተኾንኩምሲ ኣብ ካልእ ደኣ ሕማቕ ቃላት ኣይትወስኹሉ እምበር፣ በዚ እስኪ ዶ ቀጽልዎ እቲ መልእኽትኹም ግደፎ" ኢሎምና ኢሉ ይዕልሎም ዮኑስ፣ ኣላ የርሓሙ። እሞ እዚ ኩሉ ሓሊፍካ ቻለንጅ፣ ዑስማን ህቡብ ኣብ ትምህርቲ እውን ከም ዝነበረ ፍሉጥ እዩ። ኣብ መሓድ ኢስላምያ ተመሪቑ ኣብታ መወዳእታ ዝውድኣላ እዋን፣ እቶም ቀዳማይ፣ ካልኣይ፣ ሳልሳይ ናብ ምስሪ ወይ ናብ ካይሮ ይኸዱ ነይሮም፣ ናብ ግብፂ ይኸዱ ነይሮም። ሕጂ ንቕፅሉ ትምህርቶም ዑስማን ቀዳማይ ኮይኑ ወፂኡ፣ ደሓር ከይኸዱ ግን ተቋሪፆም፣ እቶም ሰለስቲኦም እውን ተሪፎም ኣብ ኣስመራ ቀፂሎም። ድሕሪኡ ናብ ጃልያ ከይዱ፣ ኣብቲ መፅሓፍ ክተንብቦ ስለ ዝኾንኩም ንእሽተይ ፍሌቨር ንኽበኩም እየ። ስታዝ ሑሴን፣ እንተ ደኣ ኣለኻ ናብ ክህበካ እሞኒ፣ ንእሽተይ ብናይ ከም ዓርኩን መሳርሕቱን ንብዙሕ ዓመታት እስኪ ዝኽርታትካ ንገረና እስኻ። ስታዝ ሑሴን ሰምዓ እንተላ። እስማዕ ዶ ኣለኹ? እወ። السلام عليكم ورحمة الله وبركاته. طبعا أنا حتحدث باللغة العربية و in the same time ብትግርኛ ክዛረብ እየ። ክልቲኡ እቲ ቋንቋ የኹርዓኒ፣ ክልቲአን ይፈትወን፣ ብክልቲአን ገይረ እየ ከዓ ስነ ሓሳብ ናተይ ክገልፀሉ ዝኽእል። ኣብቲ ቀንዲ ክስታይ ኣርእስቲ ክኣቱ እንተ ደኣ ኮይነ፣ ኣቐዲመ ንሙዚቀኛታትን ንደረፍትን ፅንዓት ይሃብኩም እብል። ከምኡ ከዓ ንስድራ ቤቱ፣ እንደገና ከዓ ንምሉእ ህዝቢ ኤርትራ። ዑስማን ዓብድርሒም ኣብዚ ሰዓት እዚ ምፍላዩ ከባና ብጣዕሚ ዓቢ ኸሳራ ገይረ እየ ዝርእዮ። ኣነ ምስ ዑስማን ዓብድርሒም ዳርጋ ዑስማን ሲ ልክዕ በቲ ጠባዩ፣ በቲ ፍሽኽታ ናቱ፣ በቲ ፍቕሪ ናብ ህዝቡ ዘለዎ ብጣዕሚ ዳርጋ ከም ሓወይ እምበር ከም ደራፋይ ወይ ድማ ከም ሓደ ኣርቲስት ጥራይ ኮንኩ ኣይርእዮን ነይረ ማለት እዩ። ዑስማን ዓብድርሒም ልክዕ እዩ፣ ንፍቕሪ ደሪፉ፣ ንስኒት ደሪፉ፣ ንሓድነት ደሪፉ፣ ንሰውራ ምስ ተሓወሰ እውን ነቲ ጎንፅታት ዝነበረ ኣብ መንጎ ጀብሃንን ህዝባዊ ሓይልታት ዝነበረ ኲናት ሕድሕድ ኣብኡ እውን ኣድላይነት ከም ዘይብሉ፣ ሓድነትና ዝብል ከምኡታት ዓይነት ብዙሕ ደርፊ ናይ ሰውራ ደሪፉ። ዑስማን ዓብድርሒም ቅድመይ ኩላትኩም እቶም ዝሓለፍኩም ገሊፅኩምዎ ኢኹም ወይ ገሊፆምዎ ማለት እዩ። ዑስማን ብትግረ፣ ብትግርኛ፣ ብዓረብኛ፣ ዑስማን ዓብድርሒም ካብቲ ከባቢ ኤርትራ ሰጊሩስ ስግር ዶብ ደርፍታት ናይ ሱዳን፣ ደርፍታት ናይ መስሪ፣ ደርፍታት ናይ ሶማል፣ ደርፍታት ሓታ ናይ ማለት ብጥልያን ደሪፉ፣ ሪሊ ብኣምሓርኛ ደሪፉ። ስለዚ ዑስማን ናይ ብሓቂ ማለትሲ ዓቢ ክሳራ እዩ ንዓና ከም ኣርቲስት መጠን። እቲ ክንብሎ እንኽእል እንተለና፣ ንሕና ነፍስና ኣፀናኒዕና፣ ንዑ ከዓ ጥራይ ረቢ ርሓሞ وربنا إن شاء الله يتقبله عنده في جنة الفردوس። ወነቶም ስድራ ቤቱ ረቢ ሰብርን ኢማንን ይሃቦም። ተሎ ንምሉእ ህዝቢ ኤርትራ። ብዙሕ ዘረባ እንተዛሪበ ኣብዚ ሕጂ ዋጋ የብሉን። ግን ዑስማን ብኩሉ ብጥራይ ከም ደራፋይ፣ ደራሳይ ገለ ዘይኮነስ፣ ኣነ ልክዕ ንዓይ ዝረኣየኒ እንተ ደኣ ኮይኑ ከም ኣቦ ገይረ እየ ዝቆፅሮ። ኣቦ ማለተይሲ ነቲ ስድራ ቤት፣ ኤርትራዊ ስድራ ቤት ማለት እየ። በቲ ዓቕሙ ብዙሕ ተቓሊሱ ኣብ ሓደ ክመፅእ ክገብሮ ማለትሲ ልክዕ እዩ። ንሕና እቲ ሕብረተሰብ ናትና ከምቲ እንፈልጦ ብክልቲኡ ሸነኻት ክንሪኦ እንከለና ሓደ ሓደ ዕንቅፋታት ንርኢ ማለት እዩ። ብሕልፊ ድሕሪ ናፅነት ምምፅኡ፣ ብሕልፊ ኣብዚ ሕጂ ግዜ ዘለናዮ ብዙሕ ክዕልሎ እንከለኹ ናይ ግድን ንሕና ከም ኣርቲስት መጠን ነዚ ህዝብና እንጥርንፈሉ ሓድነት ከም ዝመፅእ ክንገብር ክንቃለስ ኣለና። ብዙሕ ግዜያት ከምኡ ዓይነት ይዛረብ ነይሩ። ስለዚ ዑስማን ኣቦ ኤርትራውያን፣ ኣቦ ኩሎም እቶም ኣርቲስት ገይረ እየ ዝቆፅሮ ኣነ። ምክንያቱ ኩሉ እቲ ዝደርፎ ዝነበረ ዋላ ሽሕ እኳ መልክዕ ናይ ፍቕሪ ይምሰል ደኣ እምበር፣ ንገዛእ ርእሱ እቲ ፍቕሪ፣ ፍቕሪ ህዝቢ፣ ፍቕሪ ሃገር፣ ፍቕሪ ሓድነት፣ ፍቕሪ እዚ ኩሉ ዘማልአ ስለ ዝኾነ፣ ዑስማን ዓብደልረሒም፣ رحمة الله عليك يا عثمان، فقدناك، الله يرحمك والله يغفر لك، وأنتم السابقون ونحن اللاحقون، وإنا لله وإنا إليه راجعون. وطبعا، الواحد ما يقدر يقول أكثر من كده، ويغني وشكرا جزيلا، والسلام عليكم ورحمة الله وبركاته. ሽኩራን ኡስታዝ ሑሴን፣ የቐንየልና። ደሓር እውን ኣብቲ ዝርርብና ዕድል ክንበካ ኢና። ንሓተካ ሕቶታት እውን፣ ዝሓቱኻ ሕቶታት እውን ክህልዎ ስለ ዝኽእሉ፣ ኣጸቢቕካ ምስኡ ትቀራረብ ስለ ዝነበርካ፣ ምስ መርሑም ዑስማን፣ ኡስታዝ ዑስማን ዓብዱረሒም፣ ብዙሓት ነገራት ኣለዎ ክስታይ ዝኸውን። ግን እንተፈቒድኩምለይ ሕጂ ቅድሚ ንብርሃነ ረዳ መምፀኢ፣ ኣብ መወዳእታ፣ ናይ መወዳእታ ህይወቱ ዝደረፋ ደርፊ ብናይ ሰውራ ኣኽርያ ወይ ሓጂ ሙሳ፣ ንዓኣ ክጋብዘኩም እየ። እንተክፃወተለይ ክኢላ ንዓ ክጋብዘኩም። ንምንታይ እየ ዝጋብዘኩም ዘለኹ? እዚኣ ብከምቲ ዝበልኩኹም ናይ ክሬቲቪቲ ናቱ ትገብር እያ። እታ ህርመት ናታ ናይ ቅድም ዝነበረት ሙዚቃ ኮይና፣ within 24 hours፣ ን24 ሰዓት እዚኣ ከውፅኣ ስለ ዝነበሮ፣ ግጥሚ ፅሒፉ ምስታ ዜማ መለዲ ገይሩ ቀልጢፉ ዘውፅኣላ እዋን ስለ ዝነበረት እያ እዛ ፅሕፍቲ። ሕጂ ነዚኣ ክጋብዘኩም እሞ ሽዑኡ ኡስታዝ ብርሃነ ረዳ ወኣሚኖ ተዳለዉ፣ ክዕድል ክበኩም እዩ። በብሓደ ንኩላትኩም መፅሓፍኩም ኢንሻኣላህ። ብርሃነ ረዳ ስጋብ ዳሎ ናባኻ ብዕድል ክበካ እታ ሙዚቃ ትደልያ ኣሎ። ናባኻ ብርሃነ፣ ኡስታዝ ብርሃነ። ኣለኹ። ናባኻ ዕድል ክበካ፣ ግዜ ምእንታን ከይንውድእ ስጋብ ዳሎ እንታ ዘር። ኦኬ። ኣነሲ ንዶክተር ነቢል ወኪለ ክዛረብ። ዶክተር ነቢል ሲ ኣብታ ድሕሪ እቲ ቀብሩ ሓንቲ ጽብቕቲ ሓተታ ኣቕሪቡ። ኣክቹዋሊ ብእንግሊዝ እዩ ቀሪብዋ። ወላ ማይክሮፎን እዚኣ ክወስዳ ኣለኒ ማለት እዩ። እዚኣ ስማዕ። ደሓን ክዓፅወልካ እየ፣ ኡስታዝ ኣይፅናሕ። ኡስታዝ ሑሴን፣ ሕፀዋ ማይክሮፎንካ። ሕፀወለይ። ተዓፅያ ኣላ። Go ahead. ኦኬ፣ ቀፅል ብርሃን። ብእንግሊዝ እዩ ፅሒፍዋ። ኣክቹዋሊ ዑስማን ርእይዋ ነይሩ እንተዝኸውን ሲ እንታይ ደኣ ገይርካ ተዕምፀኒ ምበሎ ነይሩ። ምክንያቱ ዑስማን ሲ ሃገራዊ እዩ ነይሩ። ስለዚ ነቢል ብእንግሊዝ ስለ ዝፀሓፋ ቁርብተይ ኣብኣ ጉድለት ኣላቶ ማለት እዩ። ኮይኑ ግን ዝፀሓፎ ፅሕፍቲ ብጣዕሚ ወርቂ ዝኾነ ፅሕፍቲ እያ ነይራ። ንዕኡ፣ ኣብ ዓድና ሰብ ክሞት ከሎ ብዙሕ ልቕሶ ዝበሃል ኣሎ። ዓባይ ልቕሶ እያ እዚኣ። ከንብበልኩም እየ። ስንበታ ንኣፈ ታሪኽ ወይ ድማ ንሓውልቲ ዑስማን ዓብደራሒም ህርመት ልቢ ኤርትራ። ትማሊ ንሓደ ኣፈ ታሪኽ ወይ ሓውልቲ ጥራይ ኣይኮንናን ተፋኒናዮ። ካብዚ ዝዓቢ ነገር ተዓዚብና። ኩላትና ክንሕበነላ እንኽእል ኤርትራ። ኣብታ ህሞት እቲኣ ካብ ኩሉ ኩርናዓት ዓለም እናተኣከብና ከለና ሓንቲ ኤርትራ ተጠርኒፋ። ዕድመ፣ ድሕሪ ባይታ፣ ሃይማኖት፣ ዕድመ፣ ዓብዪ ንእሽቶ ዘይብሉ ማለት እዩ። ድሕሪ ባይታ፣ መታሕት፣ ከበሳ፣ ሳሆ ገለ ዘይብሉ፣ ሃይማኖት፣ እስላማይ ክስታናይ ዘይብሉ፣ ኣውራጃ ዘይነበረላ ኤሪትራ ኢና ርኢና። ንሕና ብሓባር ደው ኢልና ከም ሓደ ህዝቢ ብፍቕርን ኣድናቖትን ተኣሲርና ንሓደ ህይወቱ ነታ ህያብ ክህበና ዘሕለፈ ሰብ ማለት ሓድነት ብሙዚቃ ተኣኪብና ነይርና። ስነ ስርዓት ቀብሪ ጽቡቕን ዝግብኦን ክብሪ እዩ ነይሩ። ንሓደ ንልዕሊ 60 ዓመታት ብዜማታት ንኹላትና ከራኽበና ዘሕለፈ ሰብኣይ ናይ ሓሙሽተ ኮኾብ ክብሪ እዩ ነይሩ። ንኣዳለውቲ ልዑል ምስጋናይ። ንህይወት ዑስማን ጥራይ ኣይኮንካን ኣኽቢርካ፣ ንባዕላ ሕምረት ኤርትራ ኣኽቢርካ። ትማሊ ጎኒ ንጎኒ ደው ኢልና እንከለና፣ ዑስማን ዘቃልሖ መንፈስ ሓድነት ኣብ ውሽጥና ህያው ምዃኑ ተዘኪሩና። ዑስማን ዓብደራሒም ካብ ስነ ጥበባዊ ንላዕሊ እዩ ነይሩ። ምልክት ሓድነት፣ መብራህቲ ፍቕርን ድምጺ ተስፋን እዩ ነይሩ። ሙዚቅኡ ንወለዶታት ሰጊሩ፣ መሰናኽላት ኣፍሪሱ፣ ድልድላት ሃኒጹ። ናይ ፍቕሪ ደርፊ ይኹን ናይ ቃልሲ ወይ ናይ ሕልሚ፣ ዑስማን ካብ ፊደላት፣ ድምጽታት፣ ግጥምታትን ንላዕሊ ሂቡና። ንነብስና፣ ተስፋናን ሓበራዊ መጻኢናን ክንርኢ መስትያት ሂቡና። ንዓሰርታት ዓመታት ፍልልይና ብዘየገድስ፣ ብሓደ ሕልሚ፣ ብሓደ ፍቕሪ ኣብ ሃገርና ከም እተኣሰርና ኣዘኻኺሩና። ድሕሪ ስነ ስርዓት ቀብሪ፣ ኣብ ማእከል ማሕበረሰብ ተኣኪብና ዛንታታት ህይወት ዑስማን ክንካፈል ከለና፣ ብጉዕዞኡ ተገሪመ ረኺበዮ። ሓደ ሰብ ከመይ ኢሉ እዩ ክንድዚ ዝኣክል ክበጽሕ፣ ክንድዚ ዝኣክል ህይወት ክትንክፍ፣ ከምዚ ዝኣመሰለ ነባሪ ጽልዋ ክገድፍ፣ ሕድሩ ከም ናይ ብርቂ ኣልማዝ ድሙቕን ግዜ ዘይስዕሮን ክትክኦ ዘይከኣልን እዩ። ካብ መዐቀኒ ንላዕሊ ውህበት ዝነበሮ፣ ኣብ ህይወቱ ሓንሳብ ዝረአ ተውህቦ፣ ሙዚቅኡ ኣብ ልቢ ኤርትራውያን ንወለዶታት ዝቃላሕ እዩ። ምሕላፉ ነቲ ኣገዳሲ ሓቂ የዘኻኽረና። ሓድነት ርእዮተ ዓለም ጥራይ ኣይኮነን፣ ሓይልና እዩ። ፍቕሪ ስምዒት ጥራይ ኣይኮነን፣ እቲ ዝኣስረና ሓይሊ እዩ። ትማሊ ንሓደ ኣፈ ታሪኽ ጥራይ ኣይኮናን ንሓዝን ኔርና። ዑስማን ዝሓልሞ ኤርትራ ነብዕል ኔርና። ናይ ሓድነትን ፍቕርን ራእዩ ዝመሳሰሎ ፖለቲካዊ መራሕቲ እንተዝህልዉና፣ መጻኢና ብሩህ ምኾነ ዝብል ዘጠራጥር ኣይኮነን። ዕቤት ኤርትራ ብርሃነ፣ ጠፊእካ ኣላ። እወ፣ ጠፊኤ ኣለኹ። ኢላትኒ። ፍቕርን ሓድነትን ብቐጻሊ ከም ዝርጋሕ ሕድሩ ከነኽብር ይግባእ ይብል። ዑስማን ድሕሪ ሕጂ ምሳና ዘይክህሉ ይኽእል እዩ። መልእኽቱ ግን ህያው እዩ። ሙዚቅኡ ካብ ድምጺ ህይወትና ንላዕሊ ህርመት ልቢ ህዝብና እዩ ነይሩ። ነቲ ኣብ ነፍሲ ወከፍ ፊደላት ድምጺ፣ ኣብ ነፍሲ ወከፍ ግጥሚ፣ ኣብ ነፍሲ ወከፍ ዜማ ዘፍስሶ ሓድነትን ፍቕርን ሓቒፍና ነቲ ህርመት ልቢ ንቐጽሎ። በል ብሰላም ዕረፍ ክቡር ዑስማን። ዜማኻ ፈጺሙ ኣይውዳእን እዩ። ኣብ ህይወት ኣስሚርካና፣ ኣብ ሞት እውን እንተኾነ ሓይሊ ሓድነትና ኣርኢኻና። ኣብ ሓድነት ጽንዓትና ንረክብ፣ ኣብ ፍቕሪ ድማ መጻኢና ኢና ንረኽቦ ይብል ዶክተር ነቢል። ናቱ ዘረባ እየ ኣንቢበ፣ ናተይ ኣይኮነትን። ግን ኣብኡ ከለኹ ጽንዓት ንስድራ ቤት፣ መንግስተ ሰማይ ከኣ ይሃቦ ንዑስማን። ወዲኤ ኣለኹ። የቐንየልና እስታዝ ብርሃነ፣ ኣተራጉማኻ እውን ብጣዕሚ ደስ ኢልኒ። ብትግርኛ ዘይጸሓፍክዋ እውን ኣነ ንዑስማን ኣገላልጻ ከይሕጽረሉ ስለ ዝብል ትበልኩ እየ እምበር፣ እታ ትግርኛ እውን ዓጠምጠም መበልክዋ ነይረ፣ ግን ከም ናትካ ኣይምኾነትን ነይራ። የቐንየለይ። እሞ ናብታ ሙዚቃ ክገብረልኩም። እዛ ዘረባ ምናልባት ብዓረብ ተርጊማ ነይራ። እወ። ሓውና ኣሚኖ እንተ ደኣ ዝኽእል ኮይኑ፣ ኣሚኖ ምተዛረባ ነይሩ። ክህቦ እየ፣ ኣሚኖ ክመጽእ ስለ ዝኾነ። ገለ ምትዕርራያት ስለ ዘድለያ ሬዲ ኮነትን ደላ። ኦኬ፣ ደሓን ክትዕርያ ዕድል ክንበካ ኢና። ናይ ብርሃነ ዓረብ እዩ፣ እንታይ ከብልካኒ ኢኻ? ኦኬ፣ ኣላኸ። ኦኬ። ሰውራ ኣኽርያ ናይ ሓባር ሰውራ እዩ። ዘመን ሓሊፉ ንቡር ስኢኖም ቅጥዒ። ኣመና ምስ ገንፈለ እናሓደረ ግፍዒ። በትሪ ሓቂ ምርሃዊት ንዓዲ ነቓኒቓ ከም ናይ ስርሒት ፎርቶ። ካብ ሕምብርቲ ኣኽርያ ክሳብ ማእከል ኣስመራ ዓሊላ ቦምሽታቶ። ሸኽ ሙሳ ዘበገሶ ታሪኻዊ ጅግንነት ከም ቢተወደድ ኣብርሃ ተኣምር ቆራጽነት ንኣርባዓታት ተዘክር ናይ ሓባር ሻማ ሻማ ዓብዱልቃድር ከቢረ ምስ ራእሲ ተሰማ። ከምኡ እውን ሸኽ እብራሂም ሱልጣን ወልደኣብ ወልደማርያም። ንኣሰር ናይ ትብዓት ወሪስና ኸነውርሶ፣ ካብ ውሉድ ናብ ወለዶ ይግባእ ክንምርኮሶ። ከም ናይ ቀጽሪ ናጽነት ሸጥ መዓንጣ ዕጥቂ፣ ምስቲ ሓድነቶም ስምረት ናይ ብሓቂ እዩ ዘድልየና። ስሙር ድርብ ቅልጽም ሓቢርና ኸነጥቅዖም ንበዓል ስልሕን ጉልድም። ኤሪትራ ንኤሪትራውያን። ኤሪትራዊ ወኒ ከም ሃልሃልታ ባሕሪ፣ ካብቲ ቀይሕ መሬት ክሳብ ቀይሕ ባሕሪ፣ ናብ ኩሉ ኩርናዓት መኣዝን ናይ ዓለም፣ ካብ ምብራቕ ንምዕራብ ንደቡብ ንሰሜን፣ መልእኽቱ ኣብጺሑ በዓል ድርብ ዓቕሊ፣ ድሮ እነሀ ርዒድዎ ንዲክቴተር ሓይሊ። ሰውራ ኣኽርያ ናይ ሓባር ሰውራ እዩ። መሰረታዊት ናጽነት ክብሪ ልኡላውነት፣ ጋና ክትሰፍን እያ ምስ ማንታኣ ሓርነት። ምእንቲ ጸሓይ ዓወት ክትበርቕ ደጊማ፣ ንጓዕ ጸጥታ ክትምህር ዴሞክራሲ ዜማ። ስርዓት ብዘይ ቅዋም ከም መሰረት ብዘይ ዓንዲ፣ ስልጣን ግን ብዘይ ፍትሒ፣ ፋሉልነት ብዘይ ቀይዲ፣ ወይለኹም ትዕንድሩ ናብ መዓልቲ ፍርዲ። ሓፋሽ ኣይቅበሎን እዩ ንጎደሎ መኣዲ፣ ብጎደሎ ማዕርነት ኣይምራሕን እዩ ዓዲ። ገደብ ስኢኑ ደረት ናይ ምጥላዕ ባህሪ፣ ብኽልተ ገጽን ልብን ንግሆ ንግሆ ዕብሪ። ስለዚ ብቂዑ እዩ ሽርሕን ጉርሕን ምድንጋር፣ ንዝማህመነ ውጥን ዘመት እዩ ምቁማር። ንዘለኣለም ኢና ኣስላም ክስታን ብሓባር። የቐንየልና ክቡራት ኩላት ኣሕዋትን ኣሓትን፣ የቐንየልና ዑስማን ዓብዱራሂም ኣብ ዘለኻዮ ንጀና በል። ኦኬ፣ ኣሚኖ ናባኻ ዕድል ክበካ። ደሓን እስኪ ንኡስታዝ ሰይድ እሞ ሃቦ፣ ንሱ እውን ምስታ ናተይ መልእኽቲ ተቕርባ ደርፊ ክትህሉ እያ ኢሉኒ ስለ ዘሎ፣ ንሰይድ ዕድል ተሂብካዮ ጽቡቕ ነይሩ። ኦኬ፣ ኡስታዝ ሰይድ፣ ዕድል ክበካ። ሽክረን፣ ሽክረን። ሰላም ዓለይኩም ንኹልኹም። መጀመርያ ኢና ሊላሂ ወኢና ኢለይሂ ራጂዑን። ረቢ ርሓመሉ፣ ንዓና ድማ ረቢ ሰብርን ኢማንን ይሃበና። ዑስማን ናይ ብሓቂ ከምዚ ክግለጽ ጸንሐ፣ ኣዘንቲኻ ዝውዳእ ኣይኮነን። እቲ ግደ ዝነበሮ ነቲ ባህላዊ ዝነበረ ብዘመናዊ ሙዚቃ ገይሩ ንኩልና የብሎ ነይሩ። ምክንያቱ መጀመርያ እንታይ እዩ ነይሩ? እዚኣ ድምፂ ሮኬት መፅ እንኮላ ድምፂ ሮኬት ኦርኬስትራ ከነስማዓኩም ቋልዑ ኣስመራ ብሉና ነይሮም። ኣብ ርእሲኡ ድማኒ ሻማየ ሻማ መንእሰይ ዓይኒ ከተማ ክብሉካ ከለዉ እቲ ዝነበረካ ማዕነውያት፣ እቲ ዝነበረካ ኩሉ እቲ ኮንፊደንስ ናትካ ነቲ ዓድስ ከምዚ ዋንነት ዝስምዓካ፣ ኮሪዕካ ትኸይድ፣ ንሶም ተኸደንዎ ክትክደን ተሊ። ንኣብነት ሕጂ ንሱ ኣብ ድኳንና መፂኡ የስፊ ስለ ዝነበረ ፕሪሞ ፕሮቫ፣ ሰኮንዶ ፕሮቫ ክንሪኦ ከለና ብጣዕሚ ደስ ይብለና ነይሩ። ዋላ ኣብ መንገዲ ከማን ሰላም ትብሎ ከለካ መርሓባ ወደያ እንተደይ ኮይኑ ካልእ ኣይብለካን እዩ። እቲ ጉብዝ ክንብል ንጅምር ከለና ድማኒ ፍቕሪ ዕውር ኣሚነ ካብኡ ተለቂሕና ቃላት ንህብ ነርና ኢና። ብዙሕ ነገራት ነይሩ። ብዝያዳ ግን ዝዝክራ ደኣ ኣቲ ትሃድምኒ ከም ዑፍ በራሪት፣ ንመን እየ ዝነግሮ ጌርክና ኣራዊት፣ ኣብቲ ጎልጎል ሰምበል ኣብ ጽምዋ ዓለም ንበይነይ፣ ክሳብ ሰምበል ከድና ንደርፋ ነርና። ኣብቲ just to feel it ማለት እዩ። እዚ ኩሉ እዩ ነይሩ። ብዝተፈላለዩ ቋንቋታት ክደርፍ ከሎ፣ ንኣብነት ሕጂ ብናይ ሳሆ ክደርፍ እንከሎ ጅህሊ ንሓርቡ ዕልመባ፣ ዓዱ ንሓርቡ ዋሕዳባ ይብል ነይሩ። ንድንቁርና ብፍልጠት፣ ንጸላኢ ድማ ብሓድነት። እቲ ኤርትራ ናጻ ምስ ወጸት ኮላ፣ ምስ ወጸት ድማኒ ህዝባዊ ሰራዊት ታሪኽ ገይሩ ዝና ናጽነት ኣልቢስዋ ንመላእ ሃገርና፣ ነስ ርእሲ ከተማና ዋና ኣስመራና ክብል እንከሎ ብጣዕሚ ስታይቲ ኣብቲ ተሓጎስን እቲ ኩርዓትን ኣብ ገጹ ይንበብ ነይሩ። ቀደም ከዓኒ ኣብ ኣስመራ ከሎ ኣጉዶ ነይራህኒ፣ ኣጉዶ ናይ በይነይ፣ ኢዶም ኣይሰኣኑ ወሲዶም ኢለ ይብል ነይሩ። ምስ ተመልሰ ግን እንታይ ኢልዋ? ኣስመራ ወለላ፣ ናይ ወይኒ ዘለላ፣ ኩለን ተኣኪበን ክንዳኽነ ኣኽላ፣ ባዕለይ ክሞተላ፣ ኤርትራ ባዕለይ ክሞተላ። ብዝያዳ ግን እቲ ካብ ህሉው ኩነታት ጥራይ ዘይኮነስ ናይ ድመጽእ ከማን ክጽሕፍ እንከሎ፣ ታሪኻዊ ጽሑፋት፣ ዛንታታት ናይ ቀደም ምስ ስነ ጥበብ ኩሉ ምዕባለ ናይ ዓለም ይምዝገብ ኣሎ፣ ገና ይጽሕፍ ኣሎ ቀለም። ናይ ሎሚ ዜናታት ናይ ጽባሕ ታሪኽ እዩ፣ ናይ ሎሚ ታሪኽ ናይ ቀደም ዜና እዩ። ይጽሕፍ ኣሎ ቀለም፣ ቀለም ዝሓንጸጾ ነባር ሓውልቲ እዩ፣ ትውልዲ ዝሓልፍ ህያው ምስክር እዩ ክብል እንከሎ፣ oh my goodness me፣ ንኩሉ ሰብሲ ነፍሲ ወከፍ ሰብ እምኒ እንተዝጭርሕሲ ዓብዪ እምባ ምሰርሐ። ነዛ ኤርትራስ ማዕረ ክንደይ ምሰለምናያ፣ መኹራዕናያ፣ መማዕበልናያን ነርና ኢልካ ናይ ብሓቂ ስታይ የብለካ። እሞ ካብዚ ንላዕሊ ኸዓ ነቶም ካልኦት ክብፅሖም ኢለ ስለ ዝሓስብ የቐንየለይ። እዛ ዕድል ዝሃብኩምለይ ኣሕዋር ብጣዕሚ ነመስግን። ሽኩርን እስታዝ ኣሚኖ ደሕለፍካኒ፣ ከምኡውን ነቢል ሓወይ፣ እስታዝ ሳላሕ፣ ኣቡ ናስር፣ ኩልኹም ሽኩረን ሽኩረን። ንዕኡ ረቢ ርሓመሉ፣ ንዓና ድማኒ እንሻኣላህ ከምቲ ንሱ ታሪኽ ገዲፍዎ ዝኸደ ታሪኽ ገዲፍና ክንከይድ እንሻኣላህ ረብና ይወፍቕና እብለኩም። ሽኩረን፣ ጀዛኩሙላሁ ኸይር። ወሰላሙ ዓለይኩም ወረሕመቱላሂ ወበረካቱ። Thank you እስታዝ ሰይድ፣ የቐንየልና። ዶክተር ነቢል፣ ዕድል ሕጂ ንኡስታዝ ግርማይ። እስታዝ ግርማይ፣ ኦኬ፣ እስታዝ ግርማይ፣ ዕድል ክበካ እየ። ካብ ሕጂ እውን ኩላትኩም፣ ድሕሪ ኣሚኖ ክበካ ዶ? ኣሚኖ እንታይ እያ ነይራ ዕድልካ መጀመርያ? ድሕሪ ኣሚኖ፣ ምክንያቱ ኣሚኖ ስለ እታ ደርፊ ብሓው ሰይድ ዝተጠለበት እያ ምስቲ መልእኽቲ ዘመሓላለፎ። ኦኬ። ድሕሪ ግርማይ፣ ድሕሪ ግርማይ ክበየ ሽዑ እስኻ ቀጽል እሞ ድሓር ግርማይ ተቐረብ ኢኻ። ኦኬ። ደሓን ዋላ ኣቐድሞኒ። ኖ፣ ንዑ ከቐድሞ እየ፣ ደሓን ንዓኻ ኣቐርበክ ካልኣይ። ኦኬ፣ ኣቐድሞ። ኣሚኖ ቀድሙ እሞ ደሓር እስታዝ ግርማይ ተቐራረብ ደሓን። እዚኣ እውን ሓንቲ ካብተን ታሪኽ ዘለወን ብጣዕሚ ኣገዳሲት ደርፊ ናይ ዑስማን ዓብደልረሒም እያ። ቀለም እያ ትብል። እስኪ ትሕዝቶኣ ብሓደ ኮይንና ንስምዓያ። ታሪኻዊ ጽሑፋት፣ ዛንታታት ናይ ቀደም፣ ንስነ ፍልጠት ኩሉ ምዕባለ ናይ ዓለም ይምዝገብ ኣሎ ጌና። ይጽሕፍ ኣሎ ቀለም። ታሪኻዊ ጽሑፋት ዛንታታት ናይ ቀደም፣ ንስነ ፍልጠት ኩሉ ምዕባለ ናይ ዓለም። ታሪኻዊ ጽሑፋት ዛንታታት ናይ ቀደም፣ ንስነ ፍልጠት ኩሉ ምዕባለ ናይ ዓለም። ይምዝገብ ኣሎ ጌና፣ ይጽሕፍ ኣሎ ቀለም። ናይ ሎሚ ዜናታት ናይ ጽባሕ ታሪኽ እዩ። ናይ ሎሚ ታሪኻት ናይ ቀደም ዜና እዩ። ናይ ሎሚ ዜናታት ንጽባሕ ታሪኽ እዩ። ናይ ሎሚ ታሪኻት ናይ ቀደም ዜና እዩ። ቀደም ዝሓንጸጾ ነባር ሓወልቲ እዩ። ትውልዲ ዝሓልፍ ህያው ምስክር እዩ። ዝሓለፉ ዘለውን በላሕቲ ሃብሮማት፣ ነጸብራቕ ጠባዮም ናታቶም መስትያት። ዝሓለፉ ዘለውን በላሕቲ ሃብሮማት፣ ነጸብራቕ ጠባዮም ናታቶም መስትያት። ቀለሞም ዘስመሮ ዘይሃስስ ስብራት፣ ሰነዳት ይወቅስ ዝዓቀቡ ማህደራት። Thank you ኡስታዝ ኣሚኖ። ናብ የቐንየልና፣ ክብረት ይሃበልና። ኦኬ፣ የቐንየልና። ኦኬ፣ ኡስታዝ ግርማይ፣ ተዳሊኻ ትኾንካ ዕድል ክበካ። ኦኬ፣ ሕራይ። ኡስታዝ ግርማይ፣ ሓንሳእ ጽናሕ። እቲ ከላቶም፣ እቶም ክትዛረቡ ደልዩ ሕጂ ዊጥ ክተብሉ ትኽእሉ ኢኹም ኢድኩም። ድሓር ኣብ መንጎ መንጎ ከዓ እቶም ሰባት እናፀዋዕኩ ካልኦት ክብል እየ። ግን ኢድኩም ኣልዕሉ ርእይቶ ክትቡ ወይ ዝኽርታትኩም ክትዛረቡ ትኽእሉ። የቐንየልና። ቀጽል። የቐንየልና ነቢል፣ የቐንየለይ። ብፍላይ እዚ ምሴት እዚ ብከምዚ ኣገባብ ምድላውኩም ብጣዕሚ ዝምስገን እዩ። ኣነ ንእሽተይ ብዙሕ ዝዛረቦ የብለይን። ምውዳቕ ኮኾብ ኣብ ጉዕዞ ኣብ ትሕቲ ዝብል ንእሽተይ ዘዳለኽዋ ጽሑፍቲ እየ ከንብብ። ብዛዕባ ውዳሴ ልቕሶ ዓብዪ ኮኾብ ስነ ጥበበኛ ክሓስብ ምስ ጀመርኩ፣ ኣብ ብዙሕ ገጸ መጽሓፍ ፌስቡክ ካብ ዘጋጠሙኒ ውዳሴታትን መልቀሳትን ናይ ሓንቲ ክብርቲ ሓፍቲ ኣስያ ጆቤ ምስጋናይ ይብጻሕካ፣ ኣብ እዋን ንእስነተይን ኪንኡን ዘሰነኻኒ እትብል ምሉእ ሓሳብ ምስ ኣንበብኩ፣ ኣብቲ መስመር ደው ኢለ ንዑስማን ንእሽቶ ያታ ፍልጠተይ ክዝክር ተደፋፊኤ። ዑስማን ዓብደርሒም ልክዕ እዩ፣ ነፍስሄር ዑስማን ንብዙሓት ተኸታተልቲ ወለዶታት ካብ መፍረቕ 60ታት ጀሚሩ ብሓንቲ ካብተን ፍቱዋትን ብሉጻትን ደርፉ ፍቕሪ ዕዉር ኣሚነ ተሳቐኹ ዋይ ኣነ እትብል ኣብ ልቢ ኩሉ መንእሰይ ኣትዩ ንኣስታት 60 ዓመት ካብ ዕድሚኡ ንኹሉ ወለዶታት ኣብ እዋን ንእሰነቱን ኪንኡን ብተኸታተሊ ስነጥበባዊ ፍርያቱን ጽምውኡ ዘርሕቕን ዘዘናግዕን ንሃገራዊ ኣተሓሳስብኡን ዘማእዝንን ዝጉስጉስን ዘሰነየ ኣብ ልቢ ኩሉ ሰፊሩ ሰፈሩ ኣብ ልዕሊ ኩሉ ልቢ ሰፈሩ ዝሰርሐ ህቡብ ስነ ጥበበኛ ነይሩ እዩ እውን። ብኣካል እዩ ተፈልዩና እምበር ብመንፈስ ገና በቲ ህያው ስራሓቱ ምሳና ኣሎ። ካብቲ በማእት ዝግመት ደርፍታቱ ንዝተፈላለየ ኩነታት ሃገርና ዝምልከት እስከ ሓደ ክልተ ንምዝካር ዝኣክል ክጠቅስ። ሕሱም ጸላኢ ህዝብና ብስፖርት ኣቢሉ ብጋንታታት ንሓድነት ሃገርና ክብትን ኣጽዒቑ ኣብ ዝተንቀሳቐሰሉ እዋን ዑስማን ስፖርት ብትብል ደርፉ ዜምኡን ብቕሉዕ ንውጥናት መግዛእትን መደባቱን ተቓውሞኡ ኣስሚዑ። ከምኡ እውን ንህዝብን ንስፖርተኛታትን ምዕድኡ ለጊሱ። ቀጺሉ ጸላኢ ብዘይንሕስያ ኣብ ልዕሊ ህዝብና ሰፍ ዘይብል ግፍዕን ጭኮናን ቅትለትን ከካይድ ምስ ተራእየ ብቕሉዕ ዑስማን ብሰብ ክራይ እትፍለጥ ደርፉ ከምዚ ክብል ንጸላኢ ኣጠንቂቑ። እምብዛ ምስሳዕ ክንድዚ ምኹናን ዓብዪ በደል እዩ ወዲ ሰብ ምጭኳን። ኣብ ገዛና ዘለኹም ተቐማጦ ሰብ ክራይ ንዑ ውጹ ሕጂ ክመጹ እዮም ስድራይ። ብሰንክኹም እንድዩ ቅርሕን ድሕቲሩ ናብራይ ይኣክል ውርደትኩም ይሕሸኒ ገዛይ ክብል ንጸላኢ መኪትዎ። በዛ ደርፉ እዚኣ ኣቢሉ እምበኣር ዑስማን ከምቲ ክግለጽ ዝጸንሐ ንከተማ ኣስመራ ገዲፉ ናብ ቦታ ጅግንነትን መስዋእትን ኮይኑ ንመግዛእቲ ንምግጣም ናብ ሜዳ ኤርትራ ኣምሪሑ። ኣብ መሳርዕ ተሓኤ ተሰሊፉ ነቲ ናይ ሽዑ ኩነታት ሜዳ ኤርትራ ብምግንዛብ ብዙሕ ከይጸንሐ ብፍላይ ንህጹጽ ማእከላይ ሕቶ ሓድነት ሓይልታት ሰውራ ኤርትራ ኣመልኪቱ ነቲ ንሜዳታትን ስንጭሮታትን ሜዳ ኤርትራ ዝመልአ መዝሙሩ ኩላህና ኣብቲ እዋንቲ ዘይንርስዖ ንሓድነት ዘሚሩ። ኣብታ ደርፉ እንታይ ይብል ነይሩ ዑስማን? ፍልስፍና ገድሊ ምግስጋስ ስምረት እዩ መባእታ፣ ምፍንጫል ይወገድ ይወገድ ንኹን ሓንቲ ዋልታ ክብል ኣቕሪቡ። ካብዚ ቀጺሉ ማእለያ ዘይብሉ ህያው ስራሓት ስጋብ ዕለተ ዕረፍቱ ሓድጊ ገዲፉልና ኣሎ። ነፍስሄር ዑስማን ዓብደርሒም ብዛዕባ ባህርያቱ ዝምልከት መተዓብይቱን መቕርቡን ኣብዚ ስለ ዘለዉ እታ ንደቓይቕ ዘይትኣክል ዘላሃኒ ፍልጠት ትበቕዖ ኣይኮነትን ኣነ ክገልጾ። ግን ነፍስሄር ዑስማን ብባህርያቱ እቲ ኩሉ ጠባያቱን ባህርያቱን ንፈተውቱን መቕርቡን ገዲፈ ነፍስሄር ዑስማን ዓብደርሒም ብባህርያቱ ምቕሉል ምንባሩ ኩሉ ንገለ ሰዓታት ወይ ካብ ትሕቲ ንሓንቲ ሰዓት እንተ ደኣ ኮፍ ኢልካ ምስኡ ዝምስከር ባህሪ እዩ ነይርዎ። ኩላህና ከም እንፈልጦ ስነ ጥበብ ጥራይ ምዝናይ፣ ጥራይ መሳዕስዒ ኣይኮነን። ስነ ጥበብ ኣካል ናይ ባህሊ ስለ ዝኾነ፣ ባህሊ ኸኣ ናይ ሕብረተሰብ ምህናፅን ኡማ ናይ ምህናፅን ህዝቢ ናይ ምህናፅን ሓድነት ናይ ምድልዳልን ሓደ ካብቲ ቀንዲ ስራሓቱ ስለ ዝኾነ ዕስማን ነዚ ብዝግቡእ ተዋፂእዎ። እምበኣርከስ ሓደ ሕብረተሰብ ወይ ህዝቢ ዝልለየሉ ወይ ካብ ካልእ ህዝቢ ዝፍለየሉ ባህሉ እዩ። ባህሊ ንባህርያት ሓደ ህዝቢ ዝገዝእ ናይ ስነ ምግባር፣ ስርዓተ ክብርታትን ሓበሬታን ምትእስሳርን እዩ። ካብዚ ምትእስሳር እዚ ስነ ጥበብ ብኹሉ መልክዓቱ ከም ኣካላት ባህሊ ኮይኑ ይቐውም። ስነ ጥበበኛ ዑስማን ዓብደርሒም ድማ ሓደ ካብቶም እሙናት ተሰከምቲ ስነ ጥበብ ኮይኑ ብስነ ጥበባዊ ፍርያቱ ኣብ ህንፀት ህዝብን ማለት ህንፀት ኡማን ሓድነት ህዝብን ዓብዪ ተራ ዝነበሮ ህቡብ ስነ ጥበበኛ በዓል ዓብዪ ውዕለት ንህዝቡ እዩ። ዑስማን ብመንፈስ ህሉው ብኣካል ዝተፈለየና ኮኾብ ስነ ጥበበኛ ዑስማን ዓብደርሒም ኣስታት 80 ካብ 100፣ ብልክዕ 80 ካብ 100 ካብ ዕድሚኡ ነባሪ ስነ ጥበባዊ ስራሓት ንህዝቡ ዘወፈየ ስነ ጥበበኛ እዩ። ካብቲ ኩሉ ዝከኣሎ ልዑል ፈጣሪ ማዕረቲ ንህዝቡ ዘወፈዮ ጻምኡ ክፈድዮ ናይ ወትሩ ጸሎተይ እዩ። ብሰላም ዕረፍ፣ ፈጣሪ ኣብ ገነቱ ይቀበልካ። የቐንየልና ኡስታዝ ግርማይ፣ ብጣዕሚ ደስ ዝብል። እወ፣ ንእሽተይ ኣብኣ ከለኹ እዚኣ ብዓረብ እውን ክስታይ ክብላ እየ። سقوط النجم الساطع. عندما كنت أتصفح في صفحات الفيسبوك، مررت على مجموعة من تأبينات للفنان العملاق عثمان عبد الرحيم، ومن بين هذه التأبينات استوقفتني عبارة: الشكر لك أيها الفنان الذي رافقتني في سن المراهقة وما بعدها. كانت هذه العبارة للأخت الفاضلة آسيا جوبي، وبدأت بعد ذلك أتذكر الراحل المقيم عثمان عبد الرحيم، وإن كان معرفتي به هي معرفة بسيطة. فعلا الفنان عثمان عبد الرحيم منذ منتصف الستينات من القرن الماضي دخل إلى قلوب الشباب من الأجيال المختلفة والمتعاقبة من خلال أحد أغانيه المفضلة والمحبوبة الحب أعمى، وعمل ما يناهز 60 سنة من عمره الفني موانس الأجيال المختلفة، وملأ عزلتهم وشتت أحزانهم، وعمل من أجل توجيههم واستنهادهم بعطائه الفني المتواصل والمنقطع النظير. ومن أغانيه وأناشيده التي تقدر بالمئات، والتي كانت تعالج مراحل مختلفة من حياة الشعب الإريتري، يمكن أن نتذكر بعض منها، وذلك للذكر وليس للحصر. عندما قام العدو المحتل بمحاولة تقسيم شعبنا والنيل من وحدته عن طريق الريادة والفرق الريادية، تصدى لهذه المحاولة اليائسة عثمان عبد الرحيم بنشيده الريادة، قائلا: الريادة هي للتعارف وليس للتفرقة العنصرية، وإلى آخر النشيد. ونبه بهذا النشيد الرياديين عموما والشعب الإريتري خاصة عدم الانصياع لهذه الجريمة الفادحة. وأيضا عندما تمادى الاستعمار الغاشم ممارساته الوحشية بقمع واضطهاد واغتيال جماعي للشعب الإريتري، عندئذ حذر الفنان عثمان الاستعمار البغيض بأغنيته مستأجر الدار، وفحواها الجشع والقمع بشكل مفرط واضطهاد البشر هو جريمة. الساكن في بيتنا بالإيجار، أخلوا السكن سوف يأتوا أصحاب الديار. بسببكم حل الدمار في حياتي، كفى الإهانة، أرحلوا الآن من بيتي. وبهذه الأغنية ودع عثمان المحتل واتجه إلى ساحة الفداء، إلى الميدان لمقاومة الاستعمار من هناك، والتحق بصفوف جبهة تحرير إريتريا. وعند مشاهدته في الميدان لوضع الميدان ووعيه لأهمية مركزية الوحدة ونزعات التنظيمات الإريترية صاحبة الهدف الواحد، خرج عثمان بنشيد فلسفة النضال. فلسفة النضال هو التقدمية، والوحدة هي هدفنا المركزي. فلننبذ الانشقاق ونكون قطب واحد. وهذه النشيدة في ذلك الوقت كانت تملأ الوديان والأدغال وجبال إريتريا، والكل تغنى بها في ذلك الوقت، ولكن لم يعمل بها بذلك القدر. وفي حينها ملأت هذه النشيدة الجبال والأدغال، ونشد الجميع، وعمل عثمان حتى تاريخ رحيله، تاركا لنا أعمال فنية خالدة. أما بخصوص طبعه، فهذا خير من يتحدث هم ما كانوا أصدقائه في العمل ومعارفه. أما أنا ممكن أقول إنه كان عثمان شخصا متواضعا لأبعد الحدود، وخير من يشاهد، وخير من يتحدث مثل ذكرت هم أصدقائه، ولكن من اقترب من عثمان لمدة ساعة أو أقلها يعرف أن الفنان الراحل عثمان هو شخص متواضع، وتواضعه قد يكون ليس له مثيل. طبعا، الفن ليس هو فقط أنه نقضي فيه أوقات فرحنا أو نثمر فيه، بل إنما هو أبعد من ذلك. بالفن تبنى الشعوب، بالفن تبنى الأمة، بالفن تبنى الوحدة. فبالتالي عثمان أيضا لعب هذا الدور بما فيه كما ينبغي. طبعا كما يعرفونه، يعرف المجتمع أو يميز من بقية المجتمعات الأخرى من خلال ثقافته. وهذه هي طبعا، كثير من علماء الاجتماع يقولون هكذا. والثقافة هي القيم والمعلومات التي تتحكم على سلوكنا أو سلوك المجتمع، وهذه القيم والمعلومات تؤدي إلى الأدب بأشكاله المختلفة، المرئي والمسموع والمكتوب والمنحوت. أيضا الفن منه يلعب دور كبير في بناء الأمة ووحدتها وتعريفها مع الأمم الأخرى. وكان الراحل المقيم الفنان العملاق عثمان عبد الرحيم الناقل الأمين للفن الإريتري، ومن خلال نقله لهذا الفن لعب دوره في بناء هذه الأمة وبناء وحدتها. عمل عثمان في هذا العمل لأكثر من 80% من عمره، وترك لنا أعمال فنية خالدة. الفنان عثمان عبد الرحيم، وإن رحل جسده من دنيانا الفانية، فهو مقيم بين شعبه من خلال عطائه الذي أعطانا بلا حدود. ونسأل الله العلي القدير أن يكافئه بقدر ما أعطى شعبه. الله يرحمه ويغفر له ويسكنه الفردوس الأعلى. وشكرا. ሽክረን ኡስታዝ ግርማይ። ኦኬ፣ እንታይ ክንገብር ኢና ኣሕዋት? ሕጂ እቶም ኣቐዲሞም ክዛረቡ ኢሎም ዝሃቡና ኣብ መንጎ መንጎ ክእትዎም እየ፣ ግን ኣብታ ትመፅእ ድሓን 5 ደቂቕ ክገብራ እየ። ካብኣ ንታሕቲ ተዛሪብኩም ፅቡቕ፣ ካብኣ ንላዕሊ ተዛሪብኩም ግን 1 ደቂቕ፣ 5 ደቂቕ፣ 4 ደቂቕ ምስ ገበርኩም መዕፀዊ ክትገብሩላ ናይ መወዳእታ ደቂቕኩም ከዘኻኽረኩም እየ። ሕጂ ምእንታን እቲ ገዛና ከዓ ዕምር ክብል፣ ደቂ ኣንስትዮ ዘይተሓወስኦ ክዕምር ስለ ዘይክእል፣ ደቂ ኣንስትዮ እውን ዕድል ክበን እየ። ቅድሚኡ ግን ንስታዝ ነጋሽ ክበየ፣ ደድሕሪ ነጋሽ ኣልኣሚን ዓጣ፣ ድሕሪ ኣብ መንጎ ኣልኣሚን ዓጣን ኣቡበከርን ተስፉ ከዳበካየ። ተስፉ መንእሰይ እዩ። ናይ ዑስማን ዓብድርሒም ካቨር ሓንቲ ደርፊ ዝደረፋ እዩ። ምስኣ ሕውር ኣቢልና ከመይ ገይሩ ንዑስማን ቀሪብዎ፣ ዑስማን ፈቒዱሉ ድዩ፣ ክፈቕደሉ ከሎ ከመይ ንዑስማን ከም ዝረኽቦ ዝኽርታት እውን ክነግረና እዩ። ድሕሪ ኣልኣሚን ዓጣ ክበካየ ተስፉ ተዳሎ። መጀመርያ ግን ስታዝ ዶክተር ነጋሽ ዕድል ክበካ። ሰላም ሰላም፣ ከመይ ኣምሲኹም? ስማዕ ኣለኹ ዶ? ወንሰምዓካ ኣለና ዶክተር። ኦኬ፣ ባረከላ ፊኩም። ጠብዓን መጀመርታ እቲ ብዕርፍቲ ናይ ኣያና ዓቢ ወናም ህቡብ ኩሉ እቲ መግለጺታት ዝተዋህቦ ኩሉ ዝግብኦ ኮይኑ፣ ግን ዓቢ ዓቢ ሰብ ኢና ከዓ ከሲርና ማለት እዩ። ኤርትራ ዓቢ ሰብ እያ ከሲራ እያ። ላኪን እንታይ ዝበሃል፣ ሞት ንኩላህና ስለ ዘይገድፈና፣ ከምዚ ናይ ዑስማን ዓንተቦይ እውን ኣብቲ መእተዊ ዝግለጽ ነበረ። እቲ ዋላ እታ ቃል እውን ዝተርጎማ ብርሃነ ናይ ዶክተር ነቢል ማለት እዩ። ኤርትራ ሓንቲ ምዃና ኣርእዩና ማለት እዩ፣ ብህይወቱን ኣብ ሞቱን። ስለዚ ኣብቲ ገዛ ጥራሕ እቲ ማሕበራዊ ኣካውናና ከማን ኣይኮን፣ ዋላ ፖለቲካዊ ኣረኣእያታትና ከማን፣ ዋላ ናይቲ ስርዓት ደገፍቲ ኣብኡ ነይሮም። ኣብቲ ናይ ቀብሪ ስነ ስርዓት ይኹን ሓደ እንታይ ኢሉኒ ዝገርም ማለት ሲ፣ ከም ጠብዓን ቅድሚ ገለ ዓመታት ስዋ ኣሕመድ ናስር ብኸምኡ መልክዕ ኣብታ ቦታ እቲኣ፣ እቶም ኣብኡ ዝነበርኩም፣ ኣብታ ሺሳ ትረፍ ትበሃል ኣብቲ ቀብሩ ልክዕ ከምኡ እዩ ነይሩ። ምክንያቱ እቲ ሰብ እንታይ ኣቕሪብካ ነቲ ህዝብኻ፣ ህዝብኻ ከዓ ዝተፈላለየ ምክንያታት ወላ ሓንሳብ ሓንሳብ ከምዚ ኣይደለይት ኮይንካ ዋላ እንተተሰማዓካ ግን ፃማ ኣይተርፍን እዩ። እቲ ሰብ ይፈልጦ እዩ። እቲ ናትካ ልክዕ እቲ ኣልማዕደን እቲ ናትካ ባህርያት ማለት። ስለዚ ዑስማን ኣብቲ ክንሰግድ ከለና ክንቀብሮ ከለና፣ ሓውና እንድዕሎ ድምሳና ኣርሀ ሓመድናካ ካብቶም ተቓለስቲ ኣብዚ ቃልሲ እዚ ነዊሕ ዓመታት ተቓለሱ እንታይ እዩ፣ እቶም ዝሰግዱን እቶም ዝፅበዩን ኣሕዋትና ክርስትያን ማለት እዮም፣ ማዕረ ነይሩ እቲ ቁፅሪ፣ ማዕረ ነይሩ ማለት። ሓንሳብ ሓንሳብ እንታይ ኢኻ ትርኢ፣ መብዛሕትኡ ንኣብነት እቶም ኣሕዋትና ክርስትያን ይኾኑ፣ እቶም ዝፅበ ክሳብ እቲ ጸሎት ወይ እቲ ክሳይ ዝውዳእ እስላም ይኾኑ፣ ወይ ከዓ ብልዓክስ ቫይስ ቨርሳ ከዓ ከምኡ ይኾኑ። ዑስማን ግን ዳርጋ ማዕረ ነይሩ እቲ ክሳይ ትሪኦ ማለት እዩ። እሱ ጥራሕ እውን ኣይኮነን፣ ኩሉ ናቱ ኮይኑ ይስምዖ ነይሩ። ምክንያቱ ነናቱ ብሃገር ደረጃ ድዩ፣ ብፍቕሪ ድዩ፣ ብፍልጠት ድዩ፣ ብምቕሉልነቱ ድዩ፣ ንሕና ኣጋጣሚ ማለት ብሞት ኣይተቐነየን ኢኻ፣ ግን ከምዚ ስነ ስርዓት ቀብሩ ናብ ማውታ ናይ ዑስማን ዓብደርሒም ግን ያሬት ካትማና ረቢ ጸቡቅ ከምኡ ይግበረልና ኢኻ ትብል ማለት እዩ። ከምኡ ኢኻ ትብል። ምክንያቱ ወዲ ሰብ ንዘለኣለም ዝነብር ሰብ የለን። ላኪን ክንደይ እዮም ኣብዛ ዓለም ዝኸዱ፣ ክንደይ እዮም ዝሞቱ። ስለዚ ኣነ ናው ብዙሕ ከየንውሓልኩም እንተን ዝበልካኒ ግዜ በን ከብል እየ። ከምቲ ኩላትኩም ዝገለጽኩሞ ሓደ ዓቢ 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 ኣርቲስት ፍሉይ ኣሰር ዝገደፈ ጥራሕ ኣብ ኤርትራ ዘይኮነ ኣብቲ ዞናና ብምሉኡ ኣብ ሱዳን ትኸይድ፣ ኣብ ኢትዮጵያ ትኸይድ፣ ኣብ ጅቡቲ ትኸይድ፣ ክሳብ እውን ኣብዚ ቀዳይ ነግሮ ጠቕስዎ ነበሩ ስዑድያ ዋላ ኣብ የመን ማለት እዩ። እዚ ስለ ዝኾነ እቲ ሕቶ ዑስማን ኣይከን እዩ። ዑስማን ባህሪ እቲ ኩሉ እቲ ዝተባህለ እንድዩ ዑስማን ዓብደርሒም ማለት እዩ። ኣነ ነዊሕ ከይኮንኩ እቲ እዛ ሕጂ ናይ ሰውራ ናይ ኣኽርያ ኢሉ ዘበላ ረቢ ከምኡ ካትማና ማሲ ከምኡ ይግበረልና። ኣብ ቅኑዕ መትከል፣ ኣብ ቅኑዕ ኣረኣእያ። ምክንያቱ ኣብዚ ዝሓለፈ ክልተ ሰለስተ ዓመት መዓት ለኽበጥበጥ ርኢና፣ መዓት ግሳይ ርኢና ኢና። ላኪን ከም በዓል ዑስማን ዝኣመሰሉ ሲ እዚ ዝበሎ ንዘለኣለም ሕጂ ዘብል እዩ። ዝጠቐሶም ኩሎም ጀጋኑ ኤርትራ። እዛ ሕጂ እውን ብጣዕሚ ጽቡቅ ገይሩ ዘቕረባ ኣይፈልጥኮን ሓውና ኣቶ ሰይድ ዘቕረቦ እቲ ኣገላልጻ ናይ ሃገር ይኹን ናይ ፍቕሪ ይኹን እቲ ናይ ንእስነት ዕድመ ብኸመይ ዑስማን ንኹሉ ጸልይዎ ምንባሩ ብጣዕሚ ጽቡቕ ከም ኣርቲክል ኮይኑ ክጸሓፍ ከማን ኣነ ላበዎ ማለት እዩ። ምክንያቱ ከምታ እሱ ዝበላ ዝተጻሕፈ ኩሉ ግዜ ቀለም ንዘለኣለም ዝነብር ስለ ዝኾነ ማለት እዩ። ሕጂ ኣነ ብቐረባ ፈሊጠዮ ዑስማን፣ ግን ቁሩብ ዜን እንተሎ ምናልባት ምስክር ናይ ዓይኒ ምስክር ኣሎ፣ በዓል ናስር ኣሎ። ምናልባት እዞም ኣብ ሲርያ ንመሃር ነበርና። ኣነ ብጣዕሚ ሕሉፍ ፍቕሪ ናይ ዑስማን ስለ ዝነበረኒ፣ ናቱ ደርፍታት ኣብቲ ክፍሊ ባህሊ ናይ ፍርቀት ዓዋተ ትብል ነይራትና። ኣነ ደርፍ ነይረ ናይ ዑስማን ማለት እዩ። እዛ ክልእኸኩም ረጋቢት ትብል፣ ኣብ ከተማ ምፅዋዕ ትብል። ጠብዓን እቲ ድምፂ የለን፣ ግን እንታይ ማለት ሲ፣ ሓቦ ተዓጢቕካ ንዑስማን ትመስል። ዳሕራይ ምናልባት ናይ ሙዚቃ ናይ ገለ ፍቕሪ ከዓ ስለ ዝነበረኒ፣ ከምዚ ናተይ ገይረ እየ ዝወስዶ ማለት፣ ካልእ ሰብ ከመይ ገይሩ የብል ዝብል ነይርኒ ማለት። ስለ ዝኾነ፣ ኣነ ክልእከክን ረጋቢት ክደርፋ ከለኹ፣ ክደግማ ከለኹ ማለት እዩ ናይ ዑስማን፣ الطير المهاجر ትብል ናይ መሓመድ ወርዲ ይደርፈላ። ያኒ ሓደ ኣብ ደገ ኮይኑ ሲ ነታ ኣፍቃሪቱ ሲ ከይድኪ፣ እዚ ኩሉ ባሕርታት ውቅያኖሳታት ገለን እዚ ዓድታት ሰጊርኪ ሲ ኣብቲ ቦታ መፂኺ፣ ኣብቲ ጥቓ ኒል እያ ትርከብ። ስለዚ ሲ፣ ኣብኡ መፂኺ ሰላም በልለይ ነታ ኣፍቃሪተይ ትብል። ዑስማን ከዓ ነቶም ኩሎም ኣብ ኩሉ ዘለዉ፣ ሰላም በልለይ ኤርትራ ኢሉ ንቃልሲ ዘብል ማለት እዩ። ብዓረብ ዝደረፎ ደርፍታት እንተትሰምዑ ይገርመኩም። ሕጂ ሓደ ካብቲ ጸጋታት ናይ ዑስማን፣ እቶም ክልተ ቋንቋ ዝኽእሉ ሰባት ጽቡቕ ገይሮም ዘለልይዎ፣ ነቲ ክልቲኡ ቋንቋ ብጽቡቕ ስለ ዝፈልጦ ነበረ። ያን ዓረብ ክደርፍ ከሎ እሱ፣ ሕጂ ንሕና ሓንሳብ ሓንሳብ ገለ ገለ ኣለና ማለት ካብ ሓደ ፍሉይ ዞና ምዃንና ገለ ዘፍልጠና ኣሎ ክንዛረብ ከለና እቲ ዓረብ። ዑስማን ከምኡ ይነበሩን። ሕሴን ከዓ ከምኡ፣ ሕሴን መሓመድ ዓሊ እዚ ምሳና ኣሎ። በጋ ዑስማን ብጣዕሚ፣ ብጣዕሚ፣ ብጣዕሚ እዚ ሉቓ ዓረብያ ክደርፍ ከሎ ይገርመካ እዩ። በቲ ፉስሓ ዝበሃል ይኹን ዋላ እዚ ናይ ኖርማል ናይ ሱዳናውያን ፍቕሪ ክደርፍ ከሎ ማለት እዩ። ስለዚ ሓደ ግዜ ካብዚ ንፌስቲቫል ንኸይድ ነርና፣ ፌስቲቫል ካስል ብሓንሳብ ከይድና ቅድሚ ገለ ዓመታት እዩ ማለት እዩ። ኣይትኣምኑን፣ ኣምታ ዓንቶይ ንዶክተር ነቢል ዝብሎ ነበረ ሲ፣ ሽዑ ሽዑ ይመጾ እቲ ግጥሚ፣ ሽዑ ሽዑ ዜማ የውፅእ ገለ። ኣብ መገዲ፣ ኣብ መርከብ ከለና ሲ፣ ድዩ ኣብ መገዲ ከለና በዓል ዓብድልከሪም ሙስጠፋ፣ በዓል ካሕሳይ፣ ያኒ ብዙሓት ነርና ሽዑ። I think ስው ኣሕመድ እውን ሳና ነይሩ እንዳኸድና እንታይ ገጢሙስ ዜማ ኣውፅኢላ ኣብቲ መገዲ። ነታ እታ ጉዕዞና ማለት እዩ። ሽዑ ብዛዕባ ሃገር እቲ ንዛረበሉ፣ እቲ ንሻቀለሉ ጉዳያት እንዲ ዘብል፣ ሕጂ ኣነ ሓቲተዮ፣ ዑስማን ኢለዮ ሲ፣ እዚ ግጥምታት እዚ ናይ ዓረብ ሲ እንታይ፣ ከመይ እዩ እቲ መኻርጅ ናትካ እቲ ከተድምፆ ከለኻ ሲ፣ ያኒ ብጣዕሚ በሊሕ ኣቀራርባ፣ ብጣዕሚ ብዙሕ ጉድለታት፣ ጌጋታት ዘይብሉ፣ ክሳይ ገለገለ ምስ በልኩ እንታይ ኢልኒ፣ መዓት ግጥምታት እቲ፣ እንታይ እዩ ዝበሃል፣ ታሪኻዊ ዝኾነ ግጥምታት ናይ ዓረብ ኣንቢብለይ ማለት እዩ። ስለዚ፣ ሞት መሃሪ እንድዩ፣ الموت خير واعظ للإنسان። ስለዚ፣ ያኒ፣ ረቢ ጽቡቕና መጨረሻና የጸብቆ፣ ኣብታ ቅኑዕ መስመር ከዓ ረቢ ይውሰደና፣ ተዘኪርና ክንነብር ምእንትን። ሊኣኑ እቲ ዝሞተ ሰብ ኸላስ ካብ ታሽሙ ቢሉ እዩ። ላኪን ንሕና እንሻኣላህ ዳሕራይ ኣብ ከባቢ ሃገራውነት ናይ ኤርትራ ዝተፈጠረላ ከባቢ እዩ ከዓ ዓብዩ ከዓ እሱ። ስለዚ እዚ ከዓ ክሳይ፣ ኣልሙሂም፣ ተወዲኣ ኣላ እታ ክሳይ። ኣብ መጨረሻ ክብል ዝደሊ ንዓና፣ ንስድራ ቤቱ፣ ንደቁ፣ ንኩሎም ፈተውቱ፣ ንህዝቢ ኤርትራ ብመላእ፣ ኢማንን ሰብርን ይሃበና። ንዕኡ እንሻኣላህ ኣብ ጀና ረቢ ይቀበሎ። እቲ ስርዓት ብዛዕባኡ ታሪኽ ኣየምፀአን የበለን። ዑስማን ገሰሰ ስለ ዘይኮነ፣ ጥላሁን ገሰሰ ስለ ዘይኮነ ተባሂሉ ኣየብለሉን እዩ ከማን። ንዑ የኹርዖ። ንሕና ግን ከምዚ ሙሉእ ዓለም ንዝክሮ ኣለና። ስለዚ እንሻኣላህ ዕረፍ፣ ማለት ብሰላም ዕረፍ፣ ዑስማን። ታሪክካ እንሻኣላህ ክንቅጽሎ ኢና። ረቢ ከምዚ ናትካ መጨረሻ ካትማ ይግበረልና። የቐንየለይ። ዶክተር ነጋሽ፣ ከሕፍረካ ኣይደልን እምበር ንእሽተይ ድረፈልና ምበልኩኻ ነይረ ደሓን። ወላሂ ኣነ ሙሂም ዜን ሾጋይ ከማ ደራፋይ እዩ ነይሩ ምሳይ። ሓንቲ ከራር ዓዋተ ወዲ ስዋ ዓዋተ ብሓንሳብ ነርና። ኣነ ናይ ዑስማን ናይ ትግርኛ ደርፍታት ግን ናይ ዑስማን ደርፍታት ኣነ ደርፎ ነይረ ኣብቲ ዓዲ። ወንዑ ምስ ነገርኩ ቦቦቦ የተባብዓካ እዩ ዑስማን ጣን ምስ ስላሕታት ድምፀይ ገለ። ስለዚ ረቢ በስ ረቢ እንሻኣላ ንጀና ይበሎ ረቢ እንሻኣላ። Thank you ዶክተር። شكرا لكم، شكرا. ዶክተር ነቢል። ኦኬ፣ ኡስታዝ ኣሚኖ። ያ፣ ናባኻ እሞ ደሓር፣ ኣልኣሚን ተቐረብ ደድሕሪ እዛ ሙዚቃ። ኦኬ፣ ፍዕለን ምስዚ ሕጂ ዶክተር ነጋሽ ዑስማን ክብሎ ዝጸንሐ፣ እቲ ናይ ቋንቋ ዓረብኛ ከመይ ይመልኮ ነይሩ? ሕጂ ዘቕርበልኩም ኣነ ኣህዋ ቢላዲ ትብል እያ። ብጣዕሚ እየ ንሃገረይ ዝፈቱ ትብል ደርፊ እያ። ግን ካልእ ኣላ፣ ድሒረ ዳሕራይ ከቕርባ እየ። እቲ ስታይል ንባዕሉሲ ከምቲ ዓበይቲ ደረፍቲ ኣብ መስር፣ በዓል ዓብዱልሓሊም ሓፍዝ ይኹን ገለ ዝደርፍዎ ወይ ዓበይቲ ደረፍቲ ናይ ሱዳንይን ብናታቶም ዓይነት ዜማን ገለን ኣብ ሶማል ኮይኑ ዝደረፋ እያ። ብጣዕሚ ተደንቕ ሙና ትብል ደርፊ እውን ኣላቶ። እዚ ዑስማን ኢሎም ተደይነጊሮምኻ ብጭራሽ እውን ዑስማን ምዃኑ ክትፈልጦ ኣይትኽእልን። ብዙሓት ስነ ጥበበኛታት ናይ ዝተፈላለዩ ዓዲ፣ ብፍላይ ኣብ መንጎ ክልተ ሃገራት ጽቡቕ ርኽክብ ክግበር እንከሎ፣ ንኣብነት ኣምሓሩ ንናይ ሱዳን ይደርፍዎ ወይ ሱዳንይን ንኣምሓርኛ ይኹን ንትግርኛ ዝደርፉ ኣለዉ። ክደርፉ እንከለዉ ግን ሱዳናዊ ከም ዘይኮነ ወይ ከኣኒ ኢትዮጵያዊ ከም ዘይኮነ ክትፈልጦ ትኽእል ኢኻ። ምኽንያቱ ኣብቲ ናይ ኣወጻጽኣ ናይ ቃላት ይኹን ገለ ገለ ነገራት ክተስተብህለሉ ትኽእል። ኣብ ዑስማን ግን እዚ ኣይነበረን። ናይ ሱዳንይን ክደርፍ እንከሎ ምናልባት ካብቶም ሓያላት ዓበይቲ ደረፍቲ ናይ ሱዳናውያን ሓደ እዩ ኢኻ ክትብሎ። ወላ እውን እታ ድብላ ዘለኹ ዳሕራይ ድሒረ ደስምዓኩም ናይ ሙና ትብል ከማነይ ብጭራሽ እሱ ኢሎም ተደይነጊሮምኻ ስኒ ዑስማን ምዃኑ ክትፈልጥ ዘይትኽእል ማለት እዩ። ሕጂ ዘቕርበልኩም ግን ኣነ ኣህዋ ሓቢበቲ ሙና፣ ሓቢበቲ ሙና ሚን ኣልቃሂራ ሊኣስመራ ትብል እንድያ። ኣይዋ፣ ንሳ። እዚኣ ሎቢነት፣ ማሕሙድ ሎቢነት ዝገጠመሉ እዩ። ያ፣ እዋ። እንታይ ሕጂ ኣነ ክብል ደልየ፣ ጠብዓን ኣብዚ ናይ ፍቕሪ ዓለም፣ ሮሚዮ ኣንድ ጁልየት፣ ቄስ ወለይላ፣ ኩላህና ንፈልጦ፣ ኣብ ግዜ ፍቕሪ ንዕኦም ዘይዝክር ወይ ብኦም ዘይዛረብ የለን። ኩሉ ኣፍቃሪ ንኣፍቃሪቱ ከም ለይላ ገይሩ ይወስዳ ማለት እዩ። ለይላ ናይ ዑስማን ዓብደርሒም ግን መን እያ ነይራ እንተ ደኣ ኢልና ንስምዓዮ። Just a minute. أنا ليلاي مصوع وعسل وأسمرايا. أنا ليلاي مصوع وعسل وأسمرايا. أنا بهوى بلادي، أنا بهوى بلادي، وإريتريا لي غاية. خلوني بقسايا أشيل الليل، خلوني بقسايا أشيل الليل براي. نارا في قلبي، لهيبا في حشايا، نارا في قلبي، لهيبا في حشايا. برايا، أشيل الليل برايا. برايا، أشيل الليل برايا، أشيل الليل برايا. بهجة حياتي، ويا بهجة حياتي، يا بعدي ودنياي. فرحة الدنيا بيكي يا لحني وغنايا، فرحة الدنيا بيكي يا لحني وغنايا، يا أحلى وجودي، يا أحلى وجودي، يا أحلى وجودي، يا أحلى وجودي، بدايتي ومنتهايا. ሽክረን እስታዝ ኣሚኖ፣ የቐንየልና። ኦኬ፣ እስታዝ ኣልኣሚን ዓጣ፣ ንዓኻ ክበካ ዕድል ሞኒ። ሶሪ ከዓ ጸቢናኩም፣ ምክንያቱ እቲ ሽክረን፣ ሽክረን፣ ባረከላ ፊክ ነቢል፣ ኩልኩም الحوار። ብቐዳምነት ንኣያና ሓውና ዑስማን ዓብዱርሒም ረቢ ርሓመሉ ኣብ ባሕሪ ጀና ኩን ሰፈሩ። ኣሜን። ካብኡ ሓሊፉ ኣነ ናይ ዑስማን ዓብዱርሒም ኣብ ኣስመራ ስለ ዝዓበና ብኩሉ ክግለጽ ዝከኣል ብዙሕ እዩ። ፐርሰናሊ፣ ሶሻሊ ብኩሉ ክትገልጾ ከለኻ ብጣዕሚ ግዜ ኣያኽለካን እዩ። ኣነ ግን ሕጂ ሓንቲ ንዓይ ኣብ ሓንጎለይ ክወፅእ ዘይክእል ናይ ዑስማን ብቆልዑትና ከለና ኣብ እስላምያ ኣብ ወከል ዓሊ ከማን ኣብ ዘሎ ምሳይ ምሳና ኣሎ። ኣብ እስላምያ ከለና ኣጉዶ ነይራትኒ ምስ ሰማዕናያ ምስቲ ናይ ጌታቸው ካሳ ብጣዕሚ ሕልሚ ድምፂ ንሰምዕ ነይርና ናይ ኣምሓርኛ ብኣዲስ ኣበባ ዳርጋ ኣለና እባ እዩ ዝበልናሉ ግዜ ነይሩ። ብድሕሪኡ ቆልዑት ኢና ነይርና፣ እግሩ እግሩ ከድና ብዙሕ ደርፍታት እዩ ነይሩ። ሕጂ ኣነ ሓንቲ ክዝክራ ካብ ሓንጎለይ ዘይወፀት እንታይ እያ? ቅድድም ብሽክለታ ነይሩ፣ ናይ በዓል ሳላምቢኒ ካርሜላ፣ ናይ በዓል ጀጋንቴ፣ ናይ በዓል ሱሌማን ዓብዱራሕማን፣ ብዙሓት ተቐዳደምቲ ኣብ ሜዳ ፒያሳ ሚካኤለ ናይ ዑስማን ዓብዱርሒም ኣብ ከተማ ምፅዋዕ ምስ ሰማዕናያ ዳርጋ ሰንቢድና ኩላና። ቅድሚኣ ሰሚዕና ነይርና፣ ግን ኣብኡ ክትሰምዓ ከለኻ በቲ መጉልሕ ድምፂ ብጣዕሚ ኩሉ ሰብ ኣብኣ እዚኣ ፈፂማ ካብ ሓንጎለይ ዘይትኸይድ ኣብ ታሪክ ተቐሪፃ ማለት እዩ። ካብኡ ሓሊፉ እንታይ እየ ክብል ዝደሊ፣ ዑስማን ዓብዱርሒም ኮኢንሲደንስ፣ በብኡ፣ ማለት ነደይ ዋል ሓትናኣ ኣቦ ሓጂ ዓብዱርሒም ተቢሎም ስለ ዝነበሩ፣ ተመርዒሞም ዝነበሩ ድሕሪ ድዩ፣ ዳርጋ ብኢንዳይረክትሊ ሓፍቱ ማለት እያ፣ ኑር ዓይኒ መርዓ ነይሩ። ሓምድራን ሓወይ ተመርዒዋ። ኣብታ ግዜ እቲኣ ሃድያ ደምፃ እስጥዋና ናይ ኣጤር ኣልሙሃጅር ትብል ናይ መሓመድ ወርዲ ብጣዕሚ 22 ደቂቕ ኣቢላ ዓባይ እስጥዋና እያ። እዚኣ ሃድያ ኩሉ ግዜ ሰምዓ ነይረ። ሓንቲ በዚኣ ኸዓ ዝዝክሮ። ሽዑ ንሕና ሜዳ ምስ ወፃና፣ ክሕፅሮ እቲ ነገር፣ ሜዳ ምስ ወፃና ሓንቲ ከም ልክዕ እታ ሳልሰይቲ ኣብ ልበይ ዝሃረመትኒ ድማኒ፣ እዚ ሰብ እዚ እንታይ ዓይነት ሰብ ከም ምዃኑ፣ ኩሉ ደርፍታቱ ስእላዊ ድርሰት እዩ። ሒዙካ እዩ ዝኸይድ። ሒዙካ ይኸይድ። ከም በዓል ጸላም ብሮት ዘላታ ኣብ ምዕጉርታ፣ ከም በዓል ሲኔማ ኣትኹ፣ ኣብ ኩሉ ሒዙካ እዩ ዝኸይድ። ምስኡ ኢኻ ትኸይድ። ዳርጋ እቲ ደርፉ ሲ ስእላዊ ድርሰት እዩ። ካልኣይ ከ መድረኽ ጠቀስ። መድረኽ ጠቀስ ክበሃል ኮ እንታይ ማለት እዩ? ካረንት ሲትዌሽን እወቅዕ። ሳልሳይ ከዓ ነባርን ዘላቕን እዩ። ፈጺሙ ክድምሰስ ዘይክእል እዩ፣ ፎርኤቨር ኤንድ ኤቨር ነባርን ዘላቕን እዩ ደርፍታቱ። ሕጂ ኣነ ሓንቲ ማለት ክርስዓ ዘይክእል ሜዳ ምስ ከድና 74 እንዲዮም መጨረሻ እንዲዮም ወፂኦም፣ ንሕና ኣብኡ ነርና። 74 ኢና ብሓንሳብ ኢና ወፂና፣ ዳርጋ ቅድሚኦም ወፂና ንሕና። ካብ ዓዲ ቢደር ኩሎም ኣብ ሩብዳ ምስ ወሰዱና እታ ዝወቕዓትና ደርፊ እንተላ ሽዑ ምጉሕሕድ ጠጠው ምስ በለ ስለ ዝነበረ ቅድሚ ካልኣይ ሃገራዊ ጉባኤ ፍልስፍና ገድሊ ምግስጋስ ስምረት እዩ መባእታ፣ ምፍንጫል ይወገድ ይወገድ ንኹን ሓንቲ ዋልታ ትብል። እዚኣ ሕፅር ኣቢለ ከስማዐኩም እየ፣ በስ ብኣኣ ክውድየ ሽዑ። ስማዕ ተላ ንገረኒ። ኦኬ። ኣይስማዕን እያ ዘላ። ኣልኣሚን፣ ኣነ ከቕርባ እየ ደሓነይ። ኣቕርባ በል ሓራይ፣ ኣነ ከቕርባ እየ። ኦኬ። ኦኬ። ኤኒወይ፣ እንታይ እየ ክብል ደልየ ኣነ? ኣልኣሚን፣ ቀጽል። ቀጽል ኣልኣሚን። እንታይ እየ ክብል ደልየ ኣነ? እቲ ናቱ ደርፊ መድረኽ ጠቀስ፣ መድረኽ ጠቀስ እንታይ ማለት እዩ? ልክዕ ካረንት ኣፌር እሞ ኸዓ እቲ ግጥምታቱ ከምቲ ዓንተዮ ክትጠቕስዎ ዝጸናሕኩም እገርመካ እዩ። በቃ ደብተራ ድኻ ኢሎሞ ኣብ ኣስመራ ከለና ዝከረኒ ደብተራ ድኻ ካበይ ኢኻ ተምጽኦ እቲ ቃላት እበሃል ነይሩ። ብዙሕ ደርፍታቱ ከዓኒ ኣብ እንዳ ሻሂ ወይ ኣብ ሲግሬቶ ይደርፎ ይሰርቅዎ ነይሮም። ንዕኡ ከዓ መልሲ ይህበሉ ነይሩ። ንኣብነት እዚኣ ጸብሒ ጾም ብድሕሪኡ እሙን ዓርኪ ዝተባህለ እንዳበለ ከዓ መልሲ ከዓ ደሪፉላ። ስለዚ ብሕፂር ዝበለ ዑስማን ዓብዱርሒም is an artist፣ ተውህቦ ዘለዎ፣ ህቡብ ስነ ጥበበኛ፣ መድረኽ ጠቀስ ስእላዊ ድርሰት ነባርን ዘላቕን ዝኾነ ኣመሓላሊፉ ከይዱ ኣሎ። ረቢ ርሓመሉ። እሱ ጠብዓን ጀሰድ ናቱ ከም ኩላህና ያኒ ርኢናዮ እቲ ቀብሪ ስነ ስርዓት ከማን ብጣዕሚ ከምቲ ዓንተቦይ ዝጠቐስኩሞ ፊፍቲ ፊፍቲ ካብ ኩሉ ብምሉእ እቲ ህዝቢ ኤርትራ ኣብኡ ነይሩ እቲ ቀብሩ። እቲ ናቱ ታሪኽ ግን ህያው እዩ። ኩሉ ግዜ ከዓ ንሰምዖ ኢና። ረቢ ርሓመሉ ክብል ሕፅር ኣቢለ በዚኣ ክብለኩም ዝደሊ። ሽክረን ኡስታዝ ኣልኣሚን። ዶክተር ነቢል። ኦኬ። ዶክተር ነቢል፣ ኡስታዝ በላይነሽ ክትዛረብ ደልያ ግን ኢዳ ምልዓል ኣቢዋ። ኦኬ። ጓል እውን ዕድም ስለ ዝነበርኩ ደቂ ኣንስትዮ እውን ክዛረባ ስለ ዝደለኹወን፣ ኣሚኖ፣ ሓዛ ሞዚኣ፣ ኡስታዝ በላይነሽ፣ ኡስታዝ ጽናሕ፣ ሓዛ፣ ኣሚኖ ሓንሳእ ጽናሕ። ዕድል ክበኪ ኡስታዝ በላይነሽ። ኡስታዝ በላይነሽ ኣድሓኖም። ኦኬ፣ ሓፍትና በላይነሽ ሰምዕኒ ተለኺ። መርሓባ፣ መርሓባ ገዛና፣ ከመይ ውዒልኩም? ከመይ ትውዕል? Thank you ዶክተር ነቢል፣ thank you ኩላሃትኩም ሳልሐዲን። እዚ ከምዚ ጌርኩም ኣሕዋር ናይ ሓባራዊ ዘተ ኩነታት ናይ ሃገርና፣ ኩነታት ናይ ዝሓለፉ ከምዚ ጌርኩም ዝኽሪ ክትገብሩ ናይ ዓቢ ሓርበኛ እየ ትብላ፣ ንሓርበኛ ተጋዳላይ ዑስማን ህቡብ ኣርቲስት፣ ኩሉ ኢልኩሞ ኢኹም። ጥራሕ እቲ ቀንዲ ክብሎ ዝደሊ ኣነ ኣብዚ ገዛ ኩሉ ግዜ ተሳታፊት ከም ምዃነይ መጠን እሞ ነዚ ከምዚ ዝኣመሰለ ነታ ዝቃለሰላ ዝነበረ ማእኸል ሃገሩ ኮይኑ ሃገረይ እናበለ ዕጅብ ከይበሎ ናይ ፀላኢ ኣጉዶ ነይራህኒ ኣጉዶ ናይ በይነይ እናበለ ክዛረብ ከሎ ተቐማጦ ሰብ ክራይ ይኣኽለኩም ሕጅስ ውፅለይ ክብል ከሎ እዚ ንገዛእ ርእሱ ናይ ብሓቂ ተሰዊኡሉ እየ ዝብል ኣነ። ግን ነዚ ኩሉ ሰጊሩ ወፂኡ ከም ሰቡ ተጋዲሉ ከዓ ነታ ናፅነት ዝብህጋ ዝነበረ ዝደርፈላ ዝነበረ ከይረኣያ ብምኻዱ ኣትዩ ከይሞቐላ ዋላ ተረኣያሲ ከይሞቐላ ከምቲ ዝሃርፋ ዝነበረ ኣብ ደገ ክኸውን ናቱ መቓብሩ ናይ ብሓቂ ዘሕዝን። ኩሎም ሓልፉ እንድዮም፣ ግን የሕዝን እዩ። ኣነ ናይ ብሓቂ ኩልኹም ኢልኩሞ ኢኹም። ንዑስማን ሓመዶም እቕለሎም ኩሎም፣ ዋላ ዑስማን ዋላ ብጻይ ጀላን ያሲን ኣበራ ኣብ 83 ኣብ ኖርወይ፣ ኣብ 86 ሶሪ፣ ኣብ ኖርወይ ጀላን ያሲን ኣበራ ምስ ብጾቱ ኮይኑ ንዑስማን ዓዲምዎ ማለት እዩ። ምስ ኣምለሰት ኣባይ። ኣብቲ ግዜ እቲ ሓደስቲ ኢና ነርና ሽዑ፣ ድሕሪ 81 ምስ ኣተና፣ 83 ይኣትየ ኖርወይ። ሕጂ ካልእ ቦታ ኢና ነርና፣ ሓዳስ እየ ነይረ ሽዑ፣ ሓደስቲ ኢና ነርና ሽዑ ኣብዚ ኦስሎ። ናይ ዑስማን ኣሎ ምስ በሉና ከድና ማለት እዩ። ጀላን ከዓ ብጻይና መሳድደይ ሓወይ ስለ ዝኾነ። ሕጂ ምስ ከድና እቲ ዝገረመኒ ኣነ ናይ ዑስማን እቶም ምስኡ ዝነበሩ ኦርጋኒስት፣ እቶም ምስኡ ዝነበሩ ጊታሪስት ጸዓዱ እዮም ነይሮም፣ ኤርትራውያን ኣይኮኑን። እቲ ናቱ ቱነ፣ እቲ ናቱ ሙዚቃ ንዓኣቶም ምሂሩ ኣፍሊጡ፣ ልክዕ እቲ ናይ ትግርኛ ደርፍታቱ፣ እዚ ኩሉ ሕጂ ንጠቕሶ ዘለና እከለን እከለን ክብሎ ትደርፊ ብምሉኡ ክደርፍዎ ከለዉ ናይ ብሓቂ እሱ እዩ ዝገረመና ንዓና። ንጻዕዳ ጻዕዳ እቲ መምህር፣ ዓቢ መምህር ናይ ብሓቂ ኣንተ ወይ ባህታይ ማለት እዩ፣ ገለ ሕቡብ ትብሉ ነርኩም። ዓቢ መምህር፣ ናይ ዩኒቨርሲቲ መምህር ናይ ሙዚቃ እዩ ዝብል ኣነ። ምሂሩ ዝሓለፈ እዩ። ኣነ ብዓይነይ ዝተሳተፍክዎ እዩ። ንጽባሒቱ ከይተረፈ እውን ጀላን ኣብ ገዝኡ ዓዲሙና ምስኣቶም ኣውዒልና ኢና። እዚ ተዘክሮታት ከዓ ብጣዕሚ ዓቢ ተዘክሮ ኣለኒ። እቲ ናይ ፈስቲቫላት ኩሉ ተሳተፍቱ ስለ ዝነበርና፣ ናይ ሰውራዊ ባይቶ ዝነበሩሉ ዝመፅሉ ካብ ስዑድያ ድዩ ምስ ኩላቶም ኮይኖም እዚ ኩሉ ርኢናዮ። ኣብ መጨረሻ ዑስማን ከም ደቂ ኣንስትዮ ኣብ ሽወደን 2015 ንሕና ከም ግንባር ሃገራዊ ድሕነት ናይ ደቂ ኣንስትዮ ጉባኤ ነይሩና። ኣብቲ ጉባኤ ኣጆኽን ብዘይ ደቂ ኣንስትዮ ኮኑ ዝዕወት ሰውራ የለን ንብል ነርና እሞ፣ ሕጂ ከዓ ዝዕወት ሓርነት የለን ኢሉ ከተባብዓና ምሳና ምውዓሉ ናይ ብሓቂ ክብሪ ሃቦ። መንግስተ ሰማይ የዋርሶ፣ ብየማናይ ኢዱ ይቀበሎ፣ ንስድርኡን ንኩልና። ታሪኹ ነባሪ እዩ። ታሪኸኛ ጅግና ግን ይሓልፍ። ናይ ዑስማን ናይ ኩሎም፣ እዚ ታሪኹ ተራፊኡ እሞ ነቲ ታሪኹ እናዘከርና ክሳዕ እታ ሓርነት ንረኽባ ዋላ ኣቴና እውን ኣነ ባህጊ ኣለኒ። እዞም ኣብ ደገ ዝቕበሩ ኣብ ሃገርና ኣቴና ሓወልቲ ክንሰርሓሎም ከም በዓል ዑስማን ሓወልቲ ይግብኦም እዩ። ካልኦት ሃገራት፣ ካልኦት ካብ ሃገራት ወፂኦም በዓል ብሹ ከማን ሓወልቲ ተሰሪሑሎም ዝገርም። ከም በዓል ዑስማን ሬስኦም ዘይኮነ ኣብ ደገ ክተርፍ፣ ሓወልቶም ግን ኣብ ኤርትራ እየ ዝምነ እሞ ነዚ ኩሉ ክንርኢ የብቅዓና። ንስድርኡ እኽለ ማይን ጽንዓትን፣ እኽለ ማይ ግደፈሎም፣ ጽንዓትን ክእለትን ከኣ ሃቦ። ንኩልና ነቶም መቓልስቱ ዝነበርኩም ኣርቲስት ጽንዓት ሃብኩም፣ ንህዝቢ ኤርትራ ብምሉኡ ከኣ ጽንዓት ሃበና። ተንኪዩ ክብል ኢለ እዛ ቃል እዚኣ ክብል ኢለ እየ እሞ የቐንየልና። የቐንየልና ሓፍቲ በላይነሽ። ممكن لو سمحت أستاذنا. ኡስታዝ ሓንሳእ፣ ኡስታዝ ዓሊ ኣብ ግምት ኣእትዎ ኸ ኢዱ ሓፍ ከብል ስለ ዘይክእል። ክእትዎም እየ ደሓን። ኩላቶም ተዓደሙ፣ ኩላ እንድያ ክትዛረብ ደሊ ኢንሻኣላህ። ኡስታዝ ሃይለ እውን በቲ ከምቲ ትሪኦ ዘለኻ፣ ኢድካ ኣልዒልካ ኩሎም ሰብ ኣልዒሎም ኣለዉ። እቲ ከም ድኾን እናገበርና ኢና ንኽእል፣ ንኩላትኩም ክነሳትፈኩም ኢና ንደሊ ዘለና። ስጋብ ብዙሕ ብተንታኒ ወላ ይኸውን እዩ ንሳተፍ። ብተንታና ሳተፍ። ናባኻ እየ ዘለኹ፣ ፅናሕ ሓንሳእ። ግን ብተርታ ኣሎ፣ ተዓዲሞም ቀዲሞም ከዓ ድሃቡ ኣለዉ ክዛረቡ። ሕጂ ኣብ መንጎ መንጎኹም ድእትዎም ዘለኹ እቶም ኣቐዲሞም ተዓዲሞም ክዛረቡ ተመዝጊቦም ዝነበሩ እዮም። ሕጂ ኣሰራርሓ ንሶም ይዛረቡ ባጋ ንሕና ንወፅእ ፀገም ኖ ኖ ኖ ኖ፣ ክህልወካ ኢና ዕድል ምእንታን ከይፅበዩ ብዙሕ ንዕኦም ክዛረቡ ጥራይ ከይሰምዑ እናበልና ኢና መንጎ መንጎ ንእትወኩም ዘለና። ተዓደሙ እሞ ኩልና ዕዱማት ክንከውን ኣለና በዚ ጉዳይ እዚ። ما في مشكلة أبو بكر، إن شاء الله ኩላትና ዝወሰደ ኩላትና ዕድል ክንበኩም ኢና ጆ። ዕድል ኩሉ እዩ ጆኻ። ኩልና ዝምልከት እዩ እዚ። ያ ሓደ ክልተ ኣይኮነን። ኣብሽር። ያላ ኣቡበከር፣ እንሻላ ንሕና ንኩላህና ዕድል ክንቦም ኢና። 5 ደቂ ንገብር ኣለና። ኩላህና እንተ ደኣ ኢልና ኩላህና ኣብዚ ክነምሲ ኢና ንኻልኦት። 5 ደቂቕ ኣይኮነን፣ ከ2 ደቂቕ እኹል እዩ። ፅቡቕ። ሕራይ ደሓን ኣቡበከር፣ እንታይ መሲልካ፣ ኩላህና እውን ኮፍ መባልና ስለ ዘይተርፈና ንክንሰምዖም ንኻልኦት ኣሕዋትና እውን ቅድሚት ኢልካ ድሕሪት ኢልካ ብዘይገድስ ኣብዚ ምውዓ መምሳይናስ ኣይተርፈን ኣንለስ أستاذ أبو بكر، خلاص حبيبي. ኦኬ፣ ያላ ኸይር። እሞ ኣቡበከር ናባኻ እያ፣ ድሕሪኡ ተስፎም ተቐረብ፣ ድሕሪ ኣቡበከር ናባኻ እያ ዕድል ክበካ። ግን ኩላትኩም ፕሊስ። ኣነ ካብ 1 ደቂቕ ከማን ኣይሓልፍን እየ፣ ምክንያቱ ክጅምር ዶ? ጀምር ኣጆኻ፣ ኣብሽር። ሰላም ኩልኹም ብፆት። እዚ ጉዳይ እዚ ተረኺቡ ዘሎ ናይ ዑስማን ንመላእ ህዝቢ ኤርትራ ዝምልከትን ዘጓሃየን ዘሕዘነን ምዃኑ ኩልና ንፈልጦ ኢና። ኩልና ከዓ ጉሂናን ሓዚንናን ኢና። ንዑስማን ከዓ ካልእ ይትረፍ ማንም ሰብ ዘይፈልጦ የለን። ማንም ኤርትራዊ ወላ ብገፁ ዘይረኣየ ብኢዱ ዘይተራኸበ ምስ ዑስማን በቲ ዝገበሮ ቁም ነገራትን ሞያታትን ዕድመኡ ሙሉእ ናይ 60 ዓመት ብምሉኡ ህዝቢ ኤርትራ ኣብ ልቢ ህዝቢ ኤርትራ ኣትዩ እዩ ዑስማን። ሕጂ ኣቐዲማ ኣነ ነዚ ጉዳይ እዚ ዘዳለኹም ከም በዓል ሳላሕ ኣቡ ናስር፣ ከም በዓል ኣሚኖ፣ ከም በዓል ንስኻ ብኩልኹም ብምሉኣትኩም ከመስግነኩም ይፈቱ። ኣነ ኣቐዲመ ኣይሰማዕኹን ነይረ፣ ግን ምሳኹም ኣሎ ብጻይ፣ ሕጂ ሽሙ ከልዕል ኣይደልን፣ ምክንያቱ ካልእ ከይምስል። ደዊሉ ናይ ዑስማን ተጀሚሩ ኣሎ ንምንታይ ደኣ ኣይኣተኻን ምስ በለኒ ሰንቢደ። ኣነ ብሃንደበት ይኣትየ ኣይተዳለኹን። ግን ከኣ ሙሉእ ህዝቢ ኤርትራ ተዳልዩሉስ ክዝረበሉን ክትንተንን ቀንዩ። እቲ ንፈልጦ ብምሉኡ ኣነ ዑስማን ሓደ ካብቲ ቁሩብ ብ2-3 ዓመት ዝዓብየና ኮይኑ መተዓቢቲ ኢና። ኣብ ሓደ ከተማ ኢና ዓቢና፣ ኣጸቢቕና ንፋለጥን ስጋብ መጨረሻ ኣብ ስዑድያ ዝነበረ እውን ብሓንሳብ ነርና ኢና። ናይ ዑስማን ኩነታት ብምሉእ እየ ዝፈልጦ። ዑስማን ጥራሕ ደራፋይ ዘይኮነ ታሪኻዊ ሰብ እዩ። ምክንያቱ እቲ ናይ ዑስማን ደርፍታት ዝነበረ ብምሉኡ ደርፊ ኣይኮነን፣ ታሪኽ እዩ። ወላ እቲ ናይ ፍቕሪ ኹን ዝደርፎ ዝነበረ ናይ ፍቕሪ ኣይኮነን። ካልኦት ደረፍቲ እንታይ ይብሉ? ገለገለ ደረፍቲ ወላ እቲ ናይ ፍቕሪ ዝደርፎ ዝነበሩ ክሕተቱ ከለዉ ንፖለቲካ ከም ዝደረፎ ገይሮም እዮም ዝዛረቡ ነይሮም። ዑስማን ግን ነቲ ናይ ፍቕሪ ናይ ፍቕሪ ምዃኑ፣ ነቲ ናይ ፖለቲካ ናይ ፖለቲካ ምዃኑ እዩ ዝገልጽ ነይሩ ምስ ዝኾነ ሰባት። ስለዚ ወላ እቲ ናይ ፍቕሪ ዝገልጾ ዝነበረ ዑስማን እውን ዝደርፈሉ ዝነበረ ቅድሚ ኣብ ሙዚቃ ምእታዉ ኣብ በዓል እንዳ ወዲ በለጠ፣ መስፍን በለጠ ኣብ ጎደና ሰራየ ዝነበረ እንዳ ሻሂ ብጣውላ ገይሩ ብንእሽቶ ወዲ 13 ወዲ 14 ኣብ ዝነበረሉ ብጣውላ እንዳወቕዐ እዩ ይደርፍ ነይሩ። ንህዝቢ መንእሰያት ብምሉኡ ይእክብ ነይሩ ዑስማን። ኣብቲ ሰዓት እዚ ንሕና ካብ ትምህርቲ ወፂና ኣብቲ እንዳ ሻህታት ኢና ንኸይድ ነይርና። መንእሰያት ንኣሽቱ ኢና። ንሱ እውን ንእሽተይ ወዲ 13 ነይሩ ዑስማን ወይ 14 ይጎይ ነይሩ። ንህዝቢ የዘናግዕ ነይሩ። ክዘናግዖ ከሎ ግን ንህዝቢ ንመንእሰያት ሃገራ ኣፍሊጥዋ ገና ቆልዓ ኮላ። እቶም እንታይ ምዃኑ ሰውራ ዘይፈልጡ ዝነበሩ ምስ ሰውራ 61 ብጅግና ሓሚድ ድሪስ ዓወት ዝተጀመረ ተጋድሎ ሓርነት ኤርትራ ዑስማን ከኣኒ ብጣውላ እንዳወቕዐ እንዳደረፈ ብደርፍታት እቲ ሰውርኡ ኣፍሊጥዎ እዩ ንመላእ ህዝቢ። እቲ ደርፊ ናይ ዑስማን ሲ ደርፊ ኣይኮነን ነይሩ፣ ታሪኽ እዩ ነይሩ። ማዕረ ማዕረ እቲ ሰውራ ይኸይድ ነይሩ፣ ማዕረ ማዕረ እቲ ቃልሲ ይኸይድ ነይሩ። እዚ ግን ዝገርመኩም ሲ ዑስማን እዚ ኩሉ ዝደርፎ ዝነበረ ብስፖርት ገይሩ ኹን ብሕልፊ እታ ትገርምን ተደንቕን ሲ ኣብ ገዛና ዘለኹም ተኻረይ ሰብ ክራይ ንዑ ውፁ ኪዱ ክመፅኦም ስድራይ ክደርፍ ከሎ ዑስማን ተቐባልነት ኣይነበራን ብመንግስቲ። ኣብ ኣስመራ ተኸልኪላ እያ ነይራ። ተኸልኪላ እያ ተመሊሳ። ምክንያቱ በዓል ዘኪዮስ ዝበሃል ነይሩ፣ ናይ ከምዚ ናይ ኣናውንሰር ዝገብር ናይ መንግስቲ። እዚ ኢሎም ተወልደ ረዳ እዩ ከይዱ ሒዝዋ ከፍቅደላ። ተወልደ ደቅና ከነዕቢ ዘይትገድፉና፣ እዚኣ ኣይትሓልፍን እያ ኢሉ ከልኪልዎ ማለት እዩ። ግን ኣብ ኣዲስ ኣበባ ምስ ከዱ ክደርፉ፣ ኣብ ኣዲስ ኣበባ ምስ ቀደምዋ ከመይ ኣዚኣ ኢላ እውን ተሓቲታ እያ እታ ደርፊ። ሱልጣን ያሲን ድፍረት ስለ ዝነበሮ፣ ሱልጣን ያሲን ኢልዎም፣ ኣቦኡ ብዙሕ ገዛውቲ ስለ ዝነበሮም፣ ኣቦይ ዓብድራሒም ስለ ዘለዎም፣ ሰብ ገዛ ክራይ ከዓ ገዛ ክራይ ምኽፋል ኣብዎም ስለ ዝነበሩ፣ ሎሚ ፅባሕ እንዳበሉ፣ ገለ ቤተሰቦም ከዓ ኣብ መገሻ ዝነበሩ ኣትዮም ገዛ ስኢኖም፣ በዚ ምኽንያት እዩ ዑስማን ቤተሰብና ናብቲ ገዛ ክኣትዉ ስለ ዝኾኑ ውፁልና ዝበለ ምስ በለ ኣሚንዎም ኣብ ኣዲስ ኣበባ ክትድረፍ ክትሓልፍ ክኢላ ማለት እዩ። ስለዚ ኩሉ ዋላ እቲ ጸላም ብረት ዘላታ ኹን፣ ኣብ ከተማ ምጽዋዕ ኹን፣ ብምሉኡ ዝዘርፎ ዝነበረ ናይ ስፖርት ኹን፣ ኩሉ ንመንእሰያት መሲጡ ኣብ ፖለቲካ ኣእትይዎ። ኩሉና ካባና ጀሚርካ ኣብተን ተጀሚረን ዝነበራ እንዳ ሻሂ ሓደ ክልተ ተጀሚረን ዝነበራ ቴባት ዝገብራ ኣብኡ ምውዓልናን ምምሳይናን ነይሩ ማለት እዩ። ኣብ ግዜ ንእስነትና ምስ ከደ እውን ዑስማን ወላ ሓንቲ ርክብ ኣይነበሮን ምስ ተጋድሎ ሓርነት ኤርትራ። ድሕሪ ክንደይ ጽቡቕ ርክብ ስለ ዝነበረና ምስ ዑስማን፣ ምስ ዑስማን ንራኸብ ስለ ዝነበረና፣ ኣነ ካብቶም ዝፈትዎም ደረፍቲ ዑስማንን ኩሎም ፍትዋት እዮም፣ ዝበዝሑ ፍትዋት እዮም። ግን ብፍላይ ዑስማን ዓብድራሒምን የማነን ዝኣምሰሉ ሰባት፣ በዓል ነጋሽ ተኪኤ፣ ዮኑስ ጽቡቕ ርክብ ስለ ዝነበረኒ፣ ናይ ውሽጥና ኢና ንዘራረብ ነርና። ዘድልዮም ነገራት ከዓ ይሓቱ ነይሮም ካባይ። ኣነ ፍሉጥ እየ፣ በስመራ ውዑይ እየ ነይረ ኣብ ግዜ ንእስነተይ። ምስ ኩሎም ስለ ዝፋለጥ ዘድለዮም ነገር ይሓቱኒ ስለ ዝነበሩ፣ ብኣጋጣሚ ኮይኑ ምስ ሰውራ ከዓ ንዑስማን ዘፋለጥክዎ ኣነ እየ። ኣነ ኣፋሊጠዮ። ገሪምዎ። ምስ በዓል ኣብርሃም ተኽለ ኹን፣ ምስ በዓል ወዲ ዓቃ ኹን፣ ምስ ኣፋለጥክዎ ብጣዕሚ ተሓጒሱ ዑስማን። ዳርጋ ርክባቱ ምስኦም ጽቡቕ ከይድ ነይሩ ማለት እዩ። ኣብ መጨረሻ ከዓ ዑስማን ንሜዳ ክወፅእ ከሎ፣ ኡስታዝ፣ ሓንቲ ደቂቕ ዕድል ወሲኸካ ኣለኹ። ሕራይ። ካብ ሜዳ ክወፅእ፣ ንሜዳ ክወፅእ ከሎ፣ ብጻይና ዓብደልማሊክ በሺር፣ ሕጂ ኣብዚ ኣሎ ስዑድያ ምሳይ፣ ብጻይ እዩ። ንሱ ዝኣከቦም ደረፍቲ ብምልኦም፣ በዓል የማነ ዘለዉ፣ በዓል ዑስማን ዘለዉ፣ ኣብ ሓንቲ ላንድ ሮቨር ካብ መንግስቲ ዝተወሰድ ብተኸሰ ካፕቺኖ፣ ኣውቲስታ ነይሩ ፖሊስ ዓርክና፣ ኣብ ጀርመን ኣሎ ሕጂ። ተኸሰ ካፕቺኖ ዝመርሓ ላንድ ሮቨር ገይሩ፣ ዓብደልማሊክ በሺር ብጻየይ እዩ ሒዝዎም ንሜዳ ወፂኡ፣ ንበዓል ዑስማን ማለት እዩ። ስለዚ ዑስማን ሲ ሃገር እዩ ነይሩ፣ ሃገር እዩ ነይርዎ። ስለዚ ኩሉ ተዘሪቡ ስለ ዝኾነ ኣነ ክደጋግሞ ይደልን እየ፣ ኣይትሓዙለይ። የቐንየልና ኡስታዝ። ተሰሚዕና ኩሉና። ግን ንስድራ ቤቱን ንህዝቢ ኤርትራ ብምሉኡን ጽንዓት ይሃብ እንዳበልኩ ኣብዛ ሓሳበይ ይዓጹ። ቁሩብ ዓው ስለ ዝበልኩ ከዓ ኣይትሓዙለይ። የቐንየልና። ኖ፣ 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 ኣብሽር ኡስታዝ፣ ኩላና የቐንየልና። ኦኬ፣ ኣሚኖ፣ ተስፎም ዕድል ክቦሞ፣ ደሓር ናስር ኢብራሂም ኣሎ። ድሕሪ ናስር ኢብራሂም ንዓኻ ዕድል ክበካ። እታ ደርፊ ከዓ ናይ ኣልኣሚን ዓጣ ከዓ ቀሪብካ ያጽናሕ። ኦኬ። ኣብ መንጎ እንዳእተና እንተኸድና ሓይሽ እቲ ዘረባ ጥራይ ይከውን። እወነ፣ ሕራይ፣ ንክፍሎም፣ ኣትሊስት ንተስፎምን ናስርን ከዛርቦም፣ ክሳይ ብዙሕ ምጽባይ ከዓ ተስፎም፣ ተለኻ፣ ሰምዓን ተለኻ። ተስፉ፣ ሰምዓን ኣለኻ ዶ? ሰምዓካ ኣለኹ። ኦኬ፣ ተስፉ፣ እንቋዕ ደሓን መጻኻ። ተስፉ፣ መጀመርያ ንኸፋልጠኩም ርኢኹሞ ትኾኑ ኢኹም። ኣብ ቪድዮ ኣብ ዩቱብ ገለ ርኢኹማ ትኾኑ። ናይ ሓንቲ ናይ ዑስማን ደሪፍዋ ነይሩ። ተስፉ፣ ክትደርፋ ድዳፋፍኣካ እንታይ እዩ? ደሓርከ ፍቓድ ሓቲትካ ኢኻ? መወዳእታ መስለኒ ኣብቲ ቪድዮኻ ከም ዝረኣኹ ከም ድሓተትካዮ፣ ከም ዝፈቐደልካ ኢኻ ተዛሪብካ። ከመይ ረኺብካዮ ዑስማን፣ ስርሑ ንክሰርሕ ከለኻ፣ ደሓር ምስ ሰራሕካዮ ከ እንታይ ገምጋም ሂብካ? የቐንየልና። ሕራይ። እንታይ መስለካ፣ ንዑስማን ዓብድራሒም ብኣካል ኣይፈልጦን እየ። ግን ካብ ንእስነተይ ብናቱ ደርፍታትን ዜማን ተመሲጠ ዝዓበኹ እየ። ኣብ መጨረሽኡ ቅድሚ 6 ዓመት ኣቢሉ ሓቲተዮ ማለት እዩ። ተማዊተ ስልኩ ምስ ረኸብኩ፣ ተማዊተ ምስ ረኸብክዎ ብምቕሉል ኣቀራርባ ቀሪብኒ። ካብ ዓቢ ስነ ጥበባዊ ከምኡ ክትጽበ ቀሊል ኣይኮነን። ሕጂ ክሓቶ ከለኹ ኣነ ብቐጥታ ኦኬ ዝብለኒ እውን ኣይመሰለንን። ክንሓስበሉ ኢና፣ ሕራይ እምበኣር ገለ ክንሪኦ ኢና ዝብለኒ ጥራይ መሲሉኒ። ስለዚ ምስ ሓተትክዎ ግን ሰለስተ ደርፍታት ናትካ ክደግም ምስ በልክዎ፣ ብምቕሉል ኣዘራርባ ገሪምኒ እዩ። ሽዑ ከማን እቲ ቀራርብኡ ሲ ገሪምኒ እዩ ንዓይ። እንታይ እንታይ ኢኻ ክትደርፍ ትደሊ ኸ ኢልኒ። ኣነ ከዓኒ ገሊጸሉ ማለት እዩ፣ እተን ክደርፈን ዝደሊ ማለት እዩ። ከምታ ዝረኣኹማ እታ ዘሕዊሉ መዓንጣይ፣ ልበይ ምድረ በዳ እያ ትብል እታ ኣርእስታ። ግን መብዛሕትኡ ሰብ ዘሕዊሉ መዓንጣይ እዩ ዝብላ ገለ። ብኸምኡ እየ ዘሕዊሉ መዓንጣይ ዝብላ። ሕጂ ዘሕዊሉ መዓንጣይ ጊና ቁሩብሲ ሃይ ፒች ስለ ትኸይድሲ ከይትጽግመካ ኢልኒ። ደሓር ኣነ ከዓኒ እሞ እሳ እንድያ ትምስጠኒ ኮይና፣ ደሓን ክፍትና ምስ በልኮ፣ በል ሽፋ ግበረልካ ኢልኒ። እተን ዝበልካየንሲ ግበረን፣ ግን ጽቡቕ ጌርካ ግበሮ ኢልኒ። ሕጂ ናይ ዑስማን ዓብድራሒም ኣነ ገሊጸ ክውድኦ ኣይክእልን እየ። እቲ ምቕሉልነቱ፣ እቲ ኩሉ ተግባራቱ ስኒ ገሊጸ ክውድኦ ኣይክእልን እየ። ምኽንያቱ ብዙሕ እዩ። ናይ ዑስማን ዓብድራሒምሲ ብዙሕ እዩ። ሕጂ ንምሳሌ ኣብዚ ናይ ክሳይሲ ተወልደ ረዳ ዝገለጾ ማለት እዩ። ተወልደ ረዳ እንታይ ኢሉ? ዑስማን ዓብድራሒምሲ ኣብቲ ንእስነቱ እዋንሲ ክልተ ግጥሚ ገጢሙ፣ ዘይሙ፣ ኣብቲ ባንድ ምስ ከደ፣ ኣቶ ኣብርሃም ሰጊድ ድማኒ፣ ዑስማን ወደይ፣ እዘን ክልተ ደርፍታት ናትካስ ፈትየን ኣለኹ፣ ሃበኒ ኢሎሞ። ሕጂ ሃበኒ ምስ በልዎ ግን ቁርብ ሰጋእ ኢሉ መጀመርያ ኢሉ፣ ተወልደ ረዳ ዝበሎ እዩ ማለት እዩ። ሕጂ ቁርብ ሰጋእ ኢሉ፣ ደሓር ግን ምስ ረኣዮ፣ እሞ ኣነ ኣቦኻ እንድየ በጃኻ ስለ ዝምስጣኒ እየን ገለመለ ስለ ዝበሎ፣ ኣብኣ ከሎ እምበኣርከስ ሕራይ ኢልዎ። ሕጂ ዑስማን ዓብድራሒም ፍልይ ዝበለ ብእግዚኣብሔር ዝተዋሃቦ ህያብ ኣለዎ ማለት እዩ። ኣብ ውሽጡስ ገለ ነገር ኣለዎ። ምኽንያቱ ሕጂ ንምሳሌ ሲ ኣነስ እዚኣ ዑስማን ዓብድራሒም ዝገበራስ ክገብራ ሕጂ እውን እዚ ኩሉ ተማሂረ ካብኡ ከለኹስ ክገብራ ኣይምኸኣልኩን ኮይኑ ይስምዓኒ። ስለዚ ዑስማን ዓብድራሒም ንዓይ ዘይኮነ ሕጂ ሲ ካብ ንእስነቱ ዝጀመሮ እዩ እቲ ምትሕግጋዝ። ምኽንያቱ ንገዛእ ርእሱ ኢሉ ዝጸሓፎን ዝዘየሞን ከይደረፎ ከሎ ንኻልእ ሰብ ክህብ መን እሞ ክገብሮ ዝኽእል እዚ? ማንም ስነ ጥበባዊ ክገብሮ ኣይክእልን እዩ። ስለዚ ናቱ ተኸቲልና ክንከይድ፣ ምትሕግጋዝ ከነርኢ፣ እዚ እየ ዝብል ኣነ። የቐንየልና ተስፎም ሓወይ። ኣብ መወዳእታ ከ እታ ምስ ሰምዓ እንታይ ኢልካ? እታ ምስ ሰምዓ ክንደይ ግዜ ደዊለሉ፣ ግን ክረኽቦ ኣይከኣልኩን። ምኽንያቱ እንታይ ምስለካ፣ በዓል ዑስማን ዓብድራሒም ክንደይ ሰብ ከም ዝድውለሎም ኣብ ግምት ክንእትዎ ኣለና። ንኹሉ ክቕበልዎ ኣይክእሉን እዮም። ምኽንያቱ ሕጂ ሓደ መምህር እንድሕር ኮይኑ ስኒ ንኹሉ ተምሃራይ ኣፕሮች ክገብሮ ኣይክእልን እዩ። ብኸምኡ ኣነ ዝርድኦ። ዑስማን ዓብድራሒም ግን ንሙሉእ ዓለም እዩ፣ ንሙሉእ ህዝቢ ኤርትራ ከም ናቱ እዩ ዝሓስቦ። ሙሉእ ህዝቢ ኤርትራስ ከም ናቱ እዩ። ኣነ ብውልቀይሲ ዑስማን ዓብድራሒምሲ ናተይ ኮይኑ እዩ ዝስምዓኒ። ስለዚ እዚ ስለ ዝኾነ ደጋጊመ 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 ደዊለሉ ግን ክረኽቦ ኣይከኣልኩን። ግን ኣብ ዝኾነ ቃለ መጠየቅ ገይሮምለይ ነይሮም፣ ንዑስማን ዓብድራሒምሲ ሓደ መዓልትስ ከይደስ ብኣካል ከሎስ ከመስግኖ ይደሊ እየ ዝብል ክንደይ ግዜ የደጋግማ። ዋላ ኣዕሩኽተይ ገለ ይድውሉለይ እዮም ንዓይ። ዋላ ዑስማን ዓብድራሒም ምስ ሞተ ኣነ መጀመርያ ኣይፈለጥኩን። ሓደ ዓርከይ እዩ ነጊርኒ። ኣብ መስትያት ቤትና ርእየያ ስኒ፣ ሶሪ ተስፉ፣ እታ ዝሓሰብካያ ስኒ ቀዲምካ ኢልኒ። ኣንበስ ዝበሃል ኣብ ለንደን ኣሎ፣ ምናልባሽ ትፈልጦ ትኸውን። ሕጂ ከምዚ እዩ፣ ብዙሕ ሰብ እዩ ዝድውለለይ ንዓይ። ኣስማቶም ንኩሎም ክገልጾም ዋላ ተደይደለኹ፣ ዑስማን ዓብድራሒም ምስ ሞተ ስኒ በቃ ክንደይ ሰብ ደዊሉለይ እዩ። በቃ እታ ዝሓሰብካያሲ ኣይኮነትልካን። ግን ኣብ መጨረሽኡ እዚኣ ምስ ኮነት ግን እንታይ ክገብር ኣለኒ? ድሓር ኣብታ ኣትሊስት ኣብታ ቀብሪሲ ከርክብ ኣለኒ ኢለ ከዓኒ ኣብታ ቀብሪ ተሳቲፈ ማለት እዩ። ስለዚ ናይ ዑስማን ዓብድራሒም ጸብጺብካ ኣይውዳእን እዩ። እታ ሓንቲ ነገር ግን ኣፕሪሽት ምግባር ንሰብ ጥራይ እኹል ኣይኮነን። እንታይ ደኣ እቲ ዝገደፈልና ነገር፣ እቲ ለውሃት ዲና ንብሎ ዘለና፣ እቲ ፍቕሪ ዲና ንብሎ ዘለና፣ እቲ ምትሕግጋዝ ዲና ንብሎ ዘለና፣ ቁሩብ ፐርሰንቴጅ ከም ናቱ እንድሕር ጌርና ዕብየት ከነርኢ ኢና ማለት እዩ። ንእሽተይ ፐርሰንቴጅ ረዲካ ካብ ናቱ ክንዲ ናቱ እኳ ኣይንኽእሎን ኢና፣ ንኽእሎ ኣይመስለንን። ምክንያቱ ፍልይ ዝበለ ዕድሎት ናይ እግዚኣብሄር ኣለዎ ኮይኑ ይስምዓኒ ኣነ። ግን ንእሽተይ ፐርሰንቴጅ፣ ንእሽተይ ፐርሰንቴጅ እንድሕር ደኣ ጌርና ከዓ ሓገዝ እዩ። ዋላ ብሕልፊ ንስነ ጥበባውያን መልእኽቲ ከመሓላልፎ ዝደሊ ቁሩብሲ ናይ ዑስማን ዓብድራሒም ሲ ክትህልወና ኣለዋ። እዚኣ እንተዘይብልና ኣብታ ዘለና ኢና ጠጠው ክንብል ማለት እዩ። የቐንየልና ተስፎም። ይስማዓኒ። የቐንየለይ ኣንዊሐልኩም። የቐንየልና። ቴንክ ዩ። ጽቡቕ መልእኽቲ። ቴንክ ዩ። ኡስታዝ ናስር ኢብራሂም፣ ደንጒየካ መስለኒ ጸቤካ፣ ናባኻ ዕድል ክበካ። ሽዑ ኡስታዝ ዓሊ። ያ ኡስታዝና። ድሕሪ 20 ደቂቕ ኣነ ክፍለየኩም እየ። ኣይትሓዙለይ፣ ምክንያቱ ሓንቲ ስራሕ ኣላሃኒ። ኣብሽር ተስፎማይ፣ ጽቡቕ ስራሕ ኢኻ ከዓ ሰሪሕካ። ኣብ ካልኦት እውን ክርእዩ። ታንክ ዩ። ኡስታዝ ናስር። የስ፣ ኦኬ። ስማዕ ኣሎ? ሰምዓካ ኣለና ኡስታዝ ናስር። شكرا أستاذ ሶሪ نبيل. ኣጸቢናካ ከዓ። ناي، ولا يهمك. شكرا، شكرا أستاذ نبيل، وشكرا لحوار لوعي مشترك. ኣቐዲመ ንስዉእ ሓርበኛ ዑስማን ዓብድራሒም መንግስቲ ሰማይ የዋርሶ፣ ረቢ ይርሓመሉ ብል፣ ንስድራ ንኩሉ ህዝቢ ኤርትራ ከዓ ጽንዓት ይሃብኩም። መጀመርያ ብተዘክሮታተይ ብዛዕባ ሌጀንድ ዑስማን ዓብድራሒም ክጅምር እየ። ኣነ መጀመርያ ግዜ ንዑስማን ዓብድራሒም ኣብ ስቶክሆልም ኣብ ዝቕመጦ ብሽወደን እየ ተፋሊጠዮ። እሱ ከዓ ቅድሚ ዳርጋ 15 ዓመት ዝኸውን ኣነ ምስ ካልኦት ብጾተይ፣ ብጻይ ዜን ሾካይ ኣብዚ ምሳና ኣሎ፣ ሓንቲ Network for Peace in the Horn of Africa ትብል ማሕበር ነይራትና። እዚኣ ማሕበር ካብ ዜጋታት ናይ ቀርኒ ኣፍሪቃ ማለት ካብ ሱዳን፣ ኢትዮጵያ፣ ጅቡቲ፣ ሶማል፣ ኤርትራ ዝቖመት እያ። ኩሉ ግዜ ከዓ ኣብ ዓመት ሓደ ሰሚናር ንገብር ነርና፣ ከምኡ እውን ባህላዊ ምሸት። ሕጂ ካብቲ ፈለማይ ሰሚናራትና ንስዉእ ዑስማን ዓብዱራሒም ዓዲምና ነርና ኣብዚ ባህላዊ ምሸት ናትና ማለት እዩ። መጀመርያ ግዜ ብኣካል ኣብኡ እየ ተፋሊጠዮ ተራኺበዮ። ካብቲ ዝገረመኒ ነገር ዑስማን ዓብዱራሒም ብሰለስተ ቋንቋታት ደሪፉ ሽዑ፣ ብዓረብኛ፣ ብትግርኛን ብሶማልኛ፣ ብሶማሊ። ሕጂ ካብቲ ዝያዳ ዝገረመኒ ንዓይ እቲ ብሶማል ምስ ደረፈ፣ መስለኒ ካብተን ውሩያት ደርፍታት ኣብ ሶማልያ ነይራ። እዞም ምሳና ዝነበሩ ብጾትና ሶማላውያን ክጽለሉ ደልዮም፣ ምስኡ ክስዕስዑን ክጭብጭቡን ናይ ብሓቂ ኣመስጊኖሞ። ካብቲ ክእለታቱ ንክዝክር ማለት እዩ። ካልኣይ ግዜ ብኣካል ዝተራኸብክዎ ዳርጋ ቅድሚ 2 ዓመት ክኸውን መመረቕታ ናይ መጽሓፍ ነይሩ፣ ናይ ሓውና ሌተናል ኮሎኔል ካልድ ኣበራ፣ ሚራማር ትብል ናይ ነጂብ ማሕፉዝ መጽሓፍ ብትግርኛ ተርጒምዋ። ሕጂ ብኡ ከማን ስዉእ ሓርበኛ ዑስማን ዓብድራሒም ቃል ኣስሚዑን ናይ ምትብባዕ ክንደይ ሰብ የተባብዕ ከም ዝነበረ፣ ካብ ዝኾነ ይተርፍ ከም ዘይነበረ ዝገልጽ እዩ። ሕጂ ካብ ዲፈረንት ኢንተርቪውስ ምስ ዑስማን ዝኣከብክዎ ቁሩብ ኣገደስቲ ኢንፎርሜሽን ወይ ዝረኸብክዎን ክገልጽ እየ። 2 ደቂቃ ዕድል ኣለኒ። እሰን ከኣ ዝተፈላለዩ ኣገደስቲ መድረኻት ወይ ምዕራፋት ኣብ ስነ ጥበባዊ ህይወት በሃር ድምፃዊ ዑስማን ዓብድራሒም። እታ ቀዳማይቲ ደርፉ ፍቕረ ዕውር ኣሚነ ትብል ወዲ 12 ዓመት ከሎ እዩ ገጢምዋ። ንሱ ከዓ ብኸመይ ከም ዝገጠማ ክገልፅ ከሎ፣ ካብ ቤት ትምህርቲ ወፂኡ ንገዛ እንዳኸደ ከሎ ሓንቲ ቅዳድ ንእሽተይ ወረቐት ኣብ መንገዲ ወዲቓ ረኺቡ። ኣብታ ወረቐት እንታይ ኣሎ? ስእሊ ናይ ልቢ፣ ኣብ ላዕሊ ፍቕሪ ዕዉር ዝብል ብትግርኛ፣ ኣብ ታሕቲ ከዓ love is blind ትግርኛ ኣብ እንግሊሽ። ሕጂ እዚኣ መበገሲት ኮይናቶ ነታ ቀዳመይቲ ደርፉ ፍቕሪ ዕዉር ኣሚነ ትብል። ዑስማን ከኣ ኣብ ማትኣ ንኽደርፍ ኣፕሊኬሽን ኣቕሪቡ፣ ኣብ ሽዑ ግዜ ማለት እዩ። ግን ማትኣ ኣብዮሞ፣ ምኽንያቱ ኣቦኡ ውሩይ ስለ ዝነበሩ፣ እሞ እዞም ሰብ ሽግር ከይፈጥሩልና ተባሂሉ። እታ ደርፊ ኣበይ ተደሪፋ? ኣብ ኣዲስ ኣበባ። ከም ዑስማን ዝብሎ ዳርጋ 500 ዝኾኑ ደረፍቲ እዮም ተኻፊሎም ነይሮም ኣብቲ ኮምፒቲሽን። ካብኦም ካብቲ ዝበለጸ፣ እቲ ዝበለጸ ደራፋይ ኮይኑ ተሰምዩ፣ ላይቭ ብኢትዮጵያን ቲቪ እውን ተመሓላሊፋ ማለት እዩ። ቀዳመይቲ። ዳሕራይ መጀመርያ ግዜ ቤት ማእሰርቲ ዝኣተወላ ደርፊ ዑስማን፣ ዳርጋ 67 68 ደቂሰ ነይረ ተበራቢረ እትብል ደርፉ እያ። እቲ ሽግር ይብል ዑስማን፣ እዛ ደርፊ እዚኣ ምስ ተደረፈት፣ መንእሰይ ኣስመራ ብሕልፊ ኣብ ቤት ትምህርትታት ይደጋግማ ብዙሕ ኮይኑ። ሕጂ ኣብኡ ዝነበሩ ኢትዮጵያውያን ተምሃሮ ኸዓ እንታይ እዮም እዚኦም ኤርትራውያን ሲ ኣጸሊሎምና ደቂሰ ነይረ ተበራቢረ እንዳበሉ ኢሎም ስለ ዝጠረዑ፣ እዋ እዚኣስ ፖለቲካ ሓዘል ክትከውን ኣለዋ ተባሂላ ኣብ ማእሰርቲ ኣትዩ ዑስማን ብምኽንያት እዛ ደርፊ እዚኣ። ኣብ ቤት ማእሰርቲ ምስ ኣተኹ ይብል ብዙሓት ፖለቲከኛታት ኣብኡ ረኺበ። ንሶም ዳርጋ ክልተ ሰሙን ምስ ተኣሰረ ምስቲ ናይ ሓላፊ ናይ ቤት ማእሰርቲ ተዛሪቦም፣ እዚ ቆልዓ እዝስ ኣብ ፖለቲካ ካብ ብሕጂ ኣብ ሽግር ኣይተእትውዎ፣ ኣብ ፖለቲካ ይፈልጥ ገለ ይፈልጥ፣ ፖለቲካ ሓዘል ኣይኮነን ደርፉ ኢሎም ካብ ቤት ማእሰርቲ ከም ዝወፅእ ገይሮሞ። ካልኣይቲ፣ ግዜ ከይድ ኣሎ። እታ ኣብ ገዛና ዘለኹም ተቐማጦ ሰብ ክራይ ትብል፣ ከምቲ ሓውና ኣቡበከር ዓሊ ዝበላ፣ ኣብ ኣስመራ ብሳንሱር ናይ ኢሎሞ፣ ናይ ሳንሱር ሓላፊ ዝነበሩ ሽዑ ከዓ ኣቦኡ ንየማነ ባርያ ኣቦይ ገብረ ሚካኤል መስመር ነይሮም። እንታይ ብሎ፣ ወደይ ዑስማን፣ እስኻ ሎምስ ንዓና እውን ክተእስረና ዲኻ ትደሊ ዘለኻ ኢሎም ኣብዮሞ። ግን ብሱልጣን ያሲን ስለ ዝሓለፈት ኣብ ኣዲስ ኣበባ ምስ ተደርፈት ሽግር እንታይ ኮይኑ ተረዲእዎም ዳሕራይ እቶም ኢትዮጵያውያን እንደገና ንኸይትድረፍ ተኸልኪላ። ግን ይብል ዑስማን ኣብ ሓደ ምርኢት ኤርትራውያን ዝነበርዎ ናይ ግድን እንደገና ክትደርፈልና ኣለካ ኢሎም ምስ ኣገደድዎ ደሪፍዋ። ጠንቂ ናይ እንታይ ኮይና ማለት እዚኣ ደርጊ ሽዑ ኩሉ ደርፍን ሙዚቃን ድራማን ኣብ ኤርትራ ክኸልከል ኣለዎ ኢሉ ኣዋጅ ኣውፅኡ። ድሕሪኡ ንዓዲ ተመሊሶም ማለት እዩ ንኣስመራ። ኩነታት ምስ ፀንከረ ኩሎም ተተሓሒዞም ከምቲ ዝተገልፀ ንሜዳ ወፂኦም። ካብቲ ኣገደስቲ ደርፍታቱ እውን ጸላም ብሮት ዘላታ ምዕጉርታ ተወሳኺ ትብል። ደቂቕ ኢኻ ዘለኻ እስማዒል፣ መወዳእታ ግበረላ። የላ፣ ኣብታ ናይ ጸላም ብሮት ኣብ ምዕጉርታ ዘላታ ትብል ደርፊ እውን ብዙሓት መንእሰያት ደቂ ኣንስትዮ ብኣስመራ ብማቴታን ብኩሕልን ኣብ ምዕጉርተን እንታብሎ፣ ኣብ እንታብሎን ኣብ ምዕጉርተን እንታብሎ ጸላም ብሮት ይገብራ ነይረን። ኣነ ዶ ኸውን፣ ኣነ ዶ ኸውን ኢለን። ብዙሕ እዩ ክበሃል ዝከኣል ብዛዕባ ዑስማን፣ ግን ግዜ ይኸይድ ስለ ዘሎ ኣለኒ ድዩ ሓደ ደቂቃ ወስ ወዲአ? ወዲእኻ ኢኻ እስታዝ። ኦኬ። ኣብ መጨረሻ የቐንየልና፣ ንዑስማን ካብ መንግስተ ሰማይ የዋርሶ። ወሹክረን ልልበርናምጅ። ወቲ ናይ ዑስማን ነዊሕ እዩ፣ ብዙሕ እዩ፣ ብ5 ደቂቕ ከማን ተተኻኢሉ፣ ብ5 መዓልቲ ከማን ተሂብናኩም ኣይምወዳእኩምን። ግን የቐንየልና፣ ብዝኸኣሎ ንኹሉ ዕድል ንኽህልዎ ስለ ዘለና እዩ። ሸምሸዲን ጽናሕ እሞ ሓንሳእ ንስታዝ ዓሊ ክቦ እየ። እስታዝ ዓሊ ዓንተወይ ኢሉ ስለ ዝነበረ፣ ደሓር ድሕሪ ኣሚኖ ሸምሸዲን ክበካ እየ። እስታዝ ዳዊት እውን ኣለኻ፣ እስታዝ ባሻ ርእየኩም ኣለኹ፣ ኣድሚን ኩላትኩም፣ በብሓደ ክምለሰኩም እየ። ኦኬ፣ እስታዝ ዓሊ ተቐሪብካ ተለኻ ፕሊዝ። السلام عليكم. وعليكم السلام. أسعد مساءكم. وفي البداية أشكر اللجنة المنظمة لهذه الأمسية، وفعلا عمل مقدر هو، وجزاكم الله خير أنه تكرموا هذا الشخصية التاريخية فقيد الوطن الأستاذ عثمان عبد الرحيم. لا شك هو أحد القامات يعني، وخير ما فعلته. لكن للأسف الشديد دائما نحن الواحد لما يغادر الدنيا نكرمه، أما في حياته ما نكرمه. هذا العيب اللي عندنا يعني، وللأسف الشديد يعني. وطبعا الأخوة ذكروا كل الأغاني، ما في داعي لتكرارها. وغنى كمان لكبيرة ولعواتي. تكون تعرف هذه المسألة. وفعلا يعني عثمان قام هو، وزي ما ذكرت واحدة من الأخوات، لازم إذا عدنا بالسلامة إلى أرض الوطن يعني لازم يكرموا، ولا شك يعني كون أننا نعمل لهم متاحف هذه مسألة أساسية ومهمة يعني. بالإضافة إلى ذلك هنا في لندن بكرة في برضو تأبين للفقيد، وفي مجموعة ألوان الأدب والفنون هي القائمة بهذه المسألة، وكان هو عضو شرف في هذه الجمعية. وسنة 2018 كرموه بدرع كبير يعني للفقيد عثمان عبد الرحيم. أنا عندي توصيات يعني، لا شك يعني قمت بدور كبير يعني مقدر هو، وأنا أوصي أنه كل أغاني يجب أن توثق وتكتب. وكان لمح الأستاذ خالد أبرة، وأنا أرى لازم يكون يصدر كتاب بالإنجليزي والعربي والتجريني يعني. بالإضافة إلى ذلك عندي توصية، كل أغانيه تسجل والكل يلتزم لشراء هذه الأغاني بحيث تكون مساعدة للأسرة، لأسرة الفقيد يعني. لازم نقوم بخطوات عملية يعني، الكلام لوحده ما يفيد يعني. لازم عشان نشعر الأسرة الكريمة أن والدهم كان أب للشعب الإريتري وكان رمز للشعب الإريتري يعني. وأنا ما عاوز أطول عليكم، وكنت كاتب مقالة بعد وفاته في فقيدنا عثمان، وربما تكون قريتوها. والمهم يجب أن ننفذ هذه الأشياء ونترجمها عمليا، يعني العواطف لوحدها ما تنفع. وشكرا على تقديركم، أتمنى لكم التوفيق والنجاح، والسلام عليكم. شكرا أستاذ علي، إن شاء الله نشوفك. دكتور نبيل. لا. ኣብ ግምት ከማን ግበር ምሳኻ ኡስታዝ ስሌማን ዓብደላ ኢዶም ይለዓል ኣብ ህይወቶም መራ። ኦኬ፣ ኡስታዝ ስሌማን ካልኦት እውን ኣጋይሽ እውን ስለ ዘለዉ። ኦኬ፣ ተማም፣ ደሓን ቀንዲ ክዕድል ክበ እተን ኣንስቲ ማእከል ማእከል ከነእትወክን ኢና መሲልካ። እወ፣ ናባኺ ኣጆኺ ጃሃራ ሓፍተይ፣ ኣጆኺ። ናተይ ግዜ ውስንቲ ምዃና ትፈልጥዋ። እወ፣ ፈልጣ እንዴ፣ ናባኺ እንዴ፣ ሕጂ ናባኺ። ኣብኡ ከለኺ ባዕልኺ ተዛሪብኪ ኣለኺ እሞ፣ ዕድል ክበኪ ጃሃራ፣ ደሓር ናብ ሸምሸዲን ክኸይድ። ኦኬ። ብስሚላህ ራሕማን ራሒም። ሰላሙ ዓለይኩም ወረሕመቱላህ ወበረካቱ። ክቡራት ኣሕዋት፣ ዓበይቲ ኣሕዋተይ፣ ናእሽቱ፣ ኩልኹም ኣብዚኣ ዘለኹም ገዛ ሕዋር፣ ነዚኣ መዓልቲ እዚኣ ዝገበርኩምልና ብሓቂ እንዳኣመስገና፣ እቲ ንዑስማን ክበሃል ዘለዎ ዝውዳእ ኣይኮነን። ከምዚ ቅድመይ ተዛረበ ክቡር ኣያይ ብሰነድ ክቐርብ ዝግብኦ እዩ ማለት እዩ። ንዓይ ግን ቁሩብ ዝያዳ ኣላትኒ። ዑስማን ዓርኪ ሽሂድ ሓወይ፣ ጋይድ ሓወይ እዩ። ዑስማን ምስ ኣቦ ዓብድርሒም ክበኣስ ከሎ ገዛና እዩ ዝመፅእ ነይሩ። ሽዑ ሱቕ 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 በሉ እዩ ዝበሃል ኣብ ገዛ። ምስ ተስአ ንምንታይ ሱቕ ኣቢልኩሞም እዞም ቆልዑት ይበሃል። መቑሽሽና ንቕበል፣ ፋንታ ስተዩ ይብለና። ፋንታ ይገዝኣልና ማለት እዩ። ናይ ብሓቂ ስድራ ማለት እዩ፣ ኣሕዋት ስድራ ኢና ነርና። እቲ ካሊእ ኩሉ ከምቲ ዝበልኩሞ ለዋህ፣ ፍቱው፣ ፍቑር፣ ንነብሱ ዘየፍቅር፣ ንኣሕዋቱ፣ ንብፆቱ፣ ንመዓብይቱ እንተዘይኮይኑ፣ ንነብሱ ብዙሕ ኣፍቃሪ ናይ ነብሱ ኣይነበረን ዑስማን ክብል ይደፍር እየ። ከምቲ ቅድመይ ዝፀንሑ ክብልዎ ዝፀንሑ፣ ደርፉ ዝወስድሉ፣ ገለ ዝገብሩ፣ ገለ ኣይቅየምን እዩ። እዚኦም ክልተ ፈናኒን የማነ ከማን ኣብ ጎኑ ኩሉ ሻዕ ክዝክሮ ይደሊ። ቁሩብ ንእሽትለይ ዕብይ ምስ በልና ድማ ኣብ ኑሮ እድገት ንእሽትለይ ማሕበር ነይራትና። እንሻላህ ብኼር ይሃልዉ። በዓል እብራሂም ኣቡበከር፣ በዓል ወዲ ኩባያ ገለ ዝበሃሉ ነይሮም። ንሕና ሓንጨ መንጭ ኢና ደድሕሪኦም ንኸይድ። ዑስማን ይመፃና፣ ኣጆኹም ይብለና። ሃገር ንዓኻትኩም እያ ይብለና። ወንጫር ጓል ብርምብራስ ኣብዚኣ እምበር ኣለኺ ይብለኒ ነይሩ ንዓይ ማለት እዩ። ነዚኣ ምዕጉርተይ ድሕዘኒ ኩሉ ግዜ። ዑስማን ንዓይ ጋይድ ሓወይ እዩ። ኣብ ፌስቲቫል ኣብ ዝኾነ ነገር ክንራኸብ ዘለና ድማ ሕቑፍ ኣቢሉ ዋላ ሕጂ ዓባይ ሰበይቲ ኮይነ ከለኹ ኣብዚኣ ትሽትሹ እትዩ ርእሰይ ድርዝ ደብለኒ ማለት እዩ። ዑስማን ፍቕሪ፣ ዑስማን ፍቱው፣ ዑስማን ፈናን። ሓደ ግዜ ንየመን ከይደስ ኣብ ኩሉ እንዳ ሻሂ እዚ ደርፊ ናቱ ክድረፍ ጸኒሑና። يا يمن يا أرض السابا يا بلد الحضارة ኢሉስ ብሓደ ግዜ ደርፊ ውፅኢሲ ደሪፉሎም ኣብ መስራሕ ኣብ የመን። ሽዑ ኩሉ እቲ መወለድ ናይ ኤርትራ ዝኾነ የመናዊ ድማ ንዓኣ ሒዙ ታሽሙ እዩ ዝገብር ነይሩ። ያኒ ደርፍታቱ ብዓረብኛ መውሁብ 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 ብጣዕሚ ተውህቦ ዝነበረ ዓብዪ ኣያ፣ ዓብዪ ሓው፣ ዓብዪ ክብረት ዝግብኦ። እንሻኣላህ ረብል ዓለሚን ብራሕምኡ ይቀበሎ ويجعله مع الشهداء والصديقين وحسنت رفيقا። ኣነ መራ ተጎዲአ ኣለኹ ዓርኪ ጋይድ ስለ ዝኾነ ከምኡ እውን ስለ ዘዕበየኒ። ዑስማን ዓቢ ሓወይን ኣያየን ነይሩ ክብል ይደሊ። رحمة الله عليه وجزاكم الله خير። ኣሜን። ጀዋራ ረቢ ኢማን ሰብርን ሃብኩም ኩላትኩም። ኣሜን እንሻኣላህ። ኦኬ። ዶክተር ነቢል ኣይትረስዓኒ፣ ምክንያቱ ኣይክርስዓካን እዩ። ኣብሽር። ሕጂ ርኽበካ ዋላ ድሕሪ ሸምሸዲን? ኖ፣ ሕጂ ሃበኒ፣ ምክንያቱ መንጎ እቲ ዘረባታት እንዳእተናዮ ንኪድ እያ። ቀጽል። Thank you። ሓንሳእ ዕርፉ። እሞ ሻሂ ገለ ክንብሎም ዶ ዋላ ክሰምዑ? ላ ላ ላ፣ ክሰምዕዎ ስለ ንደልዮም። ያ፣ እዛ ሕጂ ዘቕርባ ዘለኹ ሓውና ኣልኣሚን ዓጣውን ሓቲትዋ ዝነበረ እዩ። ብጣዕሚ ኣገዳሲት እያ። ካብቲ ዑስማን ዓብድራሒም ዝልለየሉ ኣብ ኩሉ ደርፍታቱ ንሓድነት፣ ንፍቕሪ፣ ንስኒት፣ ብፍላይ ብህዝቢ ኤርትራ ተገዲሱ ብዙሕ ኣስተዋፅኦ እዩ ገይሩ። ሓንቲ ካብተን ኣስተዋፅኦ ኣብ ሜዳ ኤርትራ ምስ ኣተወ እሞ ከዓ ኣብቲ እዋን እቲ ናይ ምፍንጫል ዝነበረ ጉዳይ ኣብ ግምት ብምእታው ሽዑ ዘውፅኣ መዝሙር ወይ ደርፊ እያ እዚኣ። ፍልስፍና ገድሊ ምግስጋስ ስምረት እዩ መባእታ፣ ምፍንጫል ይወገድ ይወገድ ንኹን ሓንቲ ዋልታ። እዚ ካብቲ ቀንዲ መለለዪ ናይ ዑስማን ዓብደራሒም ስለ ዝኾነ ነዚኣ ደርፊ እዚኣ እውን ነጋብዘኩም። ፍልስፍና ገድሊ ምግስጋስ ስምረት እዩ መባእታ፣ ምፍንጫል ይወገድ ይወገድ ንኹን ሓደ ዋልታ። ፍልስፍና ገድሊ ምግስጋስ ስምረት እዩ መባእታ፣ ምፍንጫል ይወገድ ይወገድ ንኹን ሓደ ዋልታ። ባዕዲ ንኸምስል ዝሃቦ ሓላፍነት መሳርሒ ክበሎ ከፊቱና ቤት ጽሕፈት ህዝብና ፈላልይዎ ብመዓርግ ሽመት ህዝብና ፈላልይዎ ብመዓርግ ሽመት ደሞዝ ክህብ ለዊሁ ክንምዘዞ ኣፈራሪሁ ኣጋጭዩና ኣገሪሁ ደሞዝ ክህብ ለዊሁ ክንምዘዞ ኣፈራሪሁ ኣጋጭዩና ኣገሪሁ። ፍልስፍና ገድሊ ምንቅስቃስ ስምረት እዩ መዋዕታ ምፍንጫል ይወቅዕ ይወቅዕ ንኹን ሓደ ዋልታ ፍልስፍና ገድሊ ምንቅስቃስ ስምረት እዩ መዋዕታ ምፍንጫል ይወቅዕ ይወቅዕ ንኹን ሓደ ዋልታ። ከበሳን መታሕት ወገን ክንፈለና ዓሌትን ሃይማኖት እንከይተመርኮስና ንሰጉም ንቕድሚት ንስምረት ራኢና ንሰጉም ንቕድሚት ንስምረት ራኢና ድሕሪ ዝኽሪ እንታይ ክንደግም ዝሓለፈ ዘይንእርም ምፍንጫል እንታይ ይጠቅም ድሕሪ ዝኽሪ እንታይ ክንደግም ዝሓለፈ ዘይንእርም ምፍንጫል እንታይ ይጠቅም። ሽክራን ኡስታዝ ኣሚኖ። ኦኬ። ዶክተር ነቢል፣ ሓፅር ሓፅር ኣቢልና ኣብ መንጎ ክነእትዎ፣ ምክንያቱ ብዙሕ እዩ፣ ዘይፈልጦ እውን ስለ ዘሎ፣ ከምኡ ክንገብር ኢና። ከምኡ ንገብር ኢና። ኦኬ። ጃስት ምልክት ሃበኒ ኣብቲ ክትእትዎ ደሊ ምስ After every two people ሓንቲ ከምዚኣ ሓፅር ዝበለት፣ ብጣዕሚ ብዙሕ ስለ ዝኾነ። ሕራይ። ኡስታዝ ሸምሸዲን። السلام عليكم ومساء الخير. أولا أود أن أشكر اللجنة التي قامت بهذا التكريم للأستاذ والفنان الأخ عثمان، ربنا يغفر له ويرحمه إن شاء الله. أنا لم أكن مستعدا للحديث، لكن عندما سمعت كل الناس تتكلم عن إن كيف عثمان نهجه للعربية وفهمه للغة العربية وغنائه باللغة العربية، بس حبيت أذكر الناس اللي يمكن إذا قيل ما أفهم، لكن كان يدرس في الجالية معنا في الجالية العربية، مدرسة الجالية العربية، ولو أنها كانت لفترة قصيرة، درس معنا هناك. وأذكر أنا ولو أني كنت بفصل أقل منه بسنة واحدة، لكن في فترة الراحة كان دائما يطبل على الكنبة ويجمع أصحابه شلة. كنا في جماعة أخواني زي عبد العزيز بن آدم علي الخياط المشهور، كان ولد فصلي، ونور حسين جابر وجماعة شلة، وأمين أحمد فؤاد الله يرحمه. يعني كنا نجلس معاه ونشوفه يطبل، فأغانيه قبل ما تطلع للملأ كان يعمل فيها. أيامها يمكن كان صغير، 12 سنة ولا 11 سنة عمره يمكن. يعني وقيل الكثير يعني عن تواضعه هو ده، ومش ضروري يكرر الناس اللي قالته يعني، لكن فعلا كان متواضع جدا دائما، حتى يعني في السنين الأخيرة لما قابلته في السويد، دائما يعني لما يجي من وراك من بعيد من تواضعه، نحن اللي نجري وراه أصلا يعني، لكن هو كان بيجري ورانا ويقول: "ود قزاوتي، ود قزاوتي، خمد له"، ويحضنك يعني بكل. وحتى في القاهرة كمان لما كان يجي يزور في القاهرة، كان يدخل مرات في بيتنا، بيت سليم كردي اللي كان ممثل الجبهة وممثل القوات التحرير الشعبي، ويغني كده بكل ارتياح بدون أي جهد. يعني الغناء بالنسبة له كان طبيعي كده بس على طول. وطبعا والدي والجماعة اللي كانوا هناك كانوا ينبسطوا ويرتاحوا له يعني. يعني لقد فقدنا يعني شخص عزيز علينا كلنا، ربنا يغفر له ويرحمه ويتقبله برحمته ويجعل الجنة مثواه ويجعل قبره روضة من رياض الجنة إن شاء الله، ويثبت أهله وذويه وأصحابه وكل الملأ. ربنا يغفر له ويرحمه إن شاء الله. السلام عليكم. إن شاء الله. بارك الله فيك. شكرا أستاذ شمس الدين. Good to see you. Okay. እስታዝ ስሌማን ኣሎ መስለኒ፣ ኢዱ ከልዕል ኣይከኣለን። ዓንተወይ ነጊሩኒ ነይሩ። እስታዝ ስሌማን፣ ዕድል ክበካ እሞኒ ሽዑ ናብ ለምለም ክኸይድ እየ። ለምለም፣ ተቐረቢ ደድሕሪ እስታዝ ስሌማን፣ እንተዘየለ ናባኺ መፅእ። እስታዝ ስሌማን የለን። ለምለም፣ ኣሚኖ፣ ቴንክ ዩ። ኣልኣሚን ከዓ ነታ ደርፊ ዝመረፅካያ ፅብቕቲ ደርፊ እያ። ኣብ መስርዕና ስለ ዝነበረት እውን ኣብ መስርዕ ኣቲና ነርና። ኦኬ። ሓፍቲ ለምለም፣ ትሰምዕኒ ተለኺ ዕድል ክበኪ። ኦኬ፣ ሰላም ሰላም፣ እስማዕ ኣለኹ? ወሰምዓክ ኣለና። ኦኬ፣ ሰላም። ቪድዮ ክውላዕ ደልየ ሲ ኣብያትኒ መስለኒ፣ ግን ደሓን ዒራ ትፈልጡኒ ኢኹም ኣብኡ ከለኹም። ክሰደልኪ እሞኒ ደሓር ሽዑ ክትኸፍትያ። ኦኬ፣ ኧረ። ኣሚኖ መሰጅ ስለ ዘላ ኦፕን የለ። ኦኬ። ኦፕን፣ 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 ኦፕን። I don't know። የለን ኣብዚ። ኣነ ክርእየካ ጽናሕ በል፣ ክገባ ፓርቲሲፐንት ኮይኑ። ፈልጡ ከዮም ስጋብ ትዝውር ዝዛረብ ጅምር። ደሓን እያ፣ ዘቢዞ ትፈልጡኒ ኢኹም፣ ደሓን ኣብኡ ከለኹ ዋላ ብደይ ቪድዮ ከማን ምሽ? ብወ፣ ግበሩ ደሓን፣ ክሰደልክ እየ። ኣስከ፣ ሕጂ ሰይ መልእኽቲ ሰደልክ ኣለኹ። ንዓ ጽቕጥ ኣብል እያ ታብ። ሕራይ። ኣይመጸንን ኣሎ ግን። ግን ደሓን ጸገም የለን። ኦኬ፣ ሰላም፣ ሪሊ ደሓን፣ ቀጽሊ ቅድም ደሓን። ሰላም ኩልኹም፣ ድዓብኹም፣ ድነኣስኩም፣ ትፈትዉና፣ ንፈትወኩም ኩልኹም። በዚ ኣጋጣሚ እዚ ብሕማቕ ብናይ ዑስማን ከምዚ ኢልና ክንተኣኻኸብ ብጣዕሚ ሓዘን ይስምዓካ። ናትና ጥራሕ ደይኮነ ናይዞም ኣብዚ ዘለናስ ናይ ሙሉእ ህዝቢ ኤርትራ ሓዘን ከም ዝኾነ እዩ ንዓይ ዝርዳእኒ ይብል ይፈቱ ማለት እዩ። ኣነ ስመይ ለምለም ፀሃየ ይበሃል። ኣብ ሆላንድ ይቕመጥ። ንዑስማን ካብቶም ብቐረባ ዝፈልጥዎ ሓንቲ እየ ማለት እዩ። ኣብ ሓደ ማሕበር ከዓ ንንውሕ ዝበለ ዓመታት ብሓንሳብ ሰሪሕና ኣብ ቬኑስ ባንድን ኣብ ዕምባባ ሃገርን ማለት እዩ። መወዳእታ ከዓ እታ ዕድል ዝገበርክዋ ከዓ ቅድሚ ምማቱ ቁሩብ መዓልትታት ናይ ኣርባዕተ ሰሙን ገለ ከይደ ስለ ዝረኣኽዎ ከዓ ብጣዕሚ ይሕጎስ ማለት እዩ። ከይደ ኮፍ ኢለ ምስኡ ኣዕሊለ፣ ምስኡ እቲ ክስሕቆ ደለኒ ስሒቐ፣ እቶም ክዝክሮም ደለኒ ስለ ዝዘከርኩ ከዓ ዕድለኛ እየ ይብል ማለት እዩ። ብዝኾነ ዑስማን ኣነ ክገልጾ ከለኹ ንዑስማን፣ ዑስማን ልዕሊ ሃገር እዩ። ዑስማን ካድር ናይ ሃገር እዩ፣ ናይ ውድብ ካድር ኣይኮነን። መንእሰይ ኤርትራ እተን ዝነበራ ውድባት ጀብሃ ይኹን ሻዕብያ ኣይኮናን ጎስጒሰንኦ ንኤርትራ ንክጋደል ወፂኡ። በዓል ኣብ ገዛና ዘለኹም ተቐማጦ ሰብ ክራይ፣ በዓል ሓረስቶስ፣ በዓል ስፖርት እንዳዘረፈ ኣብቲ ናይ መወዳእታ ግዜ 73፣ 72፣ 74 ነዚ መንእሰይ ኣንቂሑ ንሰውራ ኤርትራ ዝወደበ ሓደ ካብኦም ዑስማን ዓብደርሒም እዩ ዝብል እምነት ኣለና። ኣነ ናተይ ዕግበት እዩ። ምናልባት ትቃወምዎ ሰባት ክትህልዉ ትኽእሉ፣ ትድግፍዎ ክትህልዉ ትኽእሉ። እቲ ናይ ዑስማን ታሪክ ክድምሰስ ኣይክእልን እዩ። ናይ ዑስማን እንድዒ ኣነ መግለፂ የብለይን ማለት እዩ። ማለት ንኩሉ ደርፉ ነናቱ ኣለዎ። ንኣብነት ስፖርት ክደርፋ ከሎ ትዝክሩ ትኾኑ፣ ናይ ስፖርት ባእሲ ኣብ ኤርትራ ብዙሕ ነይሩ። ኣብ ከተማ ኣስመራ ብናይ ስፖርት ጋንታ፣ ጋንታይ ጋንታኻ ተባሂሉ ብዙሕ ናዕቢ ምስ ተላዕለ እዩ ነታ ደርፊ እዚኣ ተሪፎ። ኣነ ዝከረኒ መጀመርያ ክደርፋ ከሎ ኣብ ሲኔማ ኣስመራ ነይርና፣ ናይ ስቴላ ኤርትራ ማልያ ኣነ ተኸዲነ ነይረ ማለት እዩ። በዓል ደሳለይ ወልደገብርኤል ብዙሓት ነይሮም። ስለዚ በብመድረኹ ነቲ ዝነበረ ኩነታት፣ ነቲ ክጋደል ዝደለየ ኣጋዲሉ፣ ነቲ ብባእሲ ዘሕልፎ ዝነበረ ግዜኡ ከዓ ኣተዓሪቑ ዝኸደ እዩ። ስለዚ ዑስማን ዓብደርሒም ኤርትራን ልዕሊ ኤርትራን እየ ድብሎ ኣነ። ባህርያዊ ተፈጥሮ ኮይኑ ካብ ሞት ክንዓግቶ ኣይከኣልናን፣ ከነትርፎ ስለ ዘይንኽእል መንግስተ ሰማይ የዋርሶ። ኣብ ገለ ገለ ሕጂ ቅድመይ ክዛረቡ ጸኒሖም ታሪኻት ገለ ክትንተን ጸኒሑ ናይ ዑስማን ተወልደ ረዳ ድብል ሽም ሰሚዐ። ኣብቲ ግዜ እቲ ግን ተወልደ ረዳ ኣይነበረን ምሳና። ተወልደ ረዳ ምስ ማትኣ፣ ምስ ሮኬት፣ ምስ ምስቶም ቅድሜና ዝነበሩ እዩ ነይሩ። እቶም ኣብ በዓል ሓረስቶት ክድረፉ ከለዉ፣ በዓል ገዛ ክራይ ክድረፉ ከለዉ፣ በዓል ኣነ ስፖርት ክድረፉ ከለዉ ግን ኣብቲ ግዜ እቲ ሱልጣን ያሲንን ተወልደ ገብረስላሰን እዮም ነቲ ናይ ሴንሱር ይኹን ናይ ቦታ ሓዝ ዝገብርዎ ነይሮም። ስለዚ እቲ መልእኽቲ ብግቡእ ክመሓላለፍ ስለ ደለዎ እሞ ናይ ሽም ጌጋ ስለ ተረኽበ እየ እምበር ከምዚ ስታይ ክገብር ኢለ ኣይኮንኩን ማለት። ዑስማን ኣብ መገዲ እንዳኸደ ምስላ እንድሕር ሰሚዑ ነታ ምስላ ጽሒፉ እዩ ድደርስ። ብጣዕሚ እንታይ ድበሃል እዩ ማለት እዩ። ኣነ ንባዕለይ ኣብ ስቴጅ ክድይብ ከለኹ መጀመርያ ናይ ዑስማን ደርፊ ሒዘ እየ ደይበ። ዑስማን ደሪሱ ድሃበነ ደርፊ ማለት እዩ። ንሳ እንታይ ትብል ግጥማ ክነግረኩም እየ። ሓዳር ገይረ ነይረ ቃል ኪዳን ኣሲረ፣ ብመሓዙተይ ግን ብዙሕ ተመሪረ። ቀደም ዝተገብረ ናይ ዕዳ ጣዕሳ፣ ስራሕ ከይተማህሩ ናይ እንስሳ ጓሳ፣ መሳፍሒ ደይብለይ ወይ መደዓሲ፣ ኣይውለድ ኣይሕረስ ኩሉ ግዜ ጥንሲ፣ መልክዐይ ግርም ጠባየይ ምቁር፣ ብሓይሊ ብግድድ እየ ክነብር ትብል ንመልእኽቲ ንመንግስቲ ኢትዮጵያ ዝነበረት ማለት እያ። ካልኣይቲ ደርፊ ከዓ ነይራ፣ ዝክሩ እንድሕር ኮንኩም ኣማን ዓንዶም ካብ ሱዳን መፂኡኒ ኣብ ግዜ ደርጊ ኣጥናፉ ክምጠል ከሎ ዝበለ ከዓ ዓው ኢልካ ደይብከዮ ሞት ሕፁይ ትብል ከዓ ነይራ ማለት እዩ። እረ ሓቂ ድዩ ርግፅ ነገር ሞትካ፣ ኣነስ ኣይኣመንኩን ካብ ዓለም ምፍላይካ፣ ብገዛእ ኣዒንተይ ከይረኣኹ ሬሳኻ ትብል። ስለዚ ዑስማን ንዓይ ልዕሊ ኩሉ ሃገርን ዕድባን ዘሕዝነኒ ግን ናይ ብሓቂ ከመይ ትቕበልዎ ንዓኹም እዩ ዝምልከት። ኣነ ግን ካብ ጀመርክዎ ክዛረብ እየ። ቲቪ ኤረ ነዚ ኩሉ ደበርከተ ዑስማን ከተቃልሓሉ ዘይሰማዕክዋ ግን ብጣዕሚ ጉየን ሕማቕ ተሰሚዕንን። ካብ ድገበረ፣ ካብ ድሰርሐ፣ ካብ ሃገረይ ድበለ ንላዕሊ ክቃላሕ ድግብኦ እዩ ዑስማን። ልዕሊ ኩሉ እዚ እታ ኤርትራስ ዑስማን እዩ። ቲቪ ኤረ ግን ነዚ ዑስማን ዕረፍቲ ናይ ዑስማን ዓብድርሒም ንህዝቢ ኤርትራ ከየቃልሐቶ ሱቕ ምባላ ግን ብጣዕሚ ሓዘነ ይስማዕ፣ ሓዘን ይስምዓኒ። እታ ቲቪ ናይ ኤርትራ ደይኮነሲ ናይ ውልቀ ሰባትን ናይ ፈተውቶም ንዖም ዝፈትዎን ምዃኑ ከዓ ኣረጋጊፅለይ ማለት እዩ። ተጋግየ እንተኮይነ የተሓዙለይ፣ የቐንየለይ። ወረደ ኣብዚኣ ማለት እዩ። የቐንየልና ሓፍቲ ለምለም። ቲቪ ኤረ ዋላ ተዘይነገረቶ እተን ረጋቢት ትልኣኸን ጌርና ክንርኢ ኺና እቲ ዜና ናብ ህዝቢ። Thank you ለምለም። Thank you. Thank you። የቐንየልና ለምለም። ኣሚኖ። ያ። እስኪ ስሌማን ተሎ ምኽበካ ድሕሪኡ ክትገብረለይ ምእንታን እሳ ክትገላገለለይ። ያ። ኦኬ። እስታ ስሌማን ኣለኻ ዶ? ሰምዓና። ኣብያትን ኣለ። ሰምዓካ ኣለና ሕጂ ዝዛረብ ትኽእል ትኾንካ። ኦኬ። እሞ ኣልኣሚን ክኢድ በል። ተቐረብ ድሕሪ ኣልኣሚን ኦኬ። ከታተልና። ልክዕ ከምቲ ኣብ መጀመርያ ዘጽናየሲ ዑስማን ዓብድርሒም ብዝተፈላለዩ ቋንቋታት ብትግርኛ፣ ብትግሬ፣ ብሳሆ፣ ናይ ሶማል፣ ብዓረብኛ፣ ክሳብ ብጥልያን ድዩ፣ ከምኡ እውን ኣምሓርኛ ከይተረፈ ብዙሕ ደርፍታት ገሊኡ ሪኮርድ ኮይኑ ዝተዘርግሐ፣ ገሊኡ ግን ክንረኽቦ ዘይከኣልና ደኣ ኣሎ ኮይኑ እምበረይ ብዙሕ ኣስተዋፅኦ እዩ ገይሩ። ሓንቲ ካብኣተን ከዓኒ ብሳሆ ገይሩ ዝደረፋ ንዓኣ ሒዘልኩም ክቐርብ እየ። ተፈደሉ። Kiyatika haba aduu gabaa, hurriyaa ettanem singabaa. Kiyatika haba aduu gabaa, hurriyaa ettanem singabaa. عدونا حاربوا، عدونا حاربوا، جهلين حاربوا، جهلين حاربوا، عدونا حاربوا، عدونا حاربوا، جهلين حاربوا، جهلين حاربوا. Isa hoita. Tatti balento. Tatti balento. Tatti jabarti. Tatti jabarti. ቴንክ ዩ ኡስታዝ ኣልኣሚን ኣሚኖ። ኦኬ ኡስታዝ ዳዊት ዕድል ክበካ። ኡስታዝ ስሌማን ኣብያትካ ኣላ መስለኒ። ኡስታዝ ዳዊት ናባኻ። ሕራይ፣ ክብረት ሃበለይ ዶክተር። ሰላም ኩልኹም። ንዕስማን ሓውና መንግስተ ሰማያት ዋርሶ፣ ንቤተሰብ ጽንዓት፣ ቅሳነት፣ ጠሊ ይግደፍ፣ ንኹላትና ኸዓ ንፈተውቲ ዕስማን ከዓ ጽንዓት ይሃበና። እዚ ክቡር ዕስማን ዓርኪ መሰታ እዩ። ተስፉ ሓንቲ ካብቲ መግለጺ ትኾኖ ገሊጹ። ዕስማን ምቕሉል እዩ። ዕስማን ሕውስ እዩ። ዕስማን ባህርያት ናይ ኣስመራ ኣለዎ። እዛ ኣስመራ ዝሕበኑላ ብፍላይ ከዓ ሙዚቀኛታት ኣንነት እውን ዘርእዩላ፣ ዕስማን ግን ከምኡ ኣይነበረን። ዕስማን ብኣካል ኣይፈልጦን እየ። ኣብ መድረኽ ግን ክልተ ግዜ ርእየዮ። ክገርመኩም ከም ዝነበረ እውን ንምዝኽኻር፣ ኣብ ማሕበር ቲያትር ወይ ኣስመራ፣ ዕስማን ምስ ሮኬት ከሎ ኣብ 78 9 ክልተ ግዜ በቲ ጸጋማዊን ወገኑ ሓኺረ ዝኣተኹን ዕስማንን ኩሎም ሮኬታውያን ዳሜራ ዝኾነ ትርኢት ከርእዩ ከለዉ ርእየዮም። ዕስማንን ከምኡ ዝኣምሰሉ ደረፍትን ካብኡ ወፂኦም ካልእ ህይወት ዘጓነፎም ክትርኢ ከለኻ ክሳብ ክንደይ ዕንወት እዩ። ጠጠው ኢሉ ምኻዶም እውን ክዝከር ዝግብኦ እዩ። ምስ ዕስማን ካብ ማሕበር ቲያትር ኣስመራ ምስ ወፂኡ ናብ ሮኬት፣ ኣብ ምሕብሓብ ሮኬትን ሮኬት ከም ኦርኬስትራ ክትከውን ዓብዪ ኣስተዋፅኦ ነይርዎ። ተኽለ ዕውር፣ ኣብ ድራማ ዓሊ ስዒድ ክትሪኦም ከለኻ ምዕባለና ላዕሊ እዩ ነይሩ። ተኾሊፍና። ስለዚ ዕስማን ኣብዚ ከምዚ ዝነበረ ህይወት እንከለዎ ኣብታ ዝዓረፈላ ግዜ ንእሽቶይ ግጥሚ ዘርጊሐሉ ነይረ ኣብ ዋትስኣፕ ኣብ ይኣክል። ሕጂ እውን ኣኻኺበሉ ኣለኹ። ኣብ ግጥሚ ንዕስማን ክገልጽ ዝኽእል ሕጩቕ ዝብለካ ቃላት ትረክብ ኢኻ። ብኸምኡ ኢኻ ክትገልጾ ትኽእል። ዕስማን ብሞይኡ ስነ ጥበባዊ ጥራይ ዘይኮነ ስነ ፍልስፍና እውን ኣለዎ። ካብ ኩሎም ደረፍቲ ዝበለጸ ዝኾነሉ ዝፈልፈለ ደርፍታት ኣብ ነፍሲ ወከፍ ክገልጽ ዝኽእል ንኹሉ ዝፈልጥ ኣስተብህሎ ነይርዎ። ዕስማን እቲ ዘይሕበን ወዲ ከተማ እየ፣ ደራፋይ እየ ኢሉ ንመንነቱ ዘይገልጽ ወዲ ሓፋሽ እዩ። ወዲ ሓፋሽ ኢለ ኣብታ ግጥመይ ክስታይ ገይረ ኣለኹ። ከምኡ ዘበለኒ ኸዓ እንታይ እዩ? ሕውስ ምቕሉል ዘለዎ ባህርያት። እዚ ግን ብስምዒት ዝምራሕ ዘይኮነ እሱ ዝውንኖ ባህርያት እዩ ነይሩ። ብኣና ምናልባሽ ሎሚ መግለጺ ናይ ስነ ጥበባውያን ባህር እዩ ዝበሃል። ብዙሕ እኳ ኣይወሓጠልናን እዩ ምስቲ ክስታይ፣ ግን ዕስማን ያታዊ እዩ። ያታ፣ እቲ ኣልፋ ወኦሜጋ፣ ካብ ዝውለድ ደርፊ ካብ ዝጀመረ ክሳብ እዛ ዕረፍቲ ዕድሚኡ ኩሉ ደርፍታት ነባሪ እዩ። እሱ ሓሊፉ እዚ ነባሪ ኣበርክቶ ዝገበረ ዓርኪ መሰታይ ሎም ምሸት ምሳኹም ክዝክሮ ከለኹ ባህታ ዝስምዓኒ፣ ሓበን ዝስምዓኒ። ዕድል ዝሃብኩምኒ ከዓ ክብረት ሃበለይ። እዛ ምቅርቲ ግዜ ንዕስማን ኣልዒለ ምሳኻትኩም ዘሕልፋ ከዓ ህሞት ዘይትርሳዕ ምቅርቲ እያ እሞ ዕስማን ጠሊ ይግደፈልና፣ ብላዕሊ ይቕሰነልና። ደሓን ሕደሩ፣ የቐንየለይ። የቐንየልና ኡስታዝ ዳዊት፣ ብጣዕሚ ደስ ዝብል። ዳሕራይ እውን ዕድል ክበካ። ስሌማን እየ፣ ስማዕ ኣለኹ ዶ? ሕጂ ገለ ኣብያትኒ እወ፣ ትስማዕ ኣለኻ ስሌማን። ጽናሕ በል። ሓንሳእ ክተኸብላ እሞ ክበካ እታ ተኣሽሙ ንዳዊቶም ዕድል ድሓር እንተሂበካ እተን ግጥምታት ክተንብበልና ዕድል ክበካ እየ ኣብ ዳሕራይ ክፉት ምስ ገበርናዮ። ኦኬ። ሕራይ። ተኽኢልካ፣ ተኽኢልካ። ኦኬ። ሕራይ፣ ክኽእል እየ፣ ከውፅኣ እየ፣ ክወፅእ እየ እሞ ኣዳልየያ ክመፅእ እየ። ኦኬ፣ ታንክ ዩ ኡስታዝ ዳዊት። የቐንየለይ ዶክተር። የቐንየልና። ኦኬ፣ ስሌማን ክቦሞ ዕድል፣ ደሓር ኡስታዝ ባሻይ ክህቦ እየ። ደሓር ኣሚኖ፣ ካልእ ተዳለወት ኣለዋ ካሊእ? ኡስታዝ ኣሚኖ። ተዳልየ ኣለኹ፣ ድሕሪ ባሻ። ኡስታዝ ስሌማን እሞ ግበር፣ ተኸፊታትሉ ኮላ። ኦኬ። ኦኬ። ስሌማን፣ ኣብላ ካሜራ ኣልዕላ ኣብላ እታ። ስማዕ ኣለኹ? እወ፣ ጽቡቕ ኣላ። ኦኬ። ናይ ብጻይና ዑስማን እኳ ናይ ብሓቂ ብዙሕ እዩ ተዘሪቡ። ረቢ ድማ ናብ ጀና የብሎ። ኣሜን። ጠብዓን ዑስማን ኣነ ካብ ቀደም እየ ዝፈልጦ። ብሕልፊ ተማሃራይ ጃልያ እንከሎ ኣብ ኣስመራ ካብቲ ክርስዖ ዘይክእል ዑስማን። ሓፍ ኣብላ ሽወያ ርእሳ ሓፍ ኣብላ። ኣዕርያ ካሜራኻ ስሌማን። ስማዕ፣ ኦኬ። ክርስዖ ዘይክእል ኣብ ጃልያ እንከለና ናይ ብሓቂ ፋምፋም ጽቡቕ እዩ ዝወቅዕ ነይሩ። ደርፍታት ናይ ዓብዱልሓሊም ሓፍዝ፣ እዚ ናይ ፈሪድ ኣልኣጥረሽ፣ እዚ ናይ ምሉእ መስሪን ብስርዓት እዩ ዝኽእሎ ነይሩ። ናይ ብሓቂ ብፋምፋም ናይ ብሓቂ ጽቡቕ እዩ ዝወቕዓ ነይሩ ኣብ ጃልያ እንከለና። ዑስማን ናይ ብሓቂ ርህሩህ እዩ፣ ለዋህ እዩ ነይሩ ናይ ብሓቂ። ኣብ መጨረስታ እውን ንሜዳ ምስ ከድና ኣብ መዓስከር ባሽሜል ተራኺብና። እሱ ድማ ንሕና ከም ተፃወትቲ ኣብ መዓስከር ባሽሜል፣ እሱ ድማ ብደረፍቲ ድማ መፂኦምና ነይሮም ማለት እዩ። ኣብ መዓስከር ባሽሜል ምስ ተራኸብና ኣብኡ ኢንተርቪው ይገብር ነይሩ። ጋዜጠኛታት ዝመፁ ነይሮም፣ ካብ ሱርያ ድዮም ዋላ ካብ ዒራቅ ኣይፈልጥን፣ መፂኦም ነይሮም። ኢንተርቪው ፅቡቅ ብዓረብ ይገብር ነይሩ ዑስማን። ኣብቲ ግዜ እቲ ድማ ናይ ብሓቂ ገሪሙና፣ ያኒ ፅቡቅ ኣፋፍነት ናይ ፖለቲካ ከም ዝነበሮ እውን ሽዑ ኣርእይና ማለት እዩ። ምክንያቱ ንሕና ከም ተፃወቲ ጠብዓን ብዙሕ ኣብ ፖለቲካ ክንድቲ ኣይነበርናን፣ ግን ንሱ ንቕሓታት ነይርዎ፣ ናይ ብሓቂ ክእለት ነይርዎ በሃላ እየ። ብድሕሪኡ እውን ኣብዚ ንዒራቅ ምስ ከድና ኣብ ዒራቅ ምስ እንዳ ሰበ ኮይኑ መፂና ማለት እዩ። ኣብኡ እውን ክንሪኦም ንሕና ክንከይድ ደሊና ከም ተፃወቲ ኣብ ብዙሕ ተመቓቒልና ማለት እዩ። ክንሪኦም የብልናን፣ እዚኦም ስምረት ዘይደልዩ፣ ምክንያቱ ምስ ሰበ ተሰማሚዖም ተጋድሎ ሓርነት ኤርትራ ዝብል ግምት ነይርዎም። ምስ ናይ ሜዳ ንምንታይ ዘይተሰማምዑ ዝብል ገለ ገለ ተፃወቲ ኣብዮም ነይሮም ምኻድ። ንሕና ግን ክንከይድና ክንሪኦም ኢልና ናብቲ ደርፍታት ናይ በዓል ዑስማን ከይድና ማለት እዩ። ኣብ መጨረስታ እውን ደርፊ ኣስሚዖምና፣ ፅቡቅ ደርፍታት ማለት እዩ። ስለዚ እቲ ዑስማን ክንሪኦ ከለና ናይ ብሓቂ ርህሩህ፣ ናይ ብሓቂ ድማ ንምሉእ ሕብረተሰብ እቲ ደርፍታቱ ብሕልፊ ኣብ ኣስመራ እንከለና ሕጂ ኣብዚ ብናይ ስፖርት፣ ስፖርት ማለት ትርጉሙ ፍቕሪ እዩ፣ ሃይማኖት ዓይነት ዘይፈሊ እዩ እንዳበለ ክደርፍ እንከሎ፣ ኣብዚ ክፈላልዩ ናቲ ፌደሬሽን ናይ ኤርትራ ክፈላልዩ ክሓስብ እንከሎ ደርፊ ፅቡቅ ዓይነት ደርፊ ናይ ስፖርት እውን ገሊፁ ነይሩ ማለት። ስለዚ ብዙሕ እዮም ናይ ዑስማን ተዘሪቡ። ክደግሞ ድማ ኣሸጋሪ ስለ ዝኾነ፣ ግን ኣነ በቲ ዝፈልጦ ንዑስማን ናይ ብሓቂ ርህሩህ፣ ለዋህ፣ ንሰብ ክሕግዝ ዝደሊ፣ ኣፍቃሪ ናይ ኩሉ እዩ ነይሩ። ረቢ ድማ ናብ ጀና የብሎ በሃላይ። የቐንየለይ። ቴንክ ዩ። ቴንክ ዩ ኡስታዝ ስሌማን። ስሌማን ሓወይ፣ እንታይ ደኣ ጠፊእካ ደኣ? ደሓን ዲኻ? እወ፣ ሕጂ ኣልሓምዱሊላህ ደሓን እየ፣ ጥዕናይ ጽቡቕ ኣለኹ። ሽውያ ጸልዩኒ ነይሩ፣ ግን ደሓን እየ። ኣነ ከማን ገሪሙኒ፣ ደዊለልካ ክንደይ ግዜ ኣይረኸብኳን። ኦኬ፣ ላሚን፣ ድሓር ክናፍታ ክስታይ ንከይድ ኣብ መንጎ ሪኮርድ ስለ ዘለና። ኦኬ፣ ቴንክ ዩ ኡስታዝ ስሌማን፣ ቴንክ ዩ። በታ ፋምፋም እውን መስሓቅ ኣላትኒ። ዑስማን ሓንቲ ነበረቶ ዊቲ ነይሩ፣ መስሓቅ እዩ ነይሩ። እዛ ፋምፋም ኣጸቢቑ ፈትዋ ከም ዝነበረ ምስ ነገረኒስ፣ እስኪ ደይጻወታ ደኣ ሕጂ ገለ ብሎ ኣለኹስ እንታይ ኢሉኒ? ኣንታ ነቢል፣ ሎሚ ደኣ እታ ትንፋስ ንዓይ ዝኾና ጥራይ ዘለዋ እምበር ንፋምፋም ደኣ ከመይ ገይረ ከካፍላ ኢሉኒ ብለካ። ሕጂ ፋምፋም ኣጸቢቑ እዩ ዝፈትዋ ነይሩ። እዩ ከምዚ ኣነ እኳ ኣይሰማዕክዎን፣ ግን ከም ዝኽእላ ብኣ ሒዝዋ ዝዛወር ከም ዝነበረ ኣስመራ ይነግረኒ ነይሩ። ብጣዕሚ ጽቡቕ ፕረሳይስ ዝኾነ ዝኽርታት ሂብካና ኡስታዝ ስሌማን። ቴንክ ዩ። ኡስታዝ ባሻይ፣ ናባኻ ከይድ እሞ፣ ባሻይ ከኣ ከም ጸሓፋይን ደራሳይን ነበርካ፣ ብክሪቲካል ኣይ ክትሪኦ ትኽእል ኢኻ። ነቲ ኣጸሓሕፍኡን ነቲ ኣዛይምኡን ካባኻ ብዙሕ፣ ዋላ እኳ ናይ ዝኽርታት ተኾነ፣ ናብቲ ስርሑ እውን ኣድንቖትን ኣጸሓሕፍኡን ክህልወካ ስለ ዝኽእል፣ ዕድል ክበካ እየ። ንእሽተይ እውን ክውስኸካ እየ፣ ድሕን ኣድላይ ኮይኑ 5 ደቂቕ እንድያ፣ 6 ዋላ ክገብረልካ እየ። እታ ታይም ግሳሞ ሓዳሽ ግበረሉ። ሓዳሽ ገብረሉ እየ ጆኻ፣ 6 ከማን ገብረሉ እየ። تفضل። ኡስታዝ ባሻይ ናባኻ። እስማዕ ዶ ኣለኹ? እወ፣ ስማዕ ኣለኻ። ኦኬ፣ ቴንክ ዩ። ከመይ ቀኒኹም? የቐንየልና ኣሕዋር። ነቲ ትገብርዎ ዘለኹም ምቅርራባት ኩሉ ዘሐጉስ ይኹን ዘጉሂ ከከም ናቱ ተዳሊኹም ምቕራብኩም ብጣዕሚ የመስግን። ልክዕ ብዛዕባ ዑስማን ይኹን ካልእ ሰብ ክንዛረብ ከለና ብዛዕባ ኣርት ኢና ንዛረብ ዘለና ማለት እዩ። ነቲ ሳብጀክት ማተር ከነልዕሎ እንድሕር ኮይና ነቲ ርእሲ፣ ርእሰ ነገር ኣዝዩ ኣገዳሲ ዝኾነ እዩ። ዋላ እውን ኣብ ቃልስና ዓቢ ግደ ዘለዎ እዩ ሳብጀክት ስለ ዝኾነ፣ ነቶም ሰባት ኣብኡ ዝዋስኡ ከዓኒ በብመዓልቶም ክንዝክሮምን ንትሕዝቶታቶም ከነድንቕን ከዓ ናትና ሓላፍነት እዩ፣ ይግብኣና ማለት እዩ። ስነ ኪነታውያን ብሓፈሻ ከምዚ ክትብልዎ ዝፀናሕኩም መስኖ ናይ ቃልሲ እዮም። ናይ ቃልሲ ሃዋርያት ወይ መምሃራን ክንብሎም ንኽእል። ተረኽቲ፣ ተነበይቲ ከዓ እዮም። ለዋሃት፣ ሕያዎት፣ ፈቃራት እዮም። ኣብቲ ንሳቶም ዘለዎ ህዝቢ ይእከብ፣ ይበልዕ፣ ይሰቲ፣ ይዕልል፣ ይስሕቕ፣ ይሓስብ። ኣብዚ እዋን ዘለናዮ ንሱ ጎዲልና ኣሎ። ሓደ ካብቲ ንቕድሚት ክንውጥጥ በርቲዑና ዘሎ ነገር እንታይ እዩ እንድሕር ኢልና፣ ናትና ኣርት ተጓዲሉ ኣሎ። ናትና ባህሊ ንድሕሪት ተጎቲቱ ኣሎ። ክንዲ ንቕድሚት ዝኸይድ፣ ከምቲ እቶም ቀዳሞት ከም በዓል ዑስማን ዝኣመሰሉ ዘበርክትዎ ዝነበሩ፣ እሞ ንኹላትና ድማ ንቕድሚት ከም ንሓስብ ዝገብሩና ዝነበሩ፣ ከም ንቃለስ፣ ከም ነስተንትን ዝገብሩና ነበሩ። ሕጂ ብምሉኡ እንድሕር ርኢኻያ፣ ዋላ ዘጉሂ ነገር እንተተረኺቡ እውን ሓንቲ ዓይነት ቢት እያ ዘላ። 80 ፐርሰንትስ ዋላ ንዘሕዝን ግጥምታት ዘለዎ ሲ ብኸበሮ ጓይላ ዝጥዕም ገይሮም ይገብርዎ ማለት እዩ። ናብ መስፍንነት ንምለስ ኣለና፣ ናብ ድሕሪት። ፍሉይ ነገር ናይቶም ቀዳሞት ደረስቲ ከም በዓል ዑስማን ንቕድሚት ስለ ዝጥምቱ እዩ። ካብ ታሪኽ ተበጊሶም ንቕድሚት ይጥምቱ፣ እንታይ ክንገብር ከም ዘለና ይንበዩ ማለት እዩ። እዚ እዩ እቲ ፍሉይነት ናታቶም። እሞ ንእሽተይ ብዛዕባ ናይ ዑስማን ድማ ከብል እንድሕር ኮይነ፣ ሃንዲሶምልና እዮም ናይ ቃልሲ ጽርግያ፣ ሜዳ ኣውሪዶምና ዘብዘብ ጉያ ጉያ፣ ኩሎም ይግብኦም ናይ ሃገር መዳልያ፣ ናይ ዑስማን ነገር ግን ኣለዎ መጠልያ። መጠልያ ማለት ዝያዳ ኣለዎ ማለት እዩ። ስለምንታይ እየ መጠልያ ኣለዎ፣ ዝያዳ ኣለዎ ዝብሎ ዘለኹ? ናይ ዑስማን ኮምፕሬሄንሲቭ ደራፋይ ስለ ዝኾነ እዩ። ኣብ ናይ ጓይላ ጥራይ ተወሲኑ ዝተርፍ ወይ ኣብ ሓንቲ ፍልይቲ ነገር ጥራይ ተወሲኑ ዝተርፍ ዘይኮነሲ፣ ዳይቨርስ ዝኾነ ኣንደርስታንዲንግ ዘለዎ ሙዚቀኛ ስለ ዝኾነ፣ ደራሳይን ደራፋይን ገጣማይን ስለ ዝኾነ፣ ንኹልኻ ሳትስፋይ ይገብረካ ማለት እዩ፣ በብናትካ ማለት እዩ። ድሕሪ ወዲ ሃገረሰብ ኮንካ ናይ ወዲ ሃገረሰብ ዝመስል፣ ወዲ ሓረስታይ ተኾንካ ንዕኡ ዝመስል፣ ወዲ ከተማ ተኾንካ ንዕኡ ዝመስል፣ ወዲ ሹቕ ተኾንካ ንወዲ ሹቕ ዝመስል፣ ኩሉ በብናቱ ክስዕቦ ዝኽእል ነገራት፣ ሙዱ ወኑ ዝለዓለሉ ነገራት ይፈጥር ማለት እዩ። እሞ ኩሎም ከዓ ንሳቶም ከዓ ናይቲ መድረኽ ናይቲ ንሕና ንጥለቦ ናይ ቃልሲ ምስጢር ዘለዎም ነገራት ይኾኑ ማለት እዩ። ኩሎም ከምኡ ክገብሩ ከለዉ ናቱ ፍሉይነት እቲ መጠልያ ዝብሎ ዘለኹ ግን እዚ ከምዚ ዝኣመሰለ ክእለት ዝነበሮ ስለ ዝኾነ እዩ። ኣነ ብቐጥታ ንዑስማን ከም ሌላ ኣይፈልጦን እዩ፣ ግን በቲ ትሕዝቶ ናቱ ግን ዓብየሉ ማለት እዩ። ሓደ ጀነሬሽን ኢና፣ ጥቓጥቓ ኢና ማለት እዩ። ዋላ ዕድሜና እውን እንተኾነ ጥቓጥቓ እዩ ማለት እዩ። ንሕና ተምሃሮ ኮይንና ግን ኣብቲ ሽዑ ዝነበረ ዕድልና እንዳ ሻሂ ምኻድ እዩ ነይሩ ማለት እዩ። እንዳ ሻሂ እታ ካልኣይቲ ከዓ ስፖርት ካምቦ ቺቸሮ ዝነበረሉ እዋን እቲ ናይ ንግስቲ ሳባ ከይተሰርሐ ከሎ እዩ ማለት እዩ። ነጢርና ኢና ንኣቱ ነርና በዓል ኣነ ናብ ካምቦ ቺቸሮ ሽዑ፣ ምክንያቱ ይኸብረና ስለ ዝነበረ ንዓና ማለት እዩ እቲ መእተዊ። ኣነ ሰዓተይ ከይተረፈ ክነጥር ክብል ዘጥፋእኩሉ ግዜ ኣሎ። ናብኡ ተሓቢኤ ከዓ ብክንደይ እንታይ ይበሃል ገዚኤያ ነቦይ ከይነገርኩ ማለት እዩ። ስለዚ ብዙሕ ታሪክ ነይሩና እዩ። ካብ እንዳ ቤት ትምህርትና መፂና ኣይተገመነን ገለ ንምሃር ነርና ሽዑ። ሕጂ ቀይሕ እንታይ እዮም ዝብልዎ እንድዒ ካብ ገዛ ከንሻ ዘሎ እተን ውሩያት ዝነበራ እንዳ ሚካኤል ካሕሳይ፣ ሃፅያዊ፣ እንዳ ወዲ ጎበዛይ እዚአን እየን። እቲ ካልእ ነይሩ ዳሕራይ እዩ መፂኡ ነይረን። እተን ካልኦት እውን ግን ኣይኣትወን እዩ ብዙሕ ሰብ። ኣብ ጎደና ከረን ዝነበራ ኮኖ ዋላ እቲ እንዳ ኣምሓራይ እንዳ ሻሂ ነይሩ ቀደም ቤት መግቢ ዝኾነ፣ ቤት ሻሂ ህይወት ከዓ ነይሩ በቲ ሸነኽ እኒኦ። ሓደ ሓደ እዩ ነይሩ እምበር እተን ቀንዲ ንኣትወን እዚኣተን እየን ነይረን ማለት እዩ። እቲ ዕድልና ናብ ቡና ቤት ምኻድ ስለ ዘይነበረ ንሕና ዓቕምና ኣይኮነን፣ ንኣሽቱ ተምሃሮ ኢና። ኣብኡ ግን እቲ ቾርኪዮ እዩ ነይሩ ሽዑ። ቾርኪዮ ናይ እቲ ደርፊ 20፣ 21 ደርፊ ገለ እዩ ዝሕዝ ማለት እዩ። ስቕ ኢልካ ትሰምዕ ማለት እዩ። ኩባያ ሻሂ ፊልበራድ ሰለስተ በታ ንኣሽቱ ኩባያ ናይ እንዳ ሻሂ ትዝክሩ ተኾንኩም ዘለዎ ወይ ከዓ በራድ ሻሂ ተኾይኑ ከዓ ሽዱሽተ ማለት እዩ ኣለዋኻ ማለት እዩ። ቀፅል ደሓን ቀፅል ቀፅል። ስለዚ ንኩሉ ንደርፎ ነርና። ነቲ ዝደረፎ ማታ ይኹን ኣብ ካልእ ይኹን ዝደረፎ ብምሉእ ንደርፎ ነርና፣ ነፅንዖ ነርና ማለት እዩ። ንሱ እዩ በቃ እቲ ክስታይና ወልፍና ነይሩ ማለት እዩ። ዑስማን እንተዝምለስ እንታይ ኮን ምበለ? ንዓና ረሲዑ ንበይኑ መዕለለ። ሰብ ዘይብሉ ቦታ ንበይነይ ደቂሰ፣ ንዓኹም ናፊቐ እኮ እየ ተመሊሰ። ኣንታ ረቢ በጃኻ ሞት ግደፎ ኢሉ ምደረሰ ይብል። ኣነ ሕጂ እንተዝምለስ ነይሩ ኣጋጣሚ ነይሩ ንበይኑ ስለ ኮይኑ ኩሉ ግዜ ስለ ዝደርስ ከምቲ ኩልኹም ትብልዎ ዘለኹም ከምዚ ምበለ ኢለ ኣነ ይሓስብ ማለት እዩ። ስለዚ ዑስማን ወይ ደኣ ዘይልሙድ ኮይኑ ንሞትሲ ብጣቕዒት ብሰሓቕ ብጓይላን ኮበሮን ዘይግለጽ ዘይፋኑ ኮይኑ ወዲ ሰብ እምበር እንዳተሓጎስና ከነፋንዎ ዘለና ኣካል እዩ። ምክንያቱ ዝኣክል ዝመስል ታሪክ ንኩላህና ክምህር ዝኽእል ነገራት ንዝቕፅል ወለዶ ዝኸውን ትሕዝቶ ገዲፉልና ዝኸይድ ስለ ዘሎ ኣይሞተን ክንብል ንኽእል ኢና። ዘይተለምደ ስለ ዝኾነ ጥራሕ እዩ ዝብከን ዝልቀስን እናበልኩ ብጣዕሚ ኣገዳሲ ዝኾነ ኣካል እዩ ከይዱ ዘሎ። ግን ከዓ ማዕረ ማዕሪኡ ብዙሕ ክንጉሂ የብልናን። ምክንያቱ ዝኣክል ዝመስል ውርሻ ገዲፉልና ስለ ዝኸደ እንዳበልኩ የቐንየለይ። ብሩኽ ምሸት። የቐንየልና ኡስታዝ ባሻይ። ጽቡቕ። እዛ ካሕሳይ ሚካኤል እያ ትበሃል ባሻይ፣ ሚካኤል ካሕሳይ ዝበልካያ ካሕሳይ ሚካኤል። እወ ሓቅኻ፣ ጎደና ኣደባባይ ዓድዋ ቁፅሪ 1። ንሕና ኣስመራ እንዲና ሪኢኻ ክንእርመካ ከ ኣንታ ባሻይ። እወ ጽቡቕ ጽቡቕ ጽቡቕ። ኣነ ኣድራሻ ወረ ክነግረካ ኣደባባይ ዓድዋ ቁፅሪ 1 እዩ። ኩለን ክነገረካ ክእል እየ፣ ኩለን እተን ዝነበራ። ኦኬ ኦኬ። ሕራይ ሕራይ። ኦኬ ኡስታዝ ኣሚኖ ሓንቲ ኣብ ሃብተና ኣድሚን፣ ድሕሪኡ ኡስታዝ መሓመድ ሰፈር ኣሎ፣ ገዛኣብ ኣሎ፣ ኣይፎን ተኽለ መለኪን ኣሎ። እስከ መወዳእታ እዚኣቶም ኣርባዕተ ኣለውና፣ ሓሙሽተ ራዘር። ኣሚኖ ኣብ ክልቲኤን። ኦኬ ድሕሪ ኡስታዝ መሓመድ ሰፈር እውን ሓንቲ ክፈቕደልካ እየ። እዛ ሕጂ ዘቕርባ ልክዕ ንሕና ብዑስማን ብዙሕ ንገልጽን ንዛረብን ኣለና። ሓደ ካብቲ ናይ ዑስማን እውን ብናይ ህዝቢ ኤርትራ ወይ ኣብ ኤርትራ ተሓጺሩ ስቕ ኣይበለን። ስቅያት ናይ ኩሎም ውጹዓት ኣብ ዓለም ዘሎ ብጣዕሚ ከቢድ ምንባሩን ኣውያት ናይቶም ውጹዓት ደስመዓላ ደርፊ ስለ ዝኾነት ብጣዕሚ ሓደ ካብቲ ኣገዳስን ከቢድ መልእኽቲ ዘለዎ ዘመሓላለፋ ደርፊ እያ እሞ ንዓ ከቕርበልኩም። Thank you ኡስታዝ ኣሚኖ። ኦኬ፣ የቐንየልና ኣሚኖ። ኣድሚን ኢልካ ኣቲኻ ዘለኻ በርሀ ዑቕባዝጊ። እሻ ዑቕባዝጊ። ኡስታዝ በርሀ፣ ሽምካ ስለ ዘይቀየርካ ኣይፈለጥኳን ኣይሓዝኳን ጸኒሐ። ሶሪ። ኣይቀየርኳን። ኦኬ፣ ሰላም ሰላም ብጾት፣ ትሰምዑኒ ዘለኹም? ስማዕ ኣለኹ ዶ? ሰምዓካ ኣለና። ቪድዮ ክትከፍታ ትኽእል በርሀ? ኦኬ፣ ኣራይ። ኦኬ፣ እሞ ሰላም ሰላም ብጾት ኩልኹም ብሓበራ። እወ፣ ረብና ኣብ ጀና ይቀበሎ። ስነ ጥበባዊ ሓርበኛ ኮኾብ ኤርትራዊ ዑስማን ዓብደርሒም። ንዑስማን ዓብደርሒም ኣነ ኣብ 77 ኣብ ከተማ ቁርደት፣ ከተማ ቁርደት ነጻ ምስ ኣውጻናያ ሽዓ ምስ ርኤኽዎ፣ ብድሕሪኡ ኣብ እታ ዕለት ኣይፈለጥክዋን ኣለኹ ከም ገለ ኮይኑ ሰሚናር ነይሩና ኣብ ስቶኮሎም ምስ ዶክተር ዮሃንስ ዘርእማርያም። ኣብቲ ሰሚናርና ናይ ሓደ ሰሙን ዝነበረ ኣብኡ መጺኡ ምሸት ዕልለና ኣምስዩ ኣስሒቑና ኣጻዊቱና ማለት እዩ። ብድሕሪኡ ኣይተራኸብናን ምስ ዑስማን። ዑስማን ግን ማለት ኣነ ካብቶም ዝንየተሎም ስነ ጥበባውያን ናህና እዩ ነይሩ ዘይቀልዓለም። ሓንቲ ከምቲ ጓል ፀሃየ እዚኣ ክትገልፃ ዝፀንሐት፣ እታ ስፖርት፣ ኣነ እየ ስፖርት፣ ኣነ እየ ኤርትራ፣ ኣይደልይን ኣፈላላይ ዓሌት ትብል ናይ ብሓቂ ንመንእሰያት ሰብዓታት ዝተንከፈት እያ ማለት እዩ። ስለዚ ዑስማን ናይ ብሓቂ ካልእ ዓይነት እዩ። እንታይ እሞ ገሊጽካ ትውድኦ ኢኻ፣ ከምቲ ብጾት ኩሎም ክብልዎ ዝጸንሑ ዝዓበዩን ዝነኣሱን፣ ንዓይ ሓደ ዓቢ ስነ ጥበባዊ ከሲርና እየ ዝብል። ምኽንያቱ ከምቲ ኣብ ዓዱ ክቕበር ዝግብኦስ ኣብ ስደት ከምቶም ኩሎም ሓርበኛታት ሓመድ ኣዳም ለቢሱ ማለት እዩ። ስለዚ እንታይ ማለት እዩ? ዑስማን ንዓዲ ኣትዩ ነይሩ እዩ። ምስ ከደ ግን ዘይትኸውን ኮይና እታ ሃገር ኮነ እንደ ንዑስ ነቶም ሰንኪሎም ዓይኖም ዒሮም ዝኣተዉ ከይተረፈ ኣይኮነቶምን እታ ሃገር። ስለዚ እንደገና ንስደት ኣምሪሑ እታ ሓመድ ዓዶም ከዓ ኣብ ስደት ለቢስዋ። ናይ ብሓቂ ዘሕዝን እዩ እሞ ብዙሕ ክገልጾ ካብኡ ንላዕሊ እሞ እንታይ ክብል፣ ዋላ እውን እቲ ዕለት ልክዕ ኣይፈለጥክዎ እምበር ኣብ ሲነማ ኮርሶ ኣብ ከተማ ምጽዋዕ መጺኦምሉ ኣብ ዝነበሩ ከማን እዝክር እየ። ኣብኡ ማለት ከም መንእሰይ ውዑይ ስለ ዝነበርኩ ኣብኡ ይተሓባበር ስለ ዝነበርኩ ብነጻ ኣትየ ኣብቲ መድረኽ ነይረስ ኮርዩ ወጺኡ በቲ ናይ ድሕሪት ኣብ ሓንቲ ባር ከይዱ ስለ ዝርኤኽዎ ነቶም ዝደልይዎ ዝነበሩ ንዕኦም ሒዘ ከድና እውን ኣምጺእናዮ ኢና ይዝከር ከም መዘከርታ ማለት እዩ። እንታይ ደኣ ጠፊኣ? ኣለኻ። ሄሎ? ኣትዮምካ ጸኒሖም። ኦኬ፣ ኣረ፣ እወ። ስለዚ ኣነ ማለት ሲ ብዙሕ እንታይ እሞ ብዑስማን ገሊጽካ እዚ ኢልካ ክትውድእ ኣይትኽእልን ኢኻ። ኤርትራ ግን ንኤርትራውያን ኣይኮነትን። በዓል ዑስማን ናይ ብሓቂ መግለጺ ዘይብሉ እዩ። ገሊጽኩሞ ኢኹም። ነዊሕ ካብኡ ንላዕሊ እንተኸድኩ ብዙሕ ክስታይ ኣይኮነን። ግን ንእሽተይ ንዕኡ ዘይትበቅዕ ምስ ሰማዕኩ ሃንደበት ዝሓንጠጥክዋ ኣሎ። ከምዚ ኣያና ረድኢ ባሻይ ክብላ ዝጸንሐ ሓንቲ ንእሽተይ ግጥሚ እሞ ናብኣ ከብል እየ ደቂ ኤረይ። ሓንሳብ ዕድል ሃቡኒ። እንታይ ደኣ ኦኬ። ዑስማን ዓብደርሒም ኣቦ ስነ ጥበብ ዓሪፍካ ዶ? ሓርበኛታት ሓመድ ዓዶም ዝሓረሞም ሓመድ ዓደቦኻ ሓሪሙካ ጋዶ እዩ ጋዶ። ኣብ ሓመድ ኣዳም ኣብ ስደት ኮይኑ ኣብ ማዕዶ። ንመግዛእቲ ዘተኣታትዎ ምፍልላይ ኣነ ስፖርት ኣይደልን ኣፈላላይ ዓለት ዘቃላሕካ፣ ኣፈላላይ ዓሌት ዘቃላሕካ፣ ንልቢ መንእሰያት ዝተንከፍካ፣ ኣብ ተሓኤ እውን ዓብዪ ግደ ዘበርከትካ፣ ኣይደለይን ምፍንጫል፣ ምፍንጫል ገድሊ ይወገድ ይወገድ፣ ስምረት እዩ መባእታ ዘቃላሕካ ዘየምካ፣ ካብ ረብና መጸዋዕታ መጺኣትካ፣ ስነ ጥበባዊ ዶ ክብለካ ክኢላ፣ ሃገራዊ ዜማታቱ ዘይምኖ፣ ወደቦይ ዓብደርሒም ኣዝማሪኖ፣ ንኤርትራ ብዓረብ ብትግርኛ ዘየምካላ ክኢላ፣ ዕባይ ኣስመራ ዶ ክብለካ መማእከላ፣ ሓርበኛ ኣይነብርን እዩ ወዲ ሰብ ኣይኮነን ነባሪ፣ ንስድራ ቤትካ ጽንዓት ንዓኻ ዘለዓለማዊ ክብሪ፣ ረብና ኣብ ጀና ይቀበልካ እንዳበልኩ ክፋነወካ። ብሰላም ዕረፍ፣ ብሰላም ዕረፍ። በርሀ ዑቕባዝጊ ካብ ሃገረ ጀርመን። የቐንየለይ ደቂ ኤረ። Thank you ኡስታዝ በርሀ፣ ብጣዕሚ ደስ ትብል ግጥሚ። ኦኬ፣ እሞኒ ክንቅጽል። ኡስታዝ ማሕሙድ ሰፈር ትሰምዓኒ እንተለኻ፣ ኡስታዝና እንቋዕ ደሓን መጻኻ። السلام عليكم ورحمة الله وبركاته. وعليكم السلام. ሰላም። ኩልኹም ዝኸበርኩም ፈተውቲ ሓው ዑስማን ዓብዱርሒም፣ ኣነ እኳ ክልተ ነገር ኣለዋ ዝገርማኒ፣ ምሳተን ከኣ እንድዒ እኳ ሕጂ ከምቲ ዝነበርና 2 ደቂ 3 ደቂ ኩሉና ግን ኣጆኻ፣ ኣጆኻ ክህበካ እየ ኡስታዘይ። መቕሻ ኣለዋ። ኦኬ። ክቡራት ኣሕዋት፣ ኣነ እተን ክልተ ዝገርማኒ እሞ ከውፅእ፣ እቲ ዝበሃል እኳ ተባሂሉ እዩ ክብሎም ክሰምዖም ከለኹ ስኒ፣ ዋ፣ ነታ ዘረባ ክጥዕመሎም ድዩ? ኣይተባሃለን ኣይተጀመረን ከማን ናይ ዑስማን እንድሕር ጀሚርና እዩ። ካልኣይ፣ ዑስማን ዓብዱርሒም ኣብቲ ስነ ስርዓት ቀብሪ ናቱ መስከረም 13 2024 ኣብ ስቶክሆልም እቲ ቀብሪ ስነ ስርዓት ኣብኡ ዝነበረ ስኒ ኣበየናይ ዓለም ኣለኹ ኢልካ ነብስኻ ክትሓትት ትጅምር። ወለየኸ ህዝቢ ኤርትራ እምበር ብምሉኡ ተገምጢሉ፣ ወለየኸ ህዝቢ ኤርትራ እምበር ኩሉ ተሓዋዊሱ ኢልካ ኣብ ሕልሚ ኢኻ ትኣቱ። ኣንታ እሞ እቶም ፖለቲካውያን እዮም ከምዚ ገይሮም ፋሕ ጭንግራሕ ኣቢሎምና ነይሮም እምበር ከም በዓል ዑስማን ዝኣመሰሉ ጠርነፍትን ሓብሓብትን ክንደይ ኮን ምስተፈጸመ ነይሩ። ብዙሓት ከም በዓል ዑስማን ነይሮም እንተትኾኑ። ኣብቲ ሕቶ እቲ ነብሰይ ዘቕረብኩ ኣነ ሽዑ ኣይ ኣብዚ ፖለቲካ ክንደይ ዓመታት ወዲኤ ብኻ ደራፋይ ኮይነ ኢለ ክጠዓስ ጀሚረ። ክቡራት፣ ናይ ዑስማን ተዛሪብካ ጸብጺብካ ኣይውዳእን። ክንዛረብ እተን ክልተ ሰለስተ ደቂ ዝሃቡና ደኣ እምበር ኣይውዳእን። ከም ዘይውዳእ እውን ኣብቲ ናይ ስነ ስርዓት ቀብሩ ጅምዓት 13 2024 ክቡር ሓው ዶክተር ነቢል እዚ ሕጂ ኣብዚ ዘሎ ኮፍ ኢሉ ነይሩ፣ ምሳይ እውን ሰዓታቱ ኣኺልዎ ንለንደን ተመሊሱ። እቲ ህዝቢ ብኡ ዝነበረስ ኩሉ በብ10 ሰዓት ተትወሃብ ናይ ዑስማን ኣይምስተወድአን። ናይ ዑስማን ኣይምስተወድአን። ንዓና ንኩላህና ደኣ ክውድኣና እንተደይኮይኑ እምበር ናይ ዑስማን ታሪክ ኣይውድኣን። ክቡር ሓው ሓደ ኣብዚ እንታይ ኢሉ፣ ሞት ደኣ ኮይኑ ዕልል ዘይበሃል እምበር ንዑስማን ዝሓለፈ ታሪኹ እንዳገንጸልካ ከምቲ ዝተረኸበ ስነ ስርዓት ቀብሪ ዕልል ክንብል ጀሚርና። እዚ እዩ ህዝቢ ኤሪትርያ። ሓንቲ ድምፁን እቲ ናቱ ድንጋፀን ሕልየት ናይ ዑስማን ዝሓዘ ነንሕድሕዱ ናይ ሓዘን ገፁ እናርኣየ ፍሽኽታ ዝወሃብ ዝነበረ እዚኣ እሞ ሓውና እቲ ዝእክበና ነበረ ከይዱ። ብዙሓት ሰባት ከዓ እንታይ ይሰምዕ፣ እዞም ሊገንደ ከብዚኦም ንፉዓት ስኒ ምስ ሞቱ ኢና ንዝክሮም። ጌጋ። ንስኻ ኢኻ ምስ ሞቶም ትዝክሮም ዘለኻ ትብል ዘለኻ እምበር ምስ ዑስማን ኣነ ምስ ብፆተይ 2 ዓመት ዘይበዝሕ ወይ ካብ 2 ዓመት ዝበዝሕ ክኸውን እውን ይኽእል እዩ። ነዛ ሕጂ ትፀሓፍ ዘላ መፅሓፍ ትበሃል ጆባእ ክንብለኩም ዝሓሰብና ምስ ዑስማን ብሂወቱ ከሎ ካብ ነዊሕ ግዜ ኢና ጀሚርና። ኣነ እኳ እቲ ሓንቲ ግርም ዝበለትኒ መስከረም እዩ። ወይ መስከረም፣ መስከረም ተወሊዱ ዑስማን ኣብ ባፅዕ እሞ ምስ ፀሓይቲ ኣብ ባፅዕ። መስከረም ተቐቢሩ ዑስማን ኣብ ስቶክሆልም። ኣየ ኣብኡ ዝወዓለ ተትነግር ናይቲ ፀሓይ ዝነበረ ዝረኣናዮ። መስከረም ባፅዕ ድዩ መስከረም ከረን ክንብል ጀሚርና። ኣየ እዛ መስከረም እዚኣ ከዓ ኢልና ተደኒቕና። እታ ግርም ዝኾነት ከዓ እታ መስከረም መርዓ ጓለይ ዝነበረት ምሳይ ውዒሉ ስለ ዝነበረ ነተን መስከረማት ኩለን ክእክበን ጀሚረ። ክቡራት ኣሕዋት፣ ናይ ኩላህና ስምዒትን ሓዘንን ከይኮነ ሓደ ዓብዪ ሓው ከይዱና። ከምዚ ዝኣምሰለ ሓው ከም ዝነበረና ኣብ ማእከልና ኣይንፈልጥን ነርና። ኣነ ታሪክ ዘይርሳዕ 13 ክብል እየ መስከረም ጅምዓት 2014 ሰፕተምበር ነቨር ክርሳዕ ዘይክእል ናይ ስቶክሆልም። እቶም ግቡእ ዝኾነ ሰላተ ጅናዛ ዝበሃል ናይ ምዉት ጸሎት ዝግበር ክንሰግድ ከለና እቶም ብዙሓት ኣብ እስልምና ንኣምን ኣየ ክብረት ዘለዎም ኣሕዋትና ደቂ ክርስትያን ከዓ ብጎንና ጠጠው ኢሎም ሓዘኖም ክገልፁ ከለዉ ብስነ ስርዓት ኣነ ኤሪትራዊ ምዃኑ ሽዑ ኮሪዐ። ወይ እዞም ፖለቲካውያን ተፃዊቶምልና ከም ዑስማን ከይነበዝሕ ነበርና ኢለ ንበይነይ ክዛረብን ኮስቆርቁርን ጀሚረ። ክቡር ሓው ነቢል፣ ዶክተር ነቢል ምሳይ እዩ ኮፍ ኢሉ ነይሩ ስጋዕ እታ ሰዓታቱ ትኣኽሎ ንኣየር ክኸይድ። ተሃንጥየ እውን ኣብኡ ክዛረብ ወፂአ። እታ ምንቅስቃስ ተምሃሮ ትብል ነበረት ናይ ወልደየሱስ ዓማር እውን ካብ 1955 ስጋዕ 1975 ተዘኪራትኒ። እታ ዘንበብክዋ ደቂሰ ነይረ ተበራቢረ። እዛ ናይ 1969 ናይ ባህርዳር ዓባይ ምንቅስቃስ ኣኺሉኒ እሞ ቀፅል፣ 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 እስታዝ፣ ቀፅል፣ ቀፅል፣ ሂበካ ኣለኹ ዕድል። ወስኽ፣ ወስኽ። ክቡራት ኤሪትራውያን ምዃንና ኣብዚ እዩ ዘኹርዓና። እቲ ሃጠው ቀጠው ሓሊፉ እንድዩ። መብዛሕትና ኣብቲ እዋን እቲ ሓዘን ኣይኮነን ተሰሚዑና፣ ብውሽጥና ሓጎስ ኢና ፍንጭሕ ኢልና። ቀቢርናዮ ኢልና ኣይኮናን፣ ንቐብሮ ዘለና ስጋ እዩ። ዘይቅበር ታሪክ ግን ኣለዎ ምስኡ። እቲ ሓድነት ናይ ህዝቢ ኤሪትራ ብብዝሒ ዝነበረ፣ ኣነ ካብ ዝፍጠር ተወሊደ ካብ ዝብል ዕድመይ እውን ነዊሕ እዩ ማለት ዓብዪ እየ፣ ንእሽተይ ኣይኮንኩን። ከምዚ ዓይነት ስነ ስርዓት ቀብሪ ኣይተጓነፈን። ወላ እቲ ረብል ዓለሚን እዩ ምሳና ጠጠው ኢሉ፣ ፀሓይ ባዕ ኣቢሉ ወሊዑልና፣ ከይፅልምተና ማይ ጥብጥብ ኣይበለና፣ ቆሪርና ኣይበልና፣ ኣሳሒታ ረኺቡና ኢልና ጎርበጭ ጎርበጭ ኣይበልናን። እንታይ ደኣ ትኽ ኢልና ክሳድና ኣልዒልና ጅግና ስግኡ ንቐብር ኣለና፣ ታሪኹ ግን ኣብ ኢድና ኣሎ እናበልና ክቡራት ኣሕዋት፣ ንሕና ኣይሓዘናን፣ ህዝቢ ኤርትራ ኣይሓዘነን። ህዝቢ ኤርትራ ኣሎ ኩሉ ብሓንሳእ፣ ክሓዝን ከኣ ኣይክእልን እዩ። ስደትና ደኣ እዩ ነዊሑ ዘሎ እምበር፣ ቃልስና ነዊሕ ስለ ዝኾነ፣ ከምዚኦም ወዲ ከምዚኦም ብሓጎስ ኢና ክንቀብር፣ ብጓሂ ኣይኮናን። ስግኦም ቀቢርና ግን ታሪኾም ክንሕዞ። የቐንየለይ፣ ክብረት ይሃበለይ፣ ኣንዊሕኩም እዚ ዕድል ዝሃብኩም ንክዛረብ። የቐንየልና ኡስታዝ ማሕሙድ፣ ብጣዕሚ ኢን ዲቴይል ገሊጽካያ። እታ ኣነ እታ ትሕብነኒ መዓልቲ፣ ተስፋ ናይ ሓድነት ኣይነበረን ኢልካ ትኣምን ነበርካ። ኣብታ ናይ ቀብሪ ከምዚ ክበልካያ ክትውዕል ኮለኻ፣ ክብረት ዘለዎም ኣሕዋትና ክርስትያን ኣመንቲ፣ ኣንሕና ክንሰግድ ኮለና ጠጠው ኢሎም ብጎንና፣ ኩሎም ክንዲ ዓንተወይ እውን ተጠቒሳ ነይራ፣ ክንዲ ናህና መብዝሖም ዝኣኽሉ ክሕልዉኻን ከም እንታይ እሞ ክትብሎ ኢኻ፣ ዓለም ክሪኦ ዝግብኦ እዩ እዚ። ክልተ እምነታት ብሓንሳእ ኮይኖም ንሓደ ዝፈትዎ ክቐብሩ ከለዉ ብጣዕሚ ደስ ዘብል እዩ። ኣይ ዊሽ ከም ታሪኽ፣ ከም ዝበልካዮ፣ ከም ታሪኽ ክዝከር ዘለዎ እዩ እዚ። እዚ ከዓ ተስፋ ሂብና ነቲ መጻኢ ኤርትራ። እቲ ተስፋ ደቁርጸና ዝነበረ ተስፋታት፣ ንሪኦ ዝነበርና ምፍልላያት፣ ነንሕድካ ምቅትታላት፣ ብድሕሪኡ ከዓ ዓቢ ፍቕሪ ከም ዘለና ኣረዲእና እሞኒ፣ የቐንየልና እስታዝ፣ ጽቡቅ ጌርካ ዝገለጽካዮ። ጉድ ቱ ሲ ዩ። ኦኬ፣ ጸገዛብ፣ ዕድል ክበካ እስታዝ ጸገዛብ ናባኻ። ኣሚኖ ደድሕሪኡ ተቐረብ ኢኻ። ኦኬ። መጀመርያ ሰላም ንገዛ። ሰላም ጸገዛብ። ይስማዕ ዶ ኣለኹ? ሰምዓካ ኣለና። ተጸሊሙ ስለ ዘሎ። ጥዕና። ኣብ ሓዘን ምርኻበይ ብጣዕሚ ዘሕዝነኒ። ዑስማንሲ ኣብቲ ስቴጅ ወፂኡ እንዳዘበለ ከሎ ክሪኤ ሶሪ፣ ሶሪ፣ ሶሪ። ኣጆኻ፣ ኣጆኻ። ሶሪ። ዑስማን ብንብዓት ጥራሕ ክገልጾ ዝኽእል፣ ናይ ዑስማን ብብኽያት ጥራሕ ክገልጾ ዝኽእል። ምኽንያቱ ፍሉይ ኣታችመንት ነይሩና ምስ ዑስማን። ዑስማን ብዙሕ ነገራት ሓሊፍና ኢና፣ ሓሊፈ እየ። ሓንቲ መዓልቲ ከይተዃረና ዝሓለፍናዮ። እቲ ብዛዕባ ሰብኣውነቱ ኩሉ ገሊጽኩሞ ኢኹም። ብዛዕባ እቲ ዝነበሮ ዕላማን ደው ኢሉ ተሰሪቑኒ ኢሉ ዘይኩርን ማእሰርቲ ከይዱ ደርፉ ብድሕሪኡ ካብ ሲነማ ኣዝመራ ተወሲዱ ደርፉ ከዓ ብድሕሪኡ ተደሪፉ። ስለዚ ናይ ዑስማን ዓብዱራሒም፣ ዑስማን ማለት ህዝቢ ኤርትራ ማለት እዩ። ዑስማን ማለት ሃገረ ኤርትራ ማለት እዩ። ዑስማን ማለት ምንኣስ ዓዋተ ኢለ እንተፀዋዕክዎ እውን ኣይውሕደንን እዩ። ናትዮ ዝህቦ ዘለኹ እምበር ዘይናቱ ኣይኮነን። እሞ ዑስማን ሓወይ፣ ዋላ ኣብቲ ናይ ታዕዝያ ዝነበረ፣ ዝፀሓፍ ዝነበረ፣ ክፅሕፍ ፈቲነ ኣይከኣልኩን። ምኽንያቱ ገና ኣብ ኣስመራ ክረኽቦ እየ ዝትምነ ነይረ። ኣብ ኣስመራ ክረኽቦ እሞ፣ እቲ ንኸዶ ዝነበርና፣ እቲ ነዕልለሉ ዝነበርና፣ እቲ ንጎየሉ ዝነበርና ቦታታት ብሓንሳብ ምስኡ ክኸይድ። ተዛወርኒ ዝነበረ ትምኒተይ ኣቋሪጹ። ስለዚ ዑስማን ዓብዱራሒም፣ ክሳብ ብህይወት ዘሎ ህዝቢ ኤርትራ ክዝክሮ እዩ። ንህዝቢ ኤርትራ ዘበርከቶ ኣበርክቶ ኸዓ ንዘለኣለማዊ ነባሪ እዩ። ዑስማን ሓወይ። ካብ ኣካል ዝተፈለኻና፣ መንፈስ ግን ኩሉ ግዜ ምሳና ኣለኻ እሞ፣ እግዚኣብሔር ብየማናይ ኢዱ ተቐቢላ ብዕፉ ከምፀካ ማዕርፍትኻ ክህበካ ትረክብ እንዳተመነኹ ኣጆኻ ፀገዛ። ጸሊም ድዩ ዘሎ? ኣይኖ። ያሬድ በዓል ሓውኻ በዓል ዓብዱላ ሳልሕ ከምሰ ዝኾነስ ምገለፅዎ ነይሮም ኩሉ። ኣዜኒ ዑስማን ዝነበረና ርክብ ንዑስማን ተረኺበ እዞም ግሩፐይ እውን ኣይዝክሮምን እየ ነይረ። ምስኡ እየ ዝኸይድ ነይረ። እሞ ዑስማን እዚ ኢልካ ክውዳእ ኣይክእልን እዩ። ተዛሪብኩምዎ ኢኹም። መዓልቲ መዓልቲ ክሕደሰና እዩ እምበር ተዛሪብና ኣይንውድኦን ኢና ምስ ዑስማን እሞ ኣለኹ ዶ? ኣለኻ። ኣጆኻ ኣብሽር። ኣሎ። ኣለኻ፣ ንሰምዓካ ኣለና ዓሙ ፀገዛ። ኣለኹ ዶ የለኹን? ንሰምዓካ ኣለና፣ ሰምዓ እንተለኻ። ሰምዓ ኣለኻ ፀገዛ? ንሰምዓካ ኣለና። ኣሎ፣ ኣዎ። ሰምዓኒ ኣለኻን መስለኒ። እቲ ማይክሮፎንካ ሰምዓኒ እንተለኻ። ኦኬ። ደሓን ዓሙ ፀገዛ ኣብ ጥዕና ውርደልካ እሞ ደሓን ክምለሰካ እየ ደሓን። ሳሽም ግበር። ሰምዓኒ እንተለኻ። ተዘይኮነ ደሓን ፀኒሐ ምለሰካ እየ። ሶሪ፣ ስማዕ ኣለኹ ዶ? ሰምዓካ ኣለኹ። ሰምዓኒ ኣለኻ? ቀፅል ፀገዛብ። ሰምዓካ ኣለና። ኦኬ፣ ደሓን ኣሚኖ ክንምለሶ ንፀገዛብ። ፀገዛብ ጥዕና ውርደልካ ስጋብ ተመሊሰ ዝዛረበካ። ናባኻ ኣሚኖ ደሓር ክንምለሶ ኢና ደሓር። ኦኬ፣ ዶክተር ነቢል ተፍቂድካለይ ለምለም ቁሩብ ክትውስኸና ደልያ ኣላ ካብቲ ዘለዋ ሓበሬታታት። ቅድሚ ምውፀአይሲ ዕድል ተሂብካኒ ገለ ኢላ እሞኒ። ሕራይ ክህባያ ግን ፍቓድ ናይ ኡስታዝ መለኪን ክሓትት እየ። ንእሽተይ መለኪን ክትጥቀሞ ኢና፣ ምስ ካልኦት እውን ዳዊት እውን ችግር የለን፣ ችግር የለን። ሕራይ ኡስታዝና፣ ዕድል ሂበያ ኣለኹ። ንቅድመኻ ድየ ድሕረኻ ክትኮን ደልያ? ኦኬ፣ ዋላ እስኪ ቅድመይ ድሓን ሃባ እሞ ድሕሪኣ ኣነ ከቕርብ እየ። ኦኬ፣ ሓፍቲ ለምለም ዕድል ክበኪ። ኦኬ። እሺ፣ ሕራይ የመስግን። እንደገና ተመሊሰ የመስግነኩም። እቲ ናይ ዑስማን ታሪክ ስለ ድኾንኩም ትስንዱ ዘለኹም፣ ጽባሕ ንጎኻ ንውሉድ ወለዶ ድሓልፍ ስለ ድኾነ፣ ኣብቲ ስፖርት ዝብላ ደርፊ ክልተ ደርፍታት እየን። እቲኣ ሓንቲ ናይ ዮኑስ ኢብራሂም እያ፣ እታ ሓንቲ ከዓ ናይ ዑስማን ዓብደርሒም ማለት እዩ። ሕጂ ናይ ዮኑስ ኢብራሂም ኣነ ኣነ ስፖርት እያ ትብል። ናይ ዑስማን ዓብደርሒም ኣነ ኣነ ስፖርት ኣይደልን እየ ምፍልላይ ዓሌት እያ ትብል። ኣነ እየ ኣስመራ፣ ኣነ እምባሴራ፣ ኣነ ቀይሕ ባሕሪ ምስ ቴሌ ብሓበራ፣ ኣነ እየ ኣስመራ፣ ኣነ መንደፈራ እያ ትብል ማለት እዩ። ናይ እዚኣ ናይ ምልእቲ ኤርትራ እዩ ዝፅዋዕ ዑስማን ዓብደርሒም። ናይ ዮኑስ ኢብራሂም ከዓ ስፖርት ማለት እንታይ ማለት እዩ? ሃይማኖት ዓሌት ኣይፈልኒ እያ ትብል። ሕጂ ኣብቲ ታሪክ ምእንቲ ብፅቡቅ ከነምፅኦ ኢለ ገለገለስ ተዛናጊረን ስለ ዘለዋ እተን ደርፍታት ክልቲኤን ስፖርት ስለ ዝኾና። ካልእ ካብቲ ናይ ዑስማን ዝድነቕ ነገር ንኩሉ ነገር ብክስታይ ትቕበሎ፣ ብደስታ ትቕበሎ። ማእሰርቲ ከጋጥመና ከሎ፣ "ዋእ፣ ሕጂ ከዓ ወስዱና ኣለዉ፣ ክኣስሩና" ገለመለ ክንብል ከለና እንዳሰሓቀ እዩ ዝመፀካ። እንዳደረፈ ከሎ ከዓ ሪኦም እቶም ሰለይትስ መን እዮም ኣብኡ ዘለዉ ኮፍ ኢሎም፣ እትው ኢሉ ብውሽጢ ክደርፍ ፀኒሑ ኣይመስለንን ንወፃ ሕጂ ብድሕሪት ማኪና ክመፃና እየን ይብለካ። ክሳዕ ክንድዚ ኣኽእሎ ነይርዎ ማለት እዩ። እቲኣ መወዳእታ ቲያትር ዝሰራሕናላ መን እዩ ዓንቱ ኣልዒልዋ ነይሩ ኣብ ኣዲስ ኣበባ እያ። ግጥምታት እዚ እቲ ቲያትር ኣብ ኣስመራ ንክንሰርሕ ተኸልከልናሉ ግዜ ማለት እዩ። ምስ ተመለስና ካብ ኣዲስ ኣበባ ገንዘብና ገለመለታት ኩሉ ተወሲዱ፣ ህዝብና ጥዑም እዩ። መሓመድ ሓጎስ ዝብልዎ ነይሮም ዝከረና ኣነ ኣብ ገዝኦም ኣሕዲሮምና፣ ሰልዲ ናይ ኣውቶቡስ ኩሉ ገንዘብና እዮም ወሲዶሞ፣ ሰልዲ ኣዋፂኦም ገለመለታት እዮም ነስመራ መሊሶምና። ጥራሕ ኢድና ናይ ዋላ እቲ ናይ ሲኔማ ድዩ ናይ ገለ ድዩ ናይ ገለ ድዩ እቲ ህዝቢ ኣብ ኣዲስ ኣበባ ዝነበረ ብመንገዲ እዚኦም መሓመድ ሓጎስ ዝበሃሉ ሰብኣይ ብመንገዶም እዩ ተኸፊሉ ማለት እዩ። ከምኡ እውን ናይ ሰታዮ ሓገዝ ነይርና፣ ናይ በዓል ሓጂ ዓብዱ፣ ምሽ ኣለካ፣ በዓል ሓጂ ዓብዱ፣ በዓል ሓጂ ሓሰን፣ እዘን ኣውቶቡሳት እዚአን ከማን ከምኡ እዩ። ግን ነዚ ኩሉ እዚ ዑስማን፣ እቲ ኩሉ ጸገም ከጋጥመና ከሎ ዑስማን ብፍሽኽታ እዩ ዝቕበሎ ነይሩ። ከምዚ ሃገራዊ ግቡኡ፣ በቃ ከምዚ ንመስዋእቲ ከማን ካልኦት ተቐሪቦም ኣለዉ። ንመስዋእቲ ከማን ወፂኡ ኣሎ ሰብ። እንታይ እሞ ክልተ ለይቲ ተኣሲርና፣ ሰለስተ ለይቲ ተኣሲርና እዩ ድብል። ሃይለ ስላሴ ክብል ከሎ፣ ክወርድ ከሎ፣ ንሕና ኣጋጣሚ ኮይኑ ኣዲስ ኣበባ ኢና ነርና። ኣብቲ ኣዲስ ኣበባ መምህር ሰሎሞን ገብረእግዚኣብሄር ዝደረሳ ቲያትር ሒዝና ነርና። እሳ እንታይ እያ ትብል? ንርስቲ ንርስቲ ዋጋኣላ ኣንስቲ እያ። ግን እታ ሴንሱር ክትሓልፍ ስለ ደይትኽእል፣ ጽብቕቲ ሰበይቲ ንሰብኣያ ዘውዲ ትብል ኣርእስቲ ተቐይራ ማለት እዩ። እታ ቲያትር ግን ንሳ እያ። ሕጂ ኣብኣ እዩ ዑስማን እንታይ ይደርፍ? እዛ ሓረስቶት ዘለኹም ደሪፉ፣ ኣብ ገዛና ዘለኹም ተቐማጦ ሰብ ክራይ ምስ ደረፈ፣ እቲ ህዝቢ ብምሉእ እዩ ተሲኡ፣ እቲ ኣብኡ ዝነበረ ህዝቢ፣ እቲ ኣብ ኣምባሳደር ሲኔማ ዝነበረ ብምሉእ ህዝቢ እዩ ተሲኡ። ሽዓ ብድሕሪት መፂኦም ከዓ ሒዞምና ከይዶም ማለት እዩ። ወሲዶምና ኣብ ደሃብ ሆቴል ዝበሃል ኢና ንኣቱ ነርና ኣብ ፒያሳ። ኣብ ደሃብ ሆቴል ከይዶም ንመምህር ሰሎሞን ቅድም ወሲዶሞ ማለት እዩ። ንሰሎሞን ገብረእግዚኣብሄር ሓንሳብ ብጣዕሚ ጽቡቕ ነይሩ ገለመለ እንዳበሉ ሒዞሞ ከይዶም። ደሓር ቁሊሕ ተበለ ዑስማን ሰሎሞን የለን። ዋእ ያ ጀምዓ ኢሉ ሰሎሞን የለን። ጁባ ዝገበሩ ከምዚኣ ዝገበሩ በዚኣ ከዓ ነይሮም እንዳበለ ከሎ ሒዞም ከዓ ንኩልና ከዓ ወሲዶምና ከይዶም ማለት እዩ። ተወሲድና ንብረትና ገለመሌና ብምሉእ እንታይ ዝበሃል ጌርና ቀጽል። እወ፣ ብምሉእ እንታይ ዝበሃል፣ ብምሉእ ተሓዲግና፣ በቃ ጥራሕ ኢድና ከምዚ ዝብለኩም፣ እዞም መሓመድ ሓጎስ ዝበሃሉ ባዕሎም ኦርጋናይዝ ገይሮም፣ ተዋሒሶም፣ ኣብ ገዝኦም ኣሕዲሮም፣ ብናይ ሓጂ ዓብዱ ኣውቶቡስ ብጥርሑ፣ ሓጂ ዓብዱ ከዓ ብጥርሑ መሊስና ማለት እዩ። ካብ ኣስመራ ንኣዲስ ኣበባ። ኣብ መንገዲ ከዓ ብሓገዝ ናይ በዓል ሓጂ ሓሰን ከዓ ድራርና፣ ምሳሕና ብሆቴል ኢኻ ትኣቱ። 3 መዓልቲ ዝወስደልካ ብኣውቶቡስ። እንዳገበርና ከዓ ተመሊስና። ስለዚ ናይ ዑስማን ኩሉ ነገር እዩ እንታይ ዝበሃል ነይርዎ። ዑስማን ናይ ሰልዲ ሰብ ኣይኮነን። ዑስማን ንገንዘብ ሰሪሑ ይፈልጥን፣ ንፍቕርን ንሃገርን እዩ። ምስ ንእሽተይ ንእሽተይ እዩ፣ ምስ ዓቢ ዓቢ እዩ፣ ምስ ድኻ ድኻ እዩ፣ ምስ ሃፍታም ሃፍታም እዩ። ኩሉ ዓይነት ጠባይ ኣብ ዑስማን ክርከብ ዝኽእል እዩ። ከም በዓል ዑስማን ዝኣመሰሉ ክጠፍኡኻ ከለዉ ብጣዕሚ እዩ ዘሕዝነካ። ልክዕ እቲ ናይ ዑስማን ውፅኢት ካ እዩ እዚ ሕጂ ኣብ ቀብሪ ርኢናዮ ኢልኩም ትምስክርዎ ዘለኹም ናይ ዑስማን ውፅኢት እዩ እኮ። ኣብዚ ሰዓት እዚ ከምኡ ክትርኢ ከለኻ ውፅኢት ናይ ዑስማን እዩ። እንታይ ዓይነት ሰብ ከም ዝነበረ ዑስማን መግለፂት ናቱ ኣብታ መወዳእትኡ ኸዓ ኣብ ልዕሊ መቓብሩ ከም ዝትብልዎ ዘለኹም ተኸባቢርና ሓሊፍናዮ ማለት እዩ። ስቲል ከማን ፈላሚ ነቲ ዝነበረ ናይ ቀደም ምክብባርና መሊሱ ፈላሚ ናይ ምክብባርና ኮይኑ ክቕፅል እዩ። ምኽንያቱ ዓብዪ ተርእዮ፣ ዓብዪ ኣረኣእያ እዩ። የቐንየለይ ንዓኻትኩም ይኹን ንኩሉ ህዝቢ ኤርትራ ብዑስማን ዝግደስ እዚ ምክብባር፣ ምፍታው፣ ምፍቓር ከኣ ንዕኦም ኢልና ደይኮና ንሓድጊ ናትና፣ ንመጻኢ ናትና፣ ንትውልድና፣ ነቲ ዝነበረ ባህልና ክንመልስ ምእንቲ ክንቅጽሎ ኢና። ኣብ ርእሲ ሬሳ ዑስማን ኮይንና ከኣ መብጽዓ ንኣቱ ክንቅጽሎ ምዃንና እየ ድብል። የቐንየለይ። የቐንየልና ሓፍቲ ለምለም። ኦኬ፣ እስታዝ ኣሚኖ ግበር እሞኒ፣ እስታዝ ተኽለ መለኪን ትቐረብ ኢኻ ደድሕሪ ኣሚኖ ተርፎ ፍቓድ። ያ፣ ዓንቶ ይዝከር ነይሩ፣ ብፍላይ ዶክተር ነጋሽ፣ ክእለታት ናይ ዑስማን ዓብደልራሒም ኣብ ሓፂር ግዜ ግጥሚ፣ ዜማ ቀልጢፉ ናይ ምድላው ገለ ጠቒሱ ነይሩ። ምናልባት ኣነ እቲ ዘለኒ ኢንፎርሜሽን ጌጋ እንተኮይኑ፣ እቶም ጽቡቅ ጌርኩም ትፈልጥዋ ክትእርሙኒ ትኽእሉ። ግን ኣነ ብዝፈልጦ እዛ ናይ ሓረስቶት ትብል ናቱ ደርፊ፣ ብዙሓት ስነ ጥበባውያን ንሑመራ ብሓደ ጓዓዙ ነይሮም ማለት እዩ። ኣብኡ ምርኢታት ከርእዩ ኣብ ጉዕዞ እንከለዉ ኣብ ኣውቶቡስ ዑስማን ዓብደልራሒም፣ እዋ፣ ንሕና ወላ ሓደ ካብናሲ ናይ ሓረስቶት ዝምልከት ደርፊ ዘለዎስ የለን። እሞ ኸዓ ንሕና ንኸዶ ዘለና ቦታ ከዓኒ ናይ ሓረስቶት እዩ። ኢሉ ይሓስብ። ኣብ ሓሳብ ጥራይ ኣይተደረተን፣ ብቐጥታ ግጥሚ ይጽሕፍ። ከምቲ ገለ ዝጥቀስ ዝነበረ እውን ኣብ ጣውላ እናሃረበን ወይ ገለ እቲ ዜማ ዘቀናብሮ ዜማ ገይሩ እታ ግጥሚ ኣዳልዩ ይበጽሑ ማለት እዩ። ብድሕሪኡ ኣብ ሕሞራ ቅድሚ ናብቲ ምርኢት ምኻዶም ፕሮቫታት ግበር ምንባሩ፣ ኣብቲ ናይ ፕሮቫ ግዜ ነቲ ንዕኡ ደጨነቑ ሓሳባት ነቶም ብጾቱ ስነ ጥበባውያን፣ ኣንታ ንሕናሲ ኣብ ቦታ ናይ ሓረስቶት መጺእና፣ ግን ንሓረስቶት ዝገልጽ ወላ ሓደ ካባና ደርፊ ዘለዎ የለን ምስ ተባህለ፣ ገለ ገለ ካብቶም ብጾቱ ይሕጭጭሉ ማለት እዩ። እሞ እንታ ዑስማን ትፈልጥ እንዲኻ፣ ሕጂ ዶ ክንፈጥር ኮይንና ገለ ይብልዎ፣ እሞ ኣነ ኣለኒ ይብሎም ማለት እዩ። ይግረሙ ንሳቶም፣ ናይ መዓዝ ደኣኒ ኩሉ ደርፍታትካ ንፈልጦ ኢና ይበሃል። ኖ ኖ፣ ኣነ ኣዳልየ ኣለኹ፣ እዚ እቲ ቃና ወይ ከዓ እቲ ዜማ፣ እዚ ከዓ እቲ ግጥሚ ኢሉ ይህቦም። ኣብኡ ፕሮቫ ገይሮም ከም ተደረፈት ዝብል ሓበሬታ ኣለኒ። ምናልባት እዚ ዘሕልፎ ዘለኹ ኢንፎርሜሽን ዘይልክዕ እንተኮይኑ ግን ክትእርሙኒ ትኽእሉ ኢኹም፣ እቶም ጽቡቅ ጌርኩም ትፈልጥዎ። ግን ኣነ ናብኣ ናብታ ሓረስቶት ትብል ናብኣ ክወስደኩም። ሓረስቶት ዘለኹም ኣብ ዘራእቲ ኤሪትራ፣ ሓረስቶት ዘለኹም ኣብ ዘራእቲ ስፍራ፣ ማሕረስኩም ሓርሱ። እዚ እውን ምግዳል እዩ ናይ ማሕበራዊ ናብራ። ፍርያት ምስ መዓዝተ ክኣቱ ብጃምላ፣ ጥኮነ ስምስም ፍረና መሸላ። ፍርያት ምስ መዓዝተ ክኣቱ ብጃምላ፣ ጥኮነ ስምስም ፍረና መሸላ። ከምኡ እውን ጣፍረ ሰዊት ስገም ዘለላ። ከምኡ እውን ጣፍረ ሰዊት ስገም ዘለላ። ሽዑ ዓብዪ ዓወት ዘሰልና። ደራፋይ ስፖርተኛ ኢና። መን እዩ ፈላልዩና ሓደ ዕላማና፣ ኣቲናሉ ንህዝቢ ሃገርና። መን እዩ ፈላልዩና ሓደ ዕላማና፣ ኣቲናሉ ንህዝቢ ሃገርና። ስፖርት ደኣ ይኹን ኩሉ ሓሳብና። ኣነ ኣነ የስፖርት፣ ኣነ ኣነ የስፖርት፣ ኣየድልይን ምፍልላይ። ንሕና ንሕና ኢና ስፖርት፣ ንሕና ንሕና ኢና ስፖርት፣ ኣየድልይን ምፍልላይ። ኦኬ፣ ዶክተር ነቢል። ሽክረን ኡስታዝ ኣሚኖ፣ ሚት ኮይነ ዝዛረብ ጸኒሐ። ዶክተር ነቢል፣ ንእሽተይ ተፍቂድካለይ፣ ለምለም እዛ ደርፊ እዚኣ ስፖርት ክትድረፍ እንከላ ነቲ ንሬክላም ዝወፀን ነቲ እናደረፍዋ ከለዉ እተኸደንዎ ማልያታት ብዋትሳፕ ሰዲዳትለይ፣ ተን ስእሊ በስ ከርእየኩም። ያላ ኸይር። ኡስታዝ ተኽለ መለኪን ተቐረበ። ሽግር ኣይኮነ ጀዋ። ሼር ጌርካን ዋላ? Just a minute. ምናልባት እዚኣን ህለት ሓንቲ ካብአን። ሕጂ እውን ዕምበባ ሃገር ብዝብል እታ ባንድ በዓል ለምለም ፀሃየ፣ ዑስማን ዓብድራሒም ኩላቶም ዘለዋ ስእሊ ክትከውን ከላ፣ እታ ካልኣይቲ እናደረፍዋ ከለዉ እያ ማለት እዩ። እዚ እቲ ደርፊ ከዓ እወ፣ ካብዚ ንላዕሊ እኮ ከዕብያ ኣይክእልን። ኣብ ዋትሳፕ እያ ዘላ። እቲ ማልያታት ናይተን ጋንታታት ተኸዲኖም እዮም እቶም ዝቕበሉ ዝነበሩ። ንሱ ክደርፍ እንከሎ ናይ ኩሉ ናይ ሓማሴን ናይ ቴሌ ናይ ኩለን ተን ጋንታታት ገይሮም ይገብሩ ነይሮም። እዚ እውን ኣብኡ ሽዑ ተሰነደ እዩ ማለት እዩ። Thank you. Thank you ኣሚኖ፣ thank you ለምለም ከዓ ነዚ ታሪኻዊ ዝኾነ ስእልታት ሼር ዝገበርክልና ምሳና። ኡስታዝ ተኽለ መለኪን ናባኻ ክህበካ ዕድል፣ ይቕሬታ ምስ ምሕታት። ኦኬ፣ ሰላም ሰላም። ናይ ብሓቂ ዝገርም ምሸት እዩ። ኣዝየ ከመስግኖ ደሊ ነዚ ገዛ። ነዚ ድማ ልሙድ ክኸውን ተስፋ ንገብር ገብር ማለት እዩ። ንስዉእ ዑስማን ድማ መንግስተ ሰማይ የዋርሶ፣ ንኩላና ድማ ጽንዓት ይሃበና። እዚ ሞት ናይ ዑስማን መስለኒ ከምዚ ሕጂ ኣብዚ ገዛ ከማን ዝሪኦ ዘለኹ ዓቢ ትምህርቲ እዩ ኢለ ዝኣምን። ነቶም ዘለዉ ስነ ጥበባውያን ይኹን ነቶም ዝስዕቡ ስነ ጥበባውያን ከምዚ ዓይነት ክብሪ ከም ዘለዎ ዓቢ ትምህርትን መተባብዕን ኮይኑ ዝስምዓኒ። ስለዚ ብጣዕሚ ጽቡቕ፣ እንታይ ሽሙ እዩ፣ ከምቲ ዝበልኩሞ እውን እቲ ቀብሪ ከመይ ከም ዝነበረ፣ እዚ ኩሉ ዓቢ ዓቢ ትምህርቲ እዩ። መዓሾ ካብ ሲኒየር ካድራት ንላዕሊ እዩ ኢሉ ጽሒፉ ነይሩ። ሓቁ እንታይ ስራሕ ኣለዎም ካድራት እውን እኮ ንሳ እታ ስርሖም ማለት እዩ። ንሱ ግን ንወታደራት ወይ ተጋደልቲ ወይ ኣኪቡ ዘይኮነስ ንምሉእ ህዝቢ ኤርትራ ከም ዝበጽሕ ዝገብር ዝነበረ፣ ንኹሉ ዘስተምሃረን ዘለዓዓለን ስለ ዝኾነ፣ እወ፣ ካብ ማንም ካድሬ ዝብል ንላዕሊ ከም ምዃኑ ይኣምን ማለት እዩ። ቅድም ሓደ ሓው ዓሊ ሽማል ዝበሃል ዝጠቐሳ ነይራ፣ ኣነ እውን ክጠቕሳ ዝደለኹ። እሳ ድማ ሰብ ምስ ሞተ ኢና ነልዕሎ። እዚ ኩሉ ሕጂ ሎሚ ክዝረብ ዝጸንሐ ሰሚዕዎ ነይሩ እንተዝኸውን፣ ምናልባት ዕድሚኡ ከማን ምወሰኸ። ሓደ ሰብ እናዓበየ ክኸይድ፣ እናኣረገ ክኸይድ ከሎ፣ እናደኸመ፣ እናተዓጽወ ኣብ ገዝኡ ወይ ኣብ ከምዚ እዩ ዘሕልፍ። ነዚ ዝሰምዕ ሓደ ኣርቲስት ግን ህይወት እዩ ዝረክብ። ኣብነት ከምጽኣልኩም፣ ሓደ ግዜ በረኸት መንግስተኣብ ስዊድን መጺኡ ነይሩ። ሕጂ ኣብ ካልእ ከተማ እየ ክወስዶ፣ ገዛይ ሓዲሩ እንታይ ማለት እዩ። ሕጂ ብለኒ፣ "ንስኻ ኣብ ሜዳ ከለና ዝተዛረብካዮ ኣይርስዖን እየ" ኢሉኒ ማለት እዩ። እንታይ ኢለ ግዲ ኮይነ ኢለ ማለት እዩ። ሕጂ ከምዚ መነቃቕሒ ኣኼባ ዝገብረሎም ሓሊፉ ነይሩ እዩ። ስለዚ ስለ ስነ ጥበብ ዝዛረብ ነይረ ማለት እዩ። ብዙሕ ተዛሪበ ክኸውን ይኽእል እየ፣ ግን እታ ንሱ ዝሓዛ ሕጂ ረአዩ እስከ ኢለዮም ማለት እዩ። ዋህዮ ንዋህዮ ክንቃለስ ክንደይ ካድራት ፈኒና፣ ኣብ ሜዳ ድዩ ኣብ ህዝቢ ድዩ ኣብ ገለ መከራና ዝረኤና፣ በረኸት መንግስተኣብ ሓንቲ ደርፊ ዋህዮ ንበላ ብትንትኒ ኣመላ ወይ ኢሉ ዝደረፋ ብሓንሳብ ንኩሉ ካሪጃቶ። ስለዚ ናይ ስነ ጥበባዊ ግደ እዚ እዩ ዝበልካያ እዚኣስ ኣይርስዓን እየ ይብለኒ ማለት እዩ። ከምኡ እዩ ማለት እየ። እዚ ሕጂ ክንዛረቦ ዝጸናሕና ሓደ ካባኻትኩም ከምኣ ኢሉ ዝተዛረቦ ዘሎ ኣይመስለንን። ሕጂ ምስ ሞተ ኢና ንዛረቦ ዘለና ማለት እዩ። ዝነቅፍ ኣይኮንኩን ዘለኹ። ኩላህና ንገብሮ እዩ። ሰብ ምስ ሞተ ኢና ንዛረበሉ ማለት እዩ። እዚ ዓብዪ ትምህርቲ እዩ ዝኾነና ብብዙሕ ነገራት ማለት እዩ። በዚ ዝሪኦ ኣነ ኣዲስ ኣበባ ስለ ዝዓበኹ መን ደሪፉ ከማን ኣሽማቶም ኣይፈልጦምን። ይሓትት፣ መን እዩ ዝደሪፍዋ እናበልኩ እየ ዝሓትት ነይረ ማለት እዩ። ሓደ ግዜ ዝክር ኣብ ተሰነይ ኣነ ካብ ኣዲስ ኣበባ መፅየ ንክረምቲ ደቂ ከረን ኣብኣ ተኣኻኺብና ኣለዉ። ገሊኦም ካናዳ ኣለዉ፣ ገሊኦም ጀርመን፣ ገሊኦም ሆላንድ ኣለዉ። ሕጂ እንዳ መስተ ኣቲና ሲኡ ደርፊ ነይሩ። እዛ ዓደየ ትብል እንተ 20 ግዜ ተደጊማ ትኸውን። ዓደየ ይኮንና ንብላ ንሕና ግን ዓደየ ንብል ነይራ ማለት እዩ። እቲ ሜላ ናይ ዑስማን እውን የርእየካ ማለት እዩ። ንሱ ኣደየ ብል ንሕና ዓደየ እናበልና ኢና ንደርፍ ነርና ማለት እዩ። እዚ በዚ ሕጂ ዝሪኦ ዘለኹ ሎሚ ይፈልጦ ኣለኹ ንዑስማን ክብለኩም ይኽእል ኣይትሓዙለይ። ኣስመራ ኣይፈልጣን እየ። ኮምቢሽታት እየ ዝፈልጥ። ብኣቢለ ዕዳጋ ሓሙስ እንዳ ጓል ሓትነይ ከይደ ሓዲረ ንፅብሒቱ ከረን ወይ ተሰነይ እየ ዝኸይድ። ኣይፈልጣን እየ። ስለዚ ብዙሕ ነገራት ዝሓለፈኒ ክህሉ ይኽእል እዩ ማለት እዩ። ስለዚ እቲ ካብ ኩሉ ግን ነዛ ሕጂ እዚ ሕዋር ዝገብራ ዘሎ ነዚኣ ከየድነቕኩን ከየመስገንኩን ክሓልፍ ኣይደልን። ልሙድ ክኸውን እዚኣ ንብዙሓት ትምህርቲ እያ። ንብዙሓት እቶም ካድራት ናይ ህዝብና ማለት እዩ። ኣርቲስት ከምዚ ክበሃል ዝፀንሐ ኣርቲስት ንብዙሕ ይምህር እዩ፣ ንገሊኡ ድማ ሓደገኛ እዩ። ኣነ ተስፋይ ገብረሂወት ሓደ ሓንቲ ደቂቕ ትኣኽለኒ እያ። እዚ ተስፋይ መን እዩ ሽሙ? እዚ ጸሓፋይ ሕጂ ዝሞተ ኣጸሓሕፍኡ ምስ ርኤኹ እዚ ሰብኣይ እዚ ክመውት እዩ ኢለ ማለት እዩ ንነፍሰይ። ንምንታይ ከምዚ ዝኣመሰለ ጸሓፋይ ኣብ ኤርትራ ዝቕመጥ ሓደ መዓልቲ ወፂኡ ብዛዕባ ኢሳያስ እንተ ደኣ ጽሒፉ ኣኺልዎ እዩ፣ መይት እዩ ኢሳያስ፣ ጉድ እዩ ዘውፅኦ ማለት እዩ። ስለዚ እዚ ክመውት ይብል ነይረ፣ መይቱ። ንምንታይ መይቱ? ናቱ ከመይ ከም እዚ መወዳእታ ከመስግን ደሊ ነዚ ገዛ ኩልኻትኩም ዝሃብኩምና ኣብዚ ዘረባታት እውን ናይ ብሓቂ ንዓይ ብዛዕባ ዑስማን ካብቲ ዝፈልጦ ዝነበርኩ ኣዝዩ ብዙሕ ፍልጠት ይህብኒ። የቐንየለይ። የቐንየልና ስታዝ ተኽለ። ዶክተር ሓበሬታ ዶክተር ነቢል፣ ፍርቂ ሓንቲ 2 ሰከንድ እየ። ኦኬ፣ ቀጽል። ነዛ ተኽለ ዝበላ ዓንቶበይን ኣምባሳደር ዓሊ ሹም፣ ዓሊ መሓመድ ሳልሕ ዝበላ፣ ሕጂ ከምኡ ካብዚ ማሲ ናይ ሞት ናይ ዑስማን ብዙሕ እንድዩ ምሄርና። ሕጂ ንሕሴን መሓመድ ዓሊ ብተበግሶ ናይ ገለ ሰባት ኣብዚ ስቶክሆልም፣ እንታይ ይበሃል፣ ከምዚ ናይ ክብሪ ናይ ክሳይ ብሉ መደብ ተሰሪዑ ኣሎ። ስለዚ እንሻላ ከምኡ ብኸምኡ ንቕጽሎ ክብል እየ ኢለ። እንሻላ ጽቡቕ ተበግሶ፣ ጽቡቕ ተበግሶ፣ ብጣዕሚ ደስ ዝብል እዩ። ዓወት ክህልዎ እውን ተስፋ ንገብር። የቐንየልና ዶክተር ነጋሽ። ስታዝ ተኽለ መለኪን የቐንየልና፣ በቲ ደገፍን ምትብባዕን ትገብሩልና ናብዚ ገዛ እውን ብጣዕሚ ብሽመይን ብሽም መሳርሕተይን ከመስግነካ ይፈቱ። ኦኬ፣ ቀጺለ ኣይ ቲንክ ንጸገዝኣብ ክምለሶ መስለኒ፣ ተቆሪጻቶ ነይራ፣ ተመሊሱ ኣሎ። ጸገዝኣብ፣ ስታዝ ዳዊት ሓንሳእ ተዓገሰኒ። ጸገዝኣብ እንተለኻ፣ ሰምዓ እንተለካ፣ ምዕጸው ኣለኹ፣ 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 ኣለኹ። ወይ፣ እቲ ናይ ዑስማን መዘከርታስ ብዙሕ እንድዩ። ኣብ መጨረሽታ ዝተራኸብናላ ግን ኣብ ለንደን እዩ። ካብ ስዊድን እዩ መፂኡ። ቅድሚኡ ኣብ ኣስመራ እውን ተራኺብና ነይርና። ኣብ እቶም ኣነ ዘይደልዮም ዝነበርኩ ቅድሚኦም ሰባት ኩሉ እቲ ሆል መሊኡ ስለ ዝነበረ መፂኦም ብፆተይ ኢሉ ካብታ ዝነበራ ተሲኡ ናባይ መፂኡ ሓሊቑ ስዒሙኒ ማለት እዩ። እቲ ዘይወፅእ ስምብራት እዩ እዚ። ስለዚ ኣብዚ መፂኡ እውን ብማዕዶ ክኣቱ ከለኹ ዑስማን መፂኡ ኣሎ ኢሎምኒ እየ ከይደ ኣነ። ምስ ኣተኹ እንዳዘረፈ ከሎ መንጎ በሉ መፂኦም በዓል ፀገዝኣብ መፂኦምና ሕጅስ። ሕጅስ ኣሕዋተይ መፂኦም ኣለዉ። ኣዕሩኽተይ መዛርብተይ መፂኦም ኣለዉ ኢሉ ደርፉ ኣቋሪፁ ኢንትሮዲዩስ ገይሩኒ ማለት እዩ። ስለዚ ዑስማን፣ ናይ ዑስማን ዝውዳእ ኣይኮነን። ናይ ዑስማን ተዛሪበ ክውድኦ ኣይክእልን እዩ። እታ ሓንቲ ናይ ዑስማን ክገልፃ ዝኽእል ብንብዓትን ብኽያስን ጥራሕ። እንሻላህ እግዚኣብሄር ኣብ ሕቑፉ ይቀበሎ። ክልተ ደቁ ገዲፉልና ኣሎ። ንሳቶም እውን ስነ ጥበባውያን እዮም። ንሶም ከዓ ዕድመን ጥዕናን ይሃቦ። ታሪኽ ናይ ኣቦኦም ክደግሙ ከዓ እላበዎም። ካልእ ዝተረፈ ንዕኡ መንግስተ ሰማይ፣ ንምሉእ ስድራ ቤት ከዓ ንስነ ጥበባውያን ብምሉኡ ዓርክን ፈላጥን ናይ ዑስማን መንግስተ ሰማይ ዋርሶ ክብል እፈቱ። ከይርብሸኩም ሶሪ፣ ኣይክእሎን እየ፣ ኣይክእሎን እየ። ስለዚ የቐንየለይ። ታንክ ዩ። ደሓን ሕደር። ታንክ ዩ ጸገዝኣብ፣ የቐንየልና። ጥዕና ረቢ ጥዕና የውርደልካ። እንሻኣላህ ብሓዊኻ ክንርእየካ ኣብዚ ካልኣይ ግዜ። ኦኬ፣ ታንክ ዩ፣ የቐንየልና። ኡስታዝ ዳዊት፣ እዚ ዓብዱልዋስዕ ዝበልክዎ፣ ንስኻትኩም እዞም ካልኦት ኣይፈልጥዎን ይኾኑ፣ ጆሜትሪ ዓብዱልዋስዕ እዩ። ያ፣ ተፈልጥ። ስለዚ ምስ ጆሜትሪ ዓብዱልዋስዕን ዑስማንን ብዙሕ ነገር ኣሕሊፍና ኢና። ብዙሕ ነገር ኣብ ብዙሕ ተራኺብና ኢና። ናይ ሓባር ታሪኽ ብዙሕ ነይሩና እዩ። ግን ክልቲኦም ገዲፎምኒ ከይዶም። ኣነ ኸዓ ኣለኹ። ስለዚ መንግስተ ሰማይ ዋርሶ። የቐንየልና። ኦኬ፣ ኡስታዝ ዳዊት፣ እታ ግጥምኻ ዕድል ክበካ ኢለካ ዝነበርኩ ንዓኣ ክተንብበልና ትኽእል ተኾንካ ሕጂ ክበካ ዕድል። ብድሕሪኡ ቁፅሪ ቴሌፎን ጌርካ ኣቲኻ ዘለኻ 0799 ዕድል ክበካ ንኡስታዝ ዳዊት ግን እንተ ሰሚዕኻን። ክብረት ሃበለይ ዶክተር ነቢል። ያ፣ ሰላም እንደገና ንኩላትኩም። ሕራይ ከንብባየ የግዳስ ናይ ግጥሚ ኣናብባ ቃና ኣለዎ እንድዩ፣ እቲ ቃና እናመላላኩም ብኡ ንብኡ ዝገጠምክዋ እያ። ዑስማን ዓብድራሒም በቲ ዝፈትዎ ሉል ስነ ጥበብ ሞይኡ፣ ዓስቢ ስነ ጥበብካ ንዓኻ ገነት ኣምሳይኡ፣ ምስ ብጾትካ የማነ ኣብርሃም ይቀበልካ ብየማን ትኽኡ። ኦ ዑስማን፣ ዕረፍትኻ ኣዝዩ መሪር መሪር፣ ፍጹም ዘይወሓጥ ዕረ ብዕሪር፣ ካን ከምዛ ዋዛ ምሉቕ ኢልካና ዕዝር። በቃ ኢልካ እዚ ኩሉ እልፊ ኩምራ ዝና፣ መቓልሕ ድምጺ ጥዑም ቃና፣ ወሃቢ ሓጎስ ሸውሃት ሙዚቃ ደስታ ጥዕና። ገጣሚ ዘያሚ ቀንዲ ብቑዕ ደራሲ፣ ትሕተኛ ወዲ ሓፋሽ ኣንጸፉለይ ዘይበለ ማእሲ፣ መንግስቲ ሰማያት ንዓኻ ይኹን ደጊም ዳሲ። በዓል ዝና ዓቢ ኒሕ ዜማ ግጥሚ ንድፊ፣ ፍጹም ዝሃነጽካዮ ያታዊ ቅርጺ ደርፊ፣ ኣብ ነፍሲ ወከፍ ሰማዒ የሕዲርካሉ ወልፊ። ምንባር ይኣክል ኢልካ ካብ ገበርካሉ ቁልፊ፣ ኣፍቀርትኻ ብላዕሊ ቀበልካ ይብሉ ሚልዮናት እልፊ። ዮሃና ጸምበር ክቡር ዑስማን ቀብሪ፣ ናይ ወዲ ሰብ መወዳእታ ዕምሪ፣ ብሉጽ ተዋህቦ ወርቃዊ ኮኾብ ሕብሪ፣ መላእ ቤተሰብን ፈተውትን ጽንዓት ይሃበና። ሎሚ ኣብዚ ክቡር ዑስማን ግምጃ ሃገር ውድቀት ናይ ሙሉእ ግምጃ እዩ እሞ፣ ከምዚ ታሪኻዊ ጌርካ ክትጽንብሎ ከለኻ፣ ንታሪኻዊ መልሲ ታሪኻዊ ስለ ዝኾነ፣ ነዚ ዝሓሰብኩም ተካይድዎ ዘለኹም ክብሪ፣ እዚ ሰነድ እዚ ንድሕሪ ሕጂ እቶም ኩሎም ዝዋስኡ ዘለዉ ከማን ብከምዚ ክስነድን፣ ከምዛ ተኽለ ሓወይ ዝበሎ ኸኣ ኣብ ክንዲ ምስ ሓለፍና እንተኾነ፣ ኣቦታትና ትግረ ኣብ ኤሪትራ ብፍላይ ኣብ ክሽታን ሞት እዩ ክብር ዝብል ያታዊ ዘረባ ኣሎ። ብሓቂ ከምኡ እዩ። ከለና እቲ ክውንነትና ክንመሰኻኽርን እንነኣኣደሉን እንላለየሉን መድረኻት ክንሃንጽ፣ ልዕሊ ኩሉ ግን ናቶም ሰባት ክቡራት ክንስና ዘኽብረና ኣዴና ሃገር ከኣ ንሕሰበላ። ብሓደ ክንምለስ፣ ብሓደ ኣብ ቀብሪ ዑስማን ዝተራእየ ክብልዎ ዝጸንሑ ኣሕዋት፣ ኖ ናብ ቀብሪ ብህይወትና ክንረውየሉ የድልየና ኣሎ እቶም ዝተረፍና። ስለዚ ኣብዚ ከምዚ ክንተሓባበር በዛ ኣጋጣሚ ዘየድሊ ሓዊሰ ከይከውን ይቕሬታ እናሓተትኩ፣ ሰናይ ዘበን ይግበረልና፣ ይመልሰልና፣ ፍቕርን ስኒትን ብሓባር ንስራሕ። የቐንየለይ። ጥዑም ለይቲ። ጥዑም ለይቲ ኡስታዝ ዳዊት፣ የቐንየልና። ኣነ ዕድል ክህቦ እየ ንኣቡበከር፣ መወዳእታ ኣቡበከር ክንገብር ኢና። ሽዑ ኣሚኖ እተን ዘለዋኻ ኣከፋፍል ኣቢልካና ዕድል ንመሳርሕተይን መዕጸውን ክንገብር ኢና። ብድሕሪኡ ኸኣ ኣብቲ ክፉት ናይ መድረኽ ናብኡ ክንቅጽል ኢና። መጀመርያ ግን ንዜሮ ዶክተር ነቢል፣ ምናልባት ክዛረቡ ዝደልዩ ሰባት እንተ ደኣ ኣለዉ፣ እዚ ሰነድ ስለ ዝኾነ፣ እቲ ኦፕን ዲስካሽን እሱ ኣየድልየናን እዩ። ጸገም የለን፣ ክንቅጽል ንኽእል ኢና። ግን ክዛረቡ ዝደልዩ ንሓቶም። ያኒ። ኣብሽር፣ ድሕን ኣልዒሎም ኢዶም፣ ዋላ እውን ክንዕድሞም ንኽእል ኢና። ኦኬ። ኦኬ፣ 0799፣ 0799 ቁጽሪ ቴሌፎን ጌርካ ኣቲኻ ዘለኻ፣ ዕድል ክበካ። ከመይ ኣምሲኹም? ሰላም ዓለይኩም ኩልኹም ኣሕዋት ኣብ ዘለኹም። ቁሩብ እኳ ድንጉይ ኢለ እየ ኣትየ። ኣጌን እቲ ኣርእስቲ ብዛዕባ ናይ ኣያናን ኡስታዝ ዑስማን ዓብድርሒም ምዃኑ ፈሊጠ። መጀመርታ ክብሪ ሃብኩም ነዚ ምሸት እዚ ግዜ ሂብኩም ብዛዕባ ዑስማን ታሪኹ፣ መንነቱ፣ ሃገራውነቱ፣ ስርሑ ክትገልፅዎ፣ እቶም ትፈልጡ ከዓ ምስኡ ዝዓበኹም ኩልኹም በዓል ለምለም ፀሃየ ናይ ብሓቂ ከመስግነኩም ይደሊ። ኣነ ብዛዕባ ዑስማን፣ ዑስማን ሓፈሻዊ ኣብቲ ዝሓለፈ ከማን ገሊፀዮ፣ ዑስማን ሙዝየም እዩ፣ ሙዝየም ናይ ኤርትራ እዩ። በቃ ካልእ ልዕሊ እዚኣ ክገልፃ ዝኽእል የብለይን። ከየባላሽወሉ ገሊፅኩሞ ስለ ዝኾንኩም፣ እንሻላህ ዑስማን ኣብ ታሪክ ናይ ኤርትራ ሓወልቲ ክስርሓሉ፣ ንዘለኣለም ከዓኒ ስራሓቱ ኹን ዜምኡ ኹን ኣብ ከምቲ ሙዝየም እዩ ዝበልኮ፣ ሙዝየም ናይ ኤርትራ ንውሉድ ወለዶታት ክስማዕ ደርፍታቱን ስራሓቱን፣ እቲ ሃገራውነት ዘልበሰና፣ ፍቕሪ ሃገር ዘፍለጠና፣ ብናቱ ደርፊ ኣብ ንእስነትና ሰሚዕና ንሜዳ ኸይድና ዝተጋደልና፣ ስድራ ቤታትና ንዓና ክወልዱ ከለዉ ብደርፊ ናይ ዑስማን ፍቑራት ኮይኖም፣ ኣብ ሓዳርን ኣብ ቃል ኪዳንን በፂሖም ኣብ ውላድ ዝበፅሑ ስጋብ ሕጂ እውን ኣብ ቃል ኪዳኖም ዝፀንዑ ወለድና ዝሃለዉ ሃልዮም ዝተረሓሙ እውን ተራሒሞም እዮም። ናይ ዑስማን ታሪክ ከዓኒ ንዘለኣለም ነባሪ እሞ፣ ብጣዕሚ ብጣዕሚ ዑስማን ፍቕሪ ገዲፉልና ኣሎ። ነቲ ፍቕሪ ከመይ ጌርና ከዓ ንሕና ብፍቕሪ ክንነብር፣ ነቶም ካልኦት ከምኡ ዝመሰሉ ዓበይቲ ኣርቲስት እውን ብሂወት ዘለዉ ኣለዉ እሞ፣ ቅድሚ ናይ ዑስማን ምሕላፉ ንዓታቶም እውን ሓደ ዝና ክንህቦም፣ ከለዉ ታሪኾም ክግለጽ ጽቡቕ ስለ ዝኾነ፣ በዚኣ ኣጋጣሚ እዚኣ ክላወኩም ይደሊ። በዓል ኣያና ተወልደ ረዳ፣ በዓል የሱፍ ስዒድ እውን ኣለዉ። ንዓታቶም ክንበጽሖም ክንሪኦም ብሂወት እንከለዉ በዛ ኣጋጣሚ እዚኣ ክገልጸልኩም ይደሊ። ኣብዚ ክልተ ሰለስተ መዓልቲ እውን ንየሱፍ በፂሐዮ ኣለኹ፣ ረኺበዮ ኣለኹ። እንሻላህ እቶም ዝምልከተኩም ዋላ በዛ ቴሌፎን ደውሉለይ እሞ ብዛዕባ ኩሉ ኩነታት ናቱ እውን ክዕልለኩም። ኣብ ካይሮ በፂሐዮ ኣለኹ። ሕጂ እውን የሱፍ ዘለኹ ስዒድ ማለት፣ የሱፍ ስዒድ ማለት እዩ። የሱፍ ስዒድ ወነ። ኦኬ። ክብል እደሊ፣ ብጣዕሚ ነዚ ዕድል ዝሃብኩምኒ ከዓ የቐኒለይ። ደሃብ ፋይቲንግ እየ። ሽክረን ዓለይኩም። Thank you ደሃቦ። ማይ መወዳእታ ሽም ክሓተክ ደልየ ነይረ፣ ግን ሽም ክፈይጥኪ እንቋዕ ቴሌፎንኪ ኣለሃና። ኦኬ። ንየሱፍ ክረኽቡ ደለዩ ወይ ክሕግዝዎ ደልዩ እንተለዉ ንደሃብ ደውሉላ። እታ ቴሌፎን መን ዳ ቀይር ኣቢልዋ ቀልጢፉ ከይቀዳሕናያ ኩለና። ደሓን ደሃብ ክስታይ ግበሪ። ኣነ ቀይረያ። እዋ፣ ኣብቲ ቻት ዋላ ግበርያ እታ ቁፅሪ ቴሌፎን ክድውልል ሰብ ተሎ። ኦኬ። ሓረ ሓረ። እንኳዕ ድምፅኺ ሰማዕና ድማ ደሃብ። ሽክረን። ናትኩም ድምፂ እውን ሰሚዐ ደስ ኢሉን ተሓጒሰ። ዓበይቲ ኩሉ ትፈልጡ መምሃራንና ኣያታትና ኢኹም። ናይ ብሓቂ ተሓጒሰ። ንዑስማን ኣነ ክገልፆ ኣይክእልን እየ ቅድሚ ሕጂ እውን ኢለ፣ እቶም ካባይ ንላዕሊ ፀሓፍትን ተረኽትን እዮም ክገልፅዎ ዝኽእሉ ዝበልኩ። ናይ ብሓቂ ከዓ ኩልኹም በዓል ለምለም ፀሃየ ክብሪ ይግብኣ እዩ። ኣላ ዶ ለምለመይ? ገሊፅኩሞ ኢኹም። ወፂኣ ኣላ ወኒ። ወፂኣ። ኦኬ። ናይ ብሓቂ ደስ ኢሉኒ። Thank you ደሃቦም። ሓንቲ መዓልቲ እውን ምሳኺ ዕላል ክንገብር ኣብዚ ገዛና ንዕድመኪ ኢና ዕድል ተረኺቡ። እንሻላህ እንሻላህ። ኦኬ ደሃቦም። ኦኬ፣ ኡስታዝ ኣቡበከር፣ ሕጂ ከይተቋየቕካ ጀምረኒ። ላ ላ ላ ላ፣ ኣይትጉራሕ ኣጆኻ። ስማ ዶክተር፣ ኣነ ሕጂ ደሃብ ሓፍተይ ዳ ቀዲማትኒ እምበር፣ እታ ቀንዲ ዘእተወትኒ ኢላታ ሓንቲ። ንሳ እንታይ እያ? ነጋሽ ዑስማን ሕጂ ይዛረብ ነይሩ ብዛዕባ ናይ ሑሴን ሓመድ ዓሊ ኣብ ስዊድን ገለ ክገብርሉ ከም ዝኾኑ። ፅቡቕ እዩ ናይ ብሓቂ። ግን እንታይ እየ ኣነ ቅድሚ እዚ ነጋሽ ምዝራቡ እውን ኣብ ሓንጎለይ ፀኒሓ ክዛረባ ሓሲበ ዝነበርኩ፣ እዛ ሕጂ ደሃብ ዝበለታ። ምኽንያቱ ሲ ኣቦና ኣያና ኣቦና እዩ ተወልደ ረዳ። ተወልደ ረዳ እቲ ዝዓበየ ደራፋይን ገዲምን ልክዕ ምስ ኣቶ ኣብርሃም ሰጊድ ዘይፈላለ ብሓባር ዝጀመሩ እዮም ምስ በዓል ዓሊ ሰይድ። ተወልደ ረዳ ከዓ ብድፍረቱን ብክስታዩን ሽገ ይሃቡን ኢሉ ናይ ብሓቂ ኣብቲ ፅንኩር እዋን ሽዑ 60ታት መጀመርታ ዝደረፈ ምዃኑ ኩላትና ንፈልጥ ኢና። ኣብ ጊታር ከዓ እቲ መጀመርታ ብጊታር ፀወታ ዘጠወረን ዘማዕበለን ፍሉጥ ኣቦና ተወልደ ረዳ እዩ። ኣያና፣ ምሽ ኣቦና፣ ኣያና ተወልደ ረዳ እዩ። ስለዚ ሲ ኣነ እንታይ እየ ክብል ደልየ፣ ብህይወቶም ከለዉ ክዝከሩ ኣለዎም ዝተባህለ ልክዕ እዩ፣ ልክዕ እዩ። ስለዚ ኣብዚ እዋን እዚ ከዓ ንሕና ከይረሳዕናዮ ተወልደ ረዳ ኣብ ሆላንዳ ስለ ዘሎ ወይ ስለ ዘይንቀሳቐስ ዘሎ፣ ብዙሕ ሰብ ምናልባት ኣሎ የለን ክፈልጥ ኣይክእልን ይኸውን። ግን ንተወልደ ረዳ ብህይወቱ ከሎ ቀልጢፍና ቀልጢፍና ንተወልደ ረዳ ከዓ ተገዲስና ኣድላይ ኢንተርቪው ክግበረሉ ከም ዘለዎ ታሪክ ናይ ስነ ጥበባውያን ኣፀቢቑ ዝፈልጥ ተሪፉና ዘሎ መጀመርታ እቲ ዝዓበየ ተወልደ ረዳ ስለ ዝኾነ ንተወልደ ረዳ ከዓ ሃየ በብመንገድና ረኺብና ብግቡእ ኣብዚ ናይ ዘተ ኣምፂእኹም እውን ዓዲምኩም በዓል ኣቡ ሳልሕ ኣቡ ናስር፣ ሳልሕ ኣቡ ናስር፣ በዓል ኣልኣሚን ዓዲምኩም ኣብዚ ምስ ህዝቢ እንተተራኸብኩሞ ዝበለፀ እዩ ንተወልደ ረዳ በሃላ እየ። ካብኡ ብምቕፃል ኣብ ጅዳ፣ ኣቐዲመ ዓንተቦ ኢለ ነይረ። ኣነ እቲ ዝብሎ ሲ ድሕር ኣይብልን እየ ማለት እዩ። ኩሎም ስነ ጥበባውያን ኩሎም ብፆተይን ኣዕሩኽተይን ፈተውተይን መዛውርተይን ዝነበሩ እዮም። ኣብሊፀ ዝሪኦም ዝነበርኩ ግን ሓደ ካብኦም ዑስማን ዓብዱራሒም፣ የማነ ባርያ ዝኣመሰሉ፣ ዮኑስ ኢብራሂም ብጣዕሚ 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 ብዙሕ ኣድንቆት ኣለኒ በዚኣቶም። ሕጂ ኣብ ጅዳ ሱልጣን ያሲን ወዲ ሻምበል ማለት እዩ፣ ሱልጣን ያሲን የማነ ዓዲሞምኒ ተዓዳዲምና ብሓደ ሓደ ዓርቢ ብሓንሳብ ኮፍ ኢልና ነዕልል ነይርና። ስማዕ ኢሉ ሕጂ የማነ፣ የማነ ባዕሉ እዩ ዘረባ ኣምፂኡ። ስማዕ ወዲ ዓሊ ኢሉኒ፣ እዚ ሰብኣይ እዚ ሓደ ሰብ ኤርትራ ዝፃወተላ ኣለዎ። ኣብታ ግዜ ናፅነት እያ፣ ናፅነት ምስ ወፀት ዳርጋ ድሕሪ 2 ወርሒ 3 ወርሒ፣ እዚ ሰብኣይ እዚ ዓዲ ንበይኑ ዝፃወተላ ኣሎ። እንታይ ትፅበዩ ኣለኹም? ዘይተእትዉና ዓድና ሓዚኡ ዘይትገብርዎ ኢሉና። ንሕና ኣይኮናን ሓዚኡ ንገብሮ፣ ህዝቢ ኤርትራ ድልየት እንተለዎ ህዝቢ ኤርትራ እዩ ሓዚኡ ክገብሮ ዝኽእል ኢለዮ። ግን ኣነ ሕጂ ክሓተካ እየ ኢሉኒ፣ ሕተተኒ ኢሉኒ። ዑስማን፣ ኣብ ልዕሊ ዑስማን ዓብዱራሒም ሲ እንታይ ርእይቶ ኣለካ ይብሎ። ኣነ ኣብ ልዕሊ ዑስማን ርእይቶ የብለይን። ንዓይ ዑስማን መምህረይ እዩ። ተምሃራይ ኣብ ልዕሊ መምህሩ ርእይቶ ዘለዎ የለን እዩ። መምህረይ ስለ ዝኾነ ሲ ርእይቶ የብለይን ኣብ ልዕሊኡ። ንሱ እዩ ርእይቶ ክህልዎ ዘለዎ ኣብ ልዕለይ። ኣነ ኣብ ምንታይ በፂሐ ኣለኹ? እንተዘይኮነ ዑስማን ደኣ መምህርና እንድዩ። ኣነ ካብ ዑስማን ዝተምሃርኩ ሰብ እየ ኢሉ መሊሹለይ ማለት እዩ። ስለዚ ሲ ድሕሪ የማነ ባርያ ከምዚ ኢሉ ምምላሽ፣ ኩሉ ህዝቢ ኤርትራ ከዓ ክዛረቦ ዝቐነየን ክብሎ ዝቐነየን ብዛዕባ ዑስማን፣ ዑስማን ደኣ ሃገር እንድዩ። ዑስማን ሲ ኣስላማይን ክርስትያናይን ደኣ ሎሚ መዓስ ኮይኑ ጠርኒፍዎ? ቀደም ካብ 62 63 ገይረ ወዲ 12 ወዲ 13 ዓመት ከሎ እዩ ጀሚርዎ ዑስማን። ስለዚ በዚ ናይ ኩነታት ለብዘበን ርኢኹም ሰጋ ኣይትበሉ። ኤሪትራውያን ኣስላምና ክርስትያንና ካብ ጥንቲ ካብ ኣቦሓጎታትና ካብ ዘበን ጥልያን ዝጸንሐ እዩ። ልፍንትን ሕውነትን ምትእስሳርን። እዚ ሕጂ ሓደ ሓደ ስቕ ኢልካ ንጸይቂ ዝዛረብዎ ኣብ ሜድያታት ኣየስግኣኩም ኣየስግኣና። ነዚ ዝኽተል ሰብ የለን፣ ኣስላማይ ይኹን ክርስትያን ይኹን። እዚኦም ምናልባት ተወልጄ ክኾኑ ይኽእሉ እቶም ክፈናጭሉና ዝደልዩ። ንሕና ግን ኤርትራውያን ነቕ ኣይንብልን ኢና። ኣብ ዘለና ኣለና። ኤርትራ እያ ትጥርንፈና። ኤርትራውያንና መሬትና ይጥርንፈና እሞ ነዚኣ ክብል እየ። ኣብ ርእሳ ከዓ ኣዝየብ ጓል ሻምበል ያሲን ሪኣ ስለ ዘለኹ ኣብዚ ሓብቲ ሱልጣን ያሲን፣ ሱልጣን ያሲን ምስ ዑስማን ከዓ ኩሉ ግዜ ዝተኣሳሰሩ ስለ ዝነበሩ፣ ብሓንሳብ ስለ ዝነበሩ፣ ምናልባት ትፈልጦ ነገር ተለዋ ከዓ ኣዝየብ ጓል ሻምበል ያሲን ገለ እንተሃበትና እስከ ተሓተትኩማ ጽቡቕ ነይሩ ይብል። የቐንየለይ። ሽክረን ኡስታዝ ኣቡበከር። ኣዜብ ከም ዘላ እውን ኣነ ኣይፈለጥኩን። ጽቡቕ። ወዲየ ኣለኹ። ኦኬ ኦኬ ኡስታዝና። ይስማዕ ኣለኹ እንዴ? ንሰምዓካ ኣለና። ሰምዓ እንተላ ስማዕ ኣለኹ ኣነ። ሃሎ። ንስኻ ትሰምዓና ኣለኻ። ዶክተር ነቢል። ሰምዓና ኣለኻ ኡስታዝ ኣቡበከር። ኦኬ ወዲ፣ ኣነ ሰምዓካ ኣለኹ፣ ይሰምዓና ኣለኻ እስካ። ዶክተር፣ ኦኬ። ዕድል ትበኒ? ኦኬ፣ ቀጽል ኣሚኖ። ዓንተወይ ገሊጸ ነይረ ኣነ ብዝተፈላለዩ ቋንቋታት ገይሩ እዩ ዘቕርብ ኢለ። ናይ ሳሆ ኣቕሪብና፣ ናይ ዓረብ፣ እቲ ብትግረ ገይሩ ዘቕረባ ድማኒ። ሃሎ፣ ስማዕ ዶ ነይረ? ሰምዓካ ኣለና ኡስታዝ ኣቡበከር፣ ንስኻ ሰምዓናን ኣለኻ። ሓፂያ ጸኒሓ ምስለኒ። ሰምዓና ኣለኻ ሕጂ? ይስማዕ ዶ ነይረ? እወ ስማዕ ነይርካ፣ ኩሉ ሰምዓካ ነይሩ። ይሰምዕ ኣለኹን። ኡስታዝ ኣሚኖ። ክንቅጽል ኢና። ላልባ ወዲ ብላታ፣ ኡስታዝ ላልባ፣ ዕድል ክበካ ድሓሪኡ። ብመጀመርያ የቐንየለይ ዶክተር ነቢል፣ ኩልኹም ናይ ሕዋር የቐንየልና ማለት እዩ። ብሓቂ እቲ ክዝረብ ዝጸንሐ ኩሉ እቲ ዘረባታት ኣብ ቦትኡ ኮይኑ ንምድጋሙ ዘይኮነሲ፣ እቲ ሕድሪ ገዲፉልና ዘሎ ከመይ ጌርና ነትግብሮ እያ እታ ኣነ ክብላ ዝደሊ ማለት እዩ። ዑስማን ዓብደርሒም ኣብቲ ኩሉ ዝተኻየደ ቃልስታት ብሞራል ተስፋ ከይቆረጸ ክሳብ ግዜ ሞቱ ንዓና ከሰንየና ጸኒሑ ማለት እዩ። ብሞራል ናቱ ኢና ከኣ ጠጠው ኢልና ክሳብ ሕጂ ኣብ ቃልሲ ጸኒሕና ማለት እዩ። ሕጂ እቲ ክበሃል ዝጸንሐ እቶም ገዳይም ኣሕዋትና ሙዚቀኛታት ይኹኑ ደረስቲ ይኹኑ ኩሎም እዚኦም ከምቲ ክበሃል ዝጸንሐ ክንጥርንፎምን ክንኣልዮምን ኣለና ማለት እዩ። ከም ኣጋጣሚ ንጉሰ ሃይለ መንሰዓይ ኣብ ጀርመን እዩ ዝቕመጥ፣ ካብቶም ደረስቲ እዩ ነይሩ። ንጉሰ ሃይለ መንሰዓይ ኣነ ኩሉ ግዜ ይከታተሎ እየ ማለት እዩ። ብሓንሳእ ኣለና ጥቓጥቓ ስለ ዝኾንና እቲ ኩነታት ናቱ ናይ ጥዕንኡ ቁሩብ ጽቡቕ ስለ ዘየሎ ኩላህና ብዝተፈላለየ መልክዕ ጌርና ከኣ ብሞራል ከነሰንዮ ይግባእ ማለት እዩ። ኣብዘይ ሕጂ ሓንቲ ክብሎ ዝደሊ፣ ኩሉ ይዝረብ እንድዩ ዘሎ፣ ንሕና ተግበርቲ ክንከውን ኣለና። ዝሓለፍናዮ ዘበናት ቀሊል ኣይኮነን። ኩላህና ከኣኒ እዚ ሕድሪ ተሰኪምና ንሓድሽ ዓመት ዝመጽእ ዘሎ ናይ ኤሮጳ ንህዝቢ ኤርትራ ዓቢ ብስራት ክንህቦ ብሓላፍነት ተሰሚዕና ከኣ ንኩላህና እዚ ክዝረብ ዝጸንሐ ብወገን ዓሌት ሃይማኖት ህዝቢ ኤርትራ ኣይፈላለን እዩ። እቶም ውሑዳት ሰባት እዮም ነዚ ክጥቀምሉ ዝጸንሑ እሞኒ ካብዚ ነጻ ኮይንና ኩላህና ነዚ ዝመጽእ ዘሎ ዓመት ነዚ ጸላኢና ዝገብሮ ዘሎ ኩሉ ኩነታት ኣብ ሃገርና ከይተንተና ንዕኡ መሰልገስና ታሪክ ክንጽሕፍ ጥራይ እዩ ዝግባኣና። መቓብር ኣሕዋትና ኣብ ደገ ተቐቢሮም ዘለዉ ከኣኒ ኣብ ሃገርና ሒዝናዮም ክንኣቱ እዚ መብጽዓ እዚ እየ ዝኣቱ ኣነ ማለት እዩ። ስለዚ ኩልኹም ኣብዚኣ ዘለኹም ሓላፍነት ተሰሚዕና ነዛ ሒዝናያ ዘለና ዕላማ ከነተግብራ ኣለና። ሎሚ ጽባሕ ኣይንበለላ። እታ ሃገር ኣንቆልቂላ እያ ዘላ። ዝተረፍና ኣብዚ ከይንተርፍ፣ እቶም ዝተረፍና ሬሳና ሒዝና ክንኣቱ በጃኹም ክብል እደሊ። የቐንየለይ። ካብዚኣ ንላዕሊ ምዝራብ ኣየድልን እዩ። የቐንየለይ። የቐንየልና ስታዝና። ብጣዕሚ ደስ ዝብል እታ ናይ መስዐታይ ዝነገርካና እውን፣ ጥዕና እግዚኣብሔር ሃቦ። ዕድል ክቕፅል እየ። ኣሚኖ፣ ኣላትካ ድያ ዋላ ንወዲ ሸሪፍ ቅድም ክቦ? ንወዲ ሸሪፍ ክቦ። ወዲ ሸሪፍ ክቦ። ወዲ ሸሪፍ፣ ዕድል ክበካ ስታዝ። ወዲ ሸሪፍ ሰምዓኒ እንተለኻ፣ ደቂስኩም ከይትኾኑ ያ፣ ኣውስትራልያ። ኖ፣ ኖ፣ ኖ። ሰምዓካ ኣለኹ። ኦኬ፣ ቀጽል። I was just, okay، أولاً أهلاً بكم جميعاً. هبدأ حديثي بالعبارة الشهيرة اللي بتقول: "المبدعون لا يموتون". وعثمان عبد الرحيم كان مبدع وسيظل مبدع ولم يمت يعني. يكفي لعثمان عبد الرحيم تفاصيل التأبين اللي الجماعة ذكروها، يكفي له هذا. يكفي لعثمان عبد الرحيم أنه الناس قاعد تتكلم عليه النهاردة وكأنه عايش. أنا أعتبر من الجيل الثاني، إذا كان عثمان عبد الرحيم غنى لثلاث أجيال كما ذكر، أنا أعتبر من الجيل الثاني لعثمان عبد الرحيم، فما أعرفه كثير، لا أعرفه كثيرا، لكن أنا عندي تفصيلة واحدة راسخة في ذهني، لها علاقة بعثمان عبد الرحيم، ويمكن هو ده اللي خلاني أنا أتكلم يعني، لأنه أنا ما عنديش حاجات كثيرة أتكلم على عثمان عبد الرحيم، لأنه أنا ما بعرف، لكن هذه التفصيلة ما قدرت أقاومها، اللي هي ذكرت أغنية حرستوت. أنا من أقردات، سنة 76، كان عمري 10 سنين تقريبا الأيام داك. كنت بسمع، والمدينة بعد سنبت سلام وحاجات زي دي فرقت من الشباب، ما كانوا فيها شباب كتار. نحن اللي كنا العيال الصغيرين اللي نلعب في الشوارع، وكان باقي شباب لا يتجاوز عددهم 10 أشخاص كده. وخاصة الناس ديل من حلة جبر وحلة حبش كده يعني. فكانوا بيغنوا الأغنية دي بصوت منخفض تماما يعني، كأنه يعني هذه الأغنية ممنوعة. أنا ما كانش عندي الوعي في ذلك الوقت أنه هنالك استعمار وهنالك ثورة وحاجات، ما عنديش المعنى، بالرغم أنه أنا شاهد عيان لسنبت صلام وتفاصيلها وما زالت راسخة في ذهني لحد دلوقتي يعني. عشان كده أنا يمكن متطرف في عواطفي اتجاه إثيوبيا من ذاك المشهد الذي شاهدته في يوم الأحد، أو ما يسمى بسنبت صلام. فهؤلاء الشباب كانوا بيغنوا الأغنية دي بصوت منخفض تماما وفي رعب، ولكن أنا أتذكر بأنه كان لدي قدر من الوعي أنه الناس دي قاعد تقول كلام ممنوع، والمانعينهم هم التصراويت يعني. هذا هو كان وعي بس، واخد بالك؟ فعشان كده أنا ارتباطي بعثمان عبد الرحيم بهذه الأغنية بالتحديد، ሓረስቶት ዘለዎም ኣብ ገምገም ኤርትራ وحاجات زي دي يعني. واخد بالك؟ هذه أولا. ثانيا، عثمان عبد الرحيم، النظام شوف عثمان عبد الرحيم قد إيه جميل، يعني التفاصيل اللي ذكروها الرفقاء وخاصة الأخت لملم أعتقد ذكرت تفاصيل. يعني عثمان عبد الرحيم كان حاجة كبيرة جدا جدا، ونحن عندنا مبدعين بالذات في إريتريا يذكروا حيث تذكر محطات في المسيرة الإريترية، مسيرة النضال الإريتري. عندنا محطات مرتبطة بهؤلاء المبدعين. يعني عثمان عبد الرحيم كان واحد منهم يعني. والتفاصيل اللي ذكرتها الأخت. فالنظام الإريتري لم، يعني، ضيع كل شيء، ضيع البلد وضيع الناس وضيع الإبداع وضيع المبدعين. يعني الإجرام اللي عمله النظام الإريتري حاجة يعني غير معقولة وغير مقبولة يعني. وكان عنده، يعني، ذكرت لي بعض التفاصيل من بعض الناس المقربين لعثمان عبد الرحيم، واللي عملوا معاه لقاءات، by the way، هنالك لقاءات عملوها بعض المبدعين معاه، للناس المهتمين بالتوثيق ممكن يتصلوا بيهم يعني. النظام كان قاصد بشكل ممنهج أنه يعمل إهمال وتهميش لعثمان عبد الرحيم، تهميش ممنهج كده، لدرجة أنه في يوم من الأيام يقال، ما أعرفش، هذه قيلت لي هذه التفاصيل، أنه حطوه في as كورال، يعني عثمان عبد الرحيم يبقى كورال يعني. يعني حاجة كده هنا. ويمكن خروج عثمان عبد الرحيم من البلد كان أحد أسبابه هي دي، بعد عودته وذهابه مرة أخرى يعني. فأنا اللي عايز أقوله أنه يعني أولا النظام فعل فينا ما فعل. سوري، أنا بس خلصت، اديني ثواني. اثنين، يكفي لعثمان عبد الرحيم تفاصيل الجنازة وهذا التأبين، وسوف يذكر، حيث يذكر الإبداع سوف يذكر عثمان عبد الرحيم، سوف يذكر عثمان عبد الرحيم حيث تذكر محطات بعينها في مسار الثورة الإريترية ومسار النضال الإريتري ومسار التاريخ الإريتري الحديث. وأتوقف هنا وشكرا جزيلا. شكرا ወዲ ሸሪፍ። ዶክተር ነቢል፣ እቲ ኣገዳሲት ነጥቢ ድዘክር ኣሎ፣ ብዛዕባኣ እውን ኣይተዘረበን። ወንሳ ድማኒ ዑስማን ልክዕ ድሕሪ ነፃነት ኤርትራ ተመሊሱ እዩ፣ ኣብ ኤርትራ ነይሩ። እቲ ዝነበሮ ዓቕሚ ድማ ኣስተዋፅኦ የካይድ ነይሩ። ልክዕ እቲ ስርዓት ግን ኮነ ኢሉ ንዑስማን ዓብድራሒም ኣብ ጨሪሱ ከነኣእሶን ኣብ ሕማቕ ደረጃ ዝወድቀሉ፣ ሞራሉ ዝውቅዓሉ ነገራት ዝገብር ነይሩ። ሓንቲ ካብተን ዝዘከረን ክሳብ እውን ሕሉፍ ሓሊፉ ሲ ዑስማን ዓብድራሒም እዚ ኩሉ ንገልጾ ዘለና ዓቕምታቱን ብቕዓቱን ዕቤት ናቱን ገለን ተቐባሊ ደርፊ ናይ ሄለን መለስ ኮይኑ ንክሰርሕ ዝተሓተተሉ ወይ ከዓ ዝሰራሓሉ ግዜ እውን ኣሎ ማለት እዩ። ስለዚ ናይ ብሓቂ ነቲ ዓቕምታት ነቲ ብቕዓት ዝነበረ ናይ በዓል ዑስማን ንዑ ድመስሉን ጨሪስካ ከምቲ ንዓድና ኣዕኒዋ ዘሎ ንኩሉ ሃብቲ ናይ ኤርትራ ዘባላሽዎ ዘሎ ንከም ዑስማን ዝኣመሰሉ ከዓኒ ሞራሎም ተወቂዑ መሬት ክሃርሙ ወይ መሬት ክዘብጡ ከዓኒ ዘይገበሮ ተግባር ኣይነበረን። እዚኣ ኣገዳሲት ነጥቢ እያ። እቲ ካልእ እኮ እቲ ብትግርኛ ተባህለ እዩ መብዛሕትኡ ናቱ ናይ ተመክሮን ገሊጹ ማለት። Thank you። እወ፣ ጽቡቕ ዝኽርታት እዩ ናይ ብሓቂ። እቲኣ ደርፊ ከማን ኣላ ኣሚኖ፣ ኣሚኖ እታ ደርፊ ኣላ ከም ዝሓሰብካዮ ኣይኮነን፣ ሽዑ እዩ ደሪፍዋ። ከም ዝሓሰብካዮ ኣይኮነን ናይ ዓለም ኩነታት ኢሉ ዝደረፋ ኣላ። እንድሕር ኣላ ዋላ ካብተን ኣዳሊናየን ዘለና እያ። ነቲ ግዜ እዩ ዘይሕግዘና ዘሎ እምበር ብዙሕ ኣሎ። ሓቅኻ ካልእ ኣሚን። ሓቅኻ ኢኻ ኣሚን። ኣሚኖ፣ ንፋጥማ ዓብድረሽድ ክንባ ሓፍትና እሞ ሙሉእ ምሸት ክትጽበያ ምሳና ውዒላ። ደሓር እውን እስታዝ ዕቑባይ ዕድል ክበካ እየ ብድሕሪ ፋጥማ። ኦኬ። ኣነ ድየ ሕጂ? እወ፣ ናባኺ። መጀመርያ ኣሰላሙ ዓለይኩም ወረሕመቱላሂ ወበረካቱ። ሽክረን ሕዋር ከምዚ ጌርኩም ብዓቢ ብዝዓበየ ክተብልዎ ናይ ብሓቂ I don't know what to say። ናይ ብሓቂ ካብቲ ዝሓስበኩም ንላዕሊ ዓቢኹም። ሞር ከዓ ዓቢኹም ክሪኦኩም ይደሊ። ኣነ ንዕስማን ብዙሕ ዝውስኸሉ የለን። ዝኣኽሎ ህዝቢ ኤርትራ ባዕሉ ኣብ ደገ ዘሎ ገሊፅዎ ኣሎ። ወላ ኣብ ውሽጢ ዘሎ ተደገለፆ እቲ ህርመት ናይ ውሽጢ ንደገ ገንፊሉስ እቲ ናይ ደገ ይገልፆ ኣሎ። ብኡ ጌርና ነቶም ህዝብና ረቢ ኢማን ሰብርን ይሃቦም ይብል። ናተይ ብዙሕ ዝሕውሰሉ የለን። በስ ፋንፋም ኣዘኪርኒ ሸምሰዲን ደቂ ጃላ ኢና ነና ኩልና። ይደርፍ ነይሩ ብኣናሽድ ኢለ ክስታይ ገይረያ። ግን ብኣፉ ደርፋ ዘሎ መሲኒ ፋንፋም ይጥቀም ነይሩ ሽዕኡ። ነዚኣ ክርማ ድልየ ናይ ብሓቂ ዕስማን ተውህቦኡ ካብ ንእሽትኡ እዩ። ብንእሽቶ ኢና ንፋለጥ። ኣነ ዝኣተኹሉ ጃላ ድሕሪ ዓመት እዩ ገዲፍዎ። ዓመት ኣረኻኺብለ እዩ። እቲ ደይርሳዓካ ምዃኑ ሲ ካብ ንእሽቶ ኢሉ ዓብዪ ይብል ደይንሕቕ። ኣብዘን ሰለስተ ግዜ ናይ ኣወርድ ወሰድ ኩለን ኣብ ኩለን እንዳደወለ "I'm proud of you" ካብ ጃልያ ስጋዕ ሕጂ ስጋዕ ስዊድን ኢሉ ክስታይ ክብለሉ። በስ ኣብዛ መጨረሽታ ብኣካል ተረኣናሉ ኣብ ካይሮ እዩ። እታ መጨረሽታ ምስ እንዳ ዋታ ሕርሻ ሻዕብያ መፂኡ ክፃወት ከሎ the last one ሸዓ ተራኢና። ገገዛ ክመፅእ ከሎ ንሓዊ ሕሴን ኣላ ይርሓሙ ምሳና እዩ ነይሩ። እንዳመፀ ንኩልና ዳሃይና ዝፈልጥ ነበረ እየ። ካብተን ቀዳሞት ዝኣተዋ ካይሮ ስለ ዝነበርኩ እንዳመፀ ሽጃዓና እዩ ነይሩ። ሽጃዓኒ እዩ ነይሩ ናይ ብሓቂ ንዓይ። ንዓይሲ ከምዚ ኣይኮን ክስታይ ገይሮም እዮም ወሲዶምኒ ነይሮም ኣብ ካይሮ ምስ ኣተኹ። መጀመርያ ኣነ ዝኣቱ ነይረ ክምሃር መፅአ ሽዑ ጋላ ናይ 17 ገለ ነይረ ማለት እዩ። ሕጂ ሽዓ መጨረሽታ ትረኣናላ ሲ ኦልሞስት ክንደይ ይገብር 82 ወፅአ ኣራውንድ 80ታት ላስት ተራኢና ማለት እዩ። ድሕሪኡ ኩሉ በዚ ኣካል ኣብ ደገ በቲ ናይ ጀበርቲ ናይ ናህዳ ናይ ኩሎም ኣወርድ ሃቡኒ ብከምኡ ብድምፂ ጥራይ ኢና ተራኺብና ብቴሌፎን ክብል ደልየ። ንዕስማን ጨርካ ዝውፅአ ዕስማን ሲ ሃረም ናይ ናህና እዩ። ኣይኮን ናህና ናይ ሙሉእ ኤርትራ እዩ። ዕስማን ሓወልቲ ዝግብኦ እምበር ዕስማን ኣብ ደገ ክቕበር ኣይግብኦ ነይሩ። ናይ በዓልቲ ወቒዕኒ እዩ ናቱ ሞትን ከም ናቱን ከም ናይ ኣሕመድ ናስርን ገይሩ ዝወቕዓኒ እንታይ በሃል የለን። እዚኦም ካብ ሕፅነቶም ዝሃቦ ንሃገሮም ሃገረይ እንዳበሉ ኣብ ደገ ተሪፎም ኣብ ደገ ክቕበሩ ከለዉ የሕዝነካ። በቲ ዘሐጉሰካ እቲ ህዝብናስ ሓድነትናስ ስጋዕ ሕጂ ተሪርኩም ዘሎ ኣስላማይ ክስታናይናሲ ወላ ዘይፈንቀሎ መሬት የለን። ፋሕ ከበለና ካብ ባእሰና ግን ከም ዘይፍንቀል ንሕናስ ዓሙድ ፍቕሪ ምዃኑ እቲ ፍቕርና እቲ ሓድነትና ንሓድነት እንዳፀውዐ ስለ ዝኸደ ኣብዚኣ ዕድል ረኺበ ከለኹ ንኩላ ደንቢ ተቃውሞ ኣብዚ ውዒሎም ኣለዉ። ብዙሕ መራሕትን ገለን ካብ ነጋሽ ጀሚርካ ንሓድነት ብቕልጡፍ ንቕልጡፍ ብቕልጡፍ ከነተርጉም እቲ ናቱ ትርታ ልቡ ድዩ ዝበሃል ብትግርኛ ንዕኡ ከነብለሉ ኣለና። እቲ ሓድነት ኣምፂእና ክንድብሶም ኣለና። እዞም ኣብ ደገ ተቐቢሮም ዘሎ ተቓለስትና ኩሎም ደረፍቶም ይኹኑ ተቓለስቲ ይኹኑ ኩሉ ኣብ ደገ ደብል ዘሎ ነዞም መንእሰይ ከዓ እንታይ ክብል ደሊ ኣብዛ ኣሕዋት ሓንቲ ክወስኸኩም ደሊ ሓደራ ሓደራ ከምዚ ክንገብር ከለና እዞም ሓደሽቲ ዝመፁና ዘለዉ ብዙሓት ኣለዉና ከዓ ኤርትራውያን ሕጂ ብሰንኪ ሰብኣይ ደራፋይን ገጠማይን መዓት እዩ ዘሎ። ነዚኦም እንዳምፀና ኣብዚ ከምዚ ምሳና እንድሕር ኣውዒድናዮም ክዓብዩ ይኽእሉ እዮም። ነዚ እንዳረኣዩ እዚ እንዳበሉ ዋ ንሕና ከምዚኣ ክርስዑናን እዮም ወላ ክዓበና ገለ ኢሎም ሲ እቲ ዘለዎም ናቶም ሞያ ንኸዕብይዎ ንክብሎም ሞራል ንክንህቦም እንዳፀዋዕኩም ከዓ ኣዛርብዎም። ብዙሕ ኣሎ ሽግሮም እውን ይወፀሎም። ምክንያቱ ውንድድ ጀነሬሽን እዩ ዘለና። እዚ ሓደራ ክብለኩም ደሊ ንዓኹም። ዝተረፈ ሽኩረን ክብለኩም እየ ደሊ። ናታትኩም ብሓቂ ኣደኒቐኩም። እንዳዓበየ ይኸይድ ዘሎ ካብ ገዛኹም ከም ዘይፍለይ ጌርኩምኒ መቸም። ስለዚ ሽኩረን ሽኩረን ኩልኹም ካብ ላዕሊ ስጋዕ ታሕቲ ማለት እዩ። ንዑድ መረብ ርሓመሉን ኢማንን ሰብርን ንኩልና ሃበና ውሽጥን ደገን ዘለና። ወዲእ ኣለኹ። የቐኔልና ፋጥማ። ኣብቲ መንእሰያት ድምፃውያን ኣርቲስት ምፅዋዕ ንዓንዲት ፅቡቕ ምስራሕ ናይ ሓንሳብ ስለ ዝነበሮም ክንረኽቦ ፈቲና። ኣጋጣሚ ኮይኑ ዓንዲት ኣይጠዓሞን እምበር ከምኡ ሓሳብ ኣሎ። ልክዕ ኣለኺ። ካልኦት ንዑስማን ካብዚ ዝገርመኩም ብዙሓት መንእሰያት ኣርቲስት ብደቁ ደቁ ሕጂ እውን ኣብቲ ናይ ሙዚቃ ዓለም ስለ ዘለዉ ሓደ ኪቦርድ ዝፃወት ሓደ ጊታሪስት ስለ ዝኾነ ንፉዓት ህቡባት ስለ ዝኾኑ ደቁ እውን ምስኦም ስለ ዝኾኑ ዳርጋ ይራኸቡ እዮም። ሕጂ እቲ ሓደ ካብዚ ትርእዮ ዘለኹም እዚ ስእሊ ፍፁም እዚ ምስ ኣብራር ደርፍ ፍፁም መን እዩ? ፍፁም መን እዮም ዝብልዎ? ፍፁም ኣብራር ደርፍ በዓልታቶም በዓል እዚ ኩላቶም። ድምፅኻ ጠፋ ኣሎ ዶክተር። ኦኬ፣ ድምፂ ኸይዳ። ኦኬ፣ ሕጂ ትርኢ እንተለኹም እወ እቲ መንእሰያት ምርኻብ ዋላ ዑስማን እውን ምስቶም መንእሰያት ኣፀቢቑ እዩ ዝመኽሮም ዝሰርሖም ዝነበረ፣ ምስቶም ብፍላይ ተኣሽሙ ኣብዛ ዓዲ ኣብ ዝመፀሉ እዋን እውን ብሓደ ንእሽተይ መንእሰይ እዩ ኪቦርድ ገይሩ ሰኒዎ ኣብቲ ናይ ስታዝ ዓብደልሓሚድ ዝገበርናሉ ኣዎርድ፣ ላይፍ ታይም ኣቺቭመንት ዝገበርናሉ። ሽዕኡ ዑስማን ነታ መዓልቲ ክብል ሸዓ መፂኡ፣ ሸዓ ምሳና ውዒሉ፣ ተን ደርፍታቱ ደሪፉ ምስ ሓደ ኪቦርድ ንኩላ ሰብ ኣፃዊትዋ፣ ብለይላ ኩላተን ደሪፉ ከይዱ። ዑስማን ወላ ሓንቲ ማለትሲ ኣብዚኣ ኣላሃና ጉዳይ ኢልካዮ፣ ከምቲ ዓንተወይ ዝበሎ ናይ ገንዘብ ሕቶ የብሉ፣ ናይ ገለ የብሉ፣ ሕራይ ኢሉካ እዩ ዝመፅእ። ስለዚ ዑስማን ብሓቂ ብሓቂ ብልውሀ ድዩ ዋላ ብስራሕ ድዩ ዋላ ብጥበብ ድዩ ዝርሳዕ ሰብ ኣይኮነን። የቐንየልና። ስጋብ ካልኦት ዝመፁ እንቶም መሳርሕተይ ዕድል ክቦም፣ ዕቑባይ፣ ስታዝ ዕቑባይ ዕድል ክበካ እሞ ቀፅል። ሚኑ እዛ ስእሊ እንታይ እያ ጌርካያ ዘለኻ? እዚኣ ምስ ፍፁም ተራኽቦ ኣብቲ መርዓ ወዱ እዩ። ኣነ ገይረ መርዓ ወዱ፣ ወዲ ዑስማን ክምርዓ ከሎ ብጀርመን እቶም ኩሎም መንእሰያት ደረፍቲ ኣብቲ መርዕኡ ውዒሎም ዓጂቦሞ እቲ ንዑስማን። እዞም ኩሎም ንሪኦም ዘለና መንእሰያት ሕጂ በዓል ዓንዲት፣ በዓል ኩላቶም እዚኣቶም፣ በዓል ፍፁም፣ ኩላቶም ኩሎም ዘለዉ ኣብቲ መርዓ ናይ ወዱ ምስኡ ውዒሎም ከይዶም። ካብኣ እዩ፣ ካብኣ እያ ሕማም መጀመርያ መዓልቲ እታ ሕማሙ ዝፈለጣ ኣብኣ እያ ሓሚሙ ነይሩ። የቐንየልና። ፅቡቅ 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 መግለፂ ናይ ብሓቂ ንኣያና ዑስማን ዝግብኦ መግለፂታት እዩ ክወሃብ ውዒሉን ኣምሲኡን ሎሚ። ኣነ ብወገነይ ዑስማን ዓብደርሒም ዋላ እኳ ብውልቀይ ጥቡቕ ዝኾነ ኣፍልጦ እንተዘይሃለወኒ፣ ብኣካል ማለት እየ፣ ግን ኣነ ሙሉእ ብሙሉእ ንዑስማን ዓብደርሒም ዝፈልጦ እየ በሃላይ እየ። ሕጂ እኳ ክዛረብ ኣይደለኹን ነይረ፣ ግን ስለ ዶክተር ነቢል ስለ ዝፀዋዕካኒ እምበር፣ ብዛዕባ እዚ መደብ ክንዛረብ ከለናስ ገለገለ ገሊፀሎም ነይረ ንዶክተር ነቢል ይኹን ዋላ ንኣሚኑ ዋላ ብርሃነ ረዳ። ደሓን ሕጂ ከማን ኣብዚ ኣሕዋት ስለ ዘለዎ ገለገለ ናተይ ዝስምዓኒ ብዛዕባ ዑስማን ክዛረብ እየ። ንዓይሲ ዑስማን ክገልፆ ከለኹ ብመጀመርያ ከም መንእሰይ ዕቑባይ ኣብ ኣስመራ ተወሊደ ዝዓበኹ ዑስማን ንዓይ ፍቕሪ እዩ። ፍቕሪ ከዓ ናይ ምንታይ? ኣብታ ንእስነተይ ዝነበረኒ ፍቕሪ ጥሙሕ ናይ ጓል ኣንስተይቲ ማለት እዩ። ንኩለን ደቂ ቤት ትምህርትና ይኹን ደቂ ገዛውትና ይኹን ኣዕሩኽትና ይኹን መዛኑና ይኹን ብዝኾነ ይኹን ነገር ከምቲ ደቂ ኣስመራ ንብሎ መኸቻች ድዩ ገለ ድዩ ዝበሃል ክትከይድ ከለካ ገለ ቃላት ትጥቀመሉ ናይ ዑስማን ዓብደርሒም ቃላት እዩ። ኩልኻትኩም ኣብ ዘለኹም ሲ መናእሰይ ዝነበርና ኣብቲ ናይቲ ግዜ እቲ እዩ። ብናይ ዑስማን ዓብደርሒም ደርፊ ገይሩ ምስ ጓል ኣንስተይቲ ዘይተላለየ ኣለና? ናይ ዑስማን ዓብደርሒም ደርፍታት ኣብ ወረቐት ፅሒፉ ንሓንቲ ጓል ኣንስተይቲ ሓቦ ዘይረኸበ መንእሰይ ግን ብኡ ገይሩ ፅሒፉ ክህባ፣ ኣብ ቦርስኣ ድዩ ክገድፈላ፣ ኣብ ጣውላኣ ድዩ ኣብ ቤት ትምህርቲ ክገድፈላ ዘይሓለፈ ዶ ይኸውን መንእሰይ ይህልወና ኸውን ኣብ ኣስመራ? እዚ ናይ ብሓቂ እተን ደቂ ኣንስትዮ ከማንሲ ንኣሽቱ ኮይንናስ ከምኡ ክንፅሕፈለን ከለና ንዑስማን ዓብደርሒም ዋላ ዘይሰምዖስ ክሳብ ክንድዚ ክእለት ኣለካ ናይ ፍቕሪ ምግላፅ እየን ዝብላ። ኣነ እቲ ኣብቲ እዋንቲ ዋላ ነቲ ናይ ዑስማን ዓብደርሒም ቃላት ተጠቒመ ፅሕፍ እየ ነይረ እንተበልኩምሲ እርዳእኒ ነይሩ ግን ኣይኮነን። ናይ ብሓቂ ሕጂ ንኣብነት ገለ ገለ ካብቲ ደርፍታቱ ስኒ ነግሮም ከማን ነይረ። ዝሕው ኢሉ መዓንጣይሲ ንዓይሲ ኣብ ኣስመራ ከለኹ መንእሰይ ኮይነስ ርዳእኒ ነይሩ። እንታይ ማለት እዩ? ንፍቕሪ እዩ ዝገልፃ ዘሎ። እቲ ብልጫ ናቱ፣ እቲ ክእለት፣ እቲ ውሽጢ ኣትዩ ፍቕሪ እንታይ ከም ምዃኑ ንወዲ ሰብ ዝስምዖ ክገልፅ ከሎስ ዝሕው ኢሉ መዓንጣ ልበይ ተመሊሐ። ሕጂ ዋላ ልቡ ትረግረግ ይብለና እንዲ፣ ልበይ ትረግረግ ትብለኒ ኣላ፣ ገለ ስማዓኒ ኣሎ ንብል። ልበይ ተመሊሐ ክብል ከሎ እቲ ክእለት ነቲ መንእሰይሲ ከመይ ገይሩ ሒዙ ኣብ ፍቕሪ ዓለም ከእትዎ ክእል ከም ዝኽእል ናይ ብሓቂ ክኢላ ስነ ጥበበኛ እዩ። ልዕሊኡ ክኸይድ ከለኹ ድማ እንዳኸድኩ እንዳኸድኩ እንዳጎበዝኩ ኣነ ነብሰይ ፈሊጠ ልክዕ ከም ኩሎም መንእሰያት ኣብ ኣስመራስ ብዛዕባ ፍቕሪ ሃገር ከዓ ክዛረብ ጀሚሩ። ብዛዕባ ፍቕሪ ሃገር ሲ ኣነ ክነግረኩም ሲ እዛ ጾም ሕጾም ትብል ደርፊ ምስ ወፀት ሲ ኣነን ሰለስተ ብፆተይና ማለት እዩ ኣብ ኣስመራ ሽዑ ወፅያ ሽዑ ከይድና እቲ ቃላታ ብምሉኡ ፅሒፍና ኣፅኒዕናዮ። ኣፅኒዕናስ እንታይ ጌርና ሽዑ ኣብቲ ኮምፒውተር ተኸይድናስ ካብ ጫፍ ናብ ጫፍ ዓው ኢልና እንዳደረፍና ከይድና። እንዳደረፍና ከይድና ሽዑ ሰብ ደዊሽኩም ኢሎም ገሊኦም እዮም ሓስዮምና እኳ ሽዑ ኣሲሮምና ኣይሓደርናን እኳ ካርሸሊ ግን ስድራና መፂኦም ኣውፂኦምና። ብስድራና ከዓ ብዙሕ ናይ ዑስማን ደሪፉ ኢልኩም ሲ ተኣስርዎም ኢሎም ምስቶም ፖሊስ ከማን ብዙሕ ሆሆ ተባሂሎም ነይሮም። እቲ ኣብ ሃገር ዘእተወለይ ሽዑ ማለት እዩ ጥሙሕ ነው። ሓምሊ ስኒ ሕቀ ኣብኡ ዘሎ እሞ ፅሑፍ እንተ ደኣ ውሽጢ ኣቲኻ እታ ፀብሒ ፆም ክብላ ከሎ ስኒ እቲ ቪታሚን ኢሉ ክገልፃ ከሎ ዋላ ተማሂረ እየ ዝብል ሰብ እንተ ደኣ ድዩ ኮይኑ ስኒ ኣብቲ እዋንቲ ብቓላት ገይሩ ክገልፆ ዝኽእል ንኤርትራ ክሳብ ክንደየናይ ሓያል ስነ ጥበበኛ ምንባሩ እቲ ዳሕራይ ኣብ ሃገራውነት ዘለዎ ዑስማን ዓብደልርሒም ሲ ከምዚ ከማይ ከማኹም ኣይኮነን። ንሕና ወገንተኛታት ኢና። ንሕና ብውድብ ንኣምን ሰባት ኢና። ብውድበይ ውድብካ፣ ብሃይማኖት ሃይማኖትካ፣ ብጉጅለይ ጉጅለኻ ንኣምን። ዓብዪ ኣነ መግለፂ ናይ ኣብራር ዑስማን ሲ ንዑስማን ዓብደልርሒም ብኸመይ ትገልፆ ኢሉ ትንተና ክህብ ከሎ ዝሰማዕክዎ ስኒ እንታይ ኢሉ ኣብራር ሲ ኣነስ ኣብ ብዙሕ ቃልሰይ ሲ ንውድብ ሲ ልዕሊ ሃገር ልዕሊ ህዝቢ ሰሪዐ ተጓዒዘ ኢሉ። ዑስማን ዓብደልርሒም እዚኣ ከይገበረ እዚኣ ከይገበረ ተሰዊኡ። ዓቢ መልእኽቲ እዩ እዚ፣ ዓቢ መልእኽቲ እዩ። ዑስማን ዓብደልርሒም ሲ ንሓደ ውድብ ድዩ ንሓደ ምንቅስቃስ ድዩ ንሓደ ምትእኽኻብ ሲ ልዕሊ ህዝብን ልዕሊ ሃገርን ከይሰርሖ ኣነ ንነዊሕ እዋን ከየፅናዕክዎ ዝኸድኩ ንዑስማን ዓብደልርሒም እዩ ዝገለፆ እዩ። እዚ ንሕና ፍቕሪ ድዩ ሓልዮት ድዩ ምትእኽኻብ ድዩ ጎዲሉና ዘሎ ርኢኹም ኣለኹም። ንዝኾነ ይኹን ምትእኽኻብ ንዝኾነ ይኹን ነገር ውድብ ልዕሊ ሃገርን ህዝብን ስለ ሰሪዕናዮ ንኸይድ እዩ። ሕጂ ዓቢ ትምህርቲ ካብ ዑስማን ዓብደልርሒም እትረኽቦ ማለት እዩ። ብኡ ስለ ዝኾነ እዩ ከማን እዚ ኩሉ ምስክርነት ክትህቦ ዘምሰኹም ኣብ መዓልቲ ስርዓተ ቀብሩስ ብምሉኡ ኤርትራዊ ተሳቲፍዎ ዝበሃል ነው። ብጣዕሚ ካልእ ከዓ እንታይ እቲ እሱ ዝገብሮ ስራሕ ሲ ልዕሊ ህዝቢ ወይ ከዓ ልዕሊ ሃገር ክኸይድ ከም ዘይብሉ ኣብ ውሽጡ ጥሙሕ ኣለዎ። ነዞም ብፆተይ ከማን ሓቢረዮም ከም ዝነበርኩ እንታይ ኣብዚ ሳንዲየጎ ካሊፎርኒያ ስኒ እቲ ኤርትራ ነፃነት ምስ ወፀት ሲ ሓደ ባህግና ዝበሃሉ ሙዚቃ ዞሩ ነይሮም። ኣብ ሙሉእ ዓለም እዮም ዘይሮም። ኣብዚ ከዓ መፂኦም ሕጂ ኣነ ምስ በሺር ኑር ዓርከይ ኣብዚ ነዛውሮም ነርናስ ሕጂ ኣነ ኣይፈልጠንን እዩ ዑስማን ነው፣ ግን ከመይ በሊሕ ምዃኑ ዋላ ንዓይ ንኽምህረኒ እዩ ነው። እንታይ ይብለኒ፣ ስዕብ ኣቢሉ ፍሪ ኣቢሉ በይነይሲ ኣንታ ዕቑባ ይብለኒ፣ ኣነ ስክፍታ ኣለኒ ይብለኒ። ንሕናስ መሳርሒ ናይዚ መንግስቲ ኮይንና ከይስምዖ እዚ ህዝብስ ፈሪሐ ኢሉ። ኣብቲ እዋንቲ ሕሰቦ እሞ ህዝቢ ከነቓቕሕ መፂኡ ብዛዕባ ኤርትራ፣ ግን ንሱ ልኡኽ ናይ መንግስቲ ኮይኑ ስኒ ኣብ ጎኒ መንግስቲ ህዝቢ ከይሓስቦም ሓያል ዝኾነ መልእኽቲ ከመሓላልፍ እሞ ከዓ እቲ ስክፍታ እቲ ህዝቢ ልዕሊ መንግስቲ፣ እቲ ህዝቢ ልዕሊ ውድብ ገይሩ ይወስዶ ከም ዝነበረ እሞ ብህዝቢ ካልእ ትዕዝብቲ ከይገብሩ። ንዓይ ዑስማን ዓብደርሒም ዘረባ ከየንውሕ፣ ሶሪ ዋላ ጥጢጥ ትግራይ ገበረለይን ዶክተር ነቢል የቐንየለይ። ኣነ ንዑስማን ቁኑዕ ሰብ ኢለ እየ። ቁኑዕ ሰብ፣ ኤርትራዊ ጥራሕ ዘይኮነስ ቁኑዕ ሰብ ሰብ እዩ። እዚ ኩሉ ደርፍታቱ ሰሚዕናዮ፣ ናይ ኩሉ ብኩሉ ቋንቋታት ዝደረፎን ናይ ሙሉእ ዓለም፣ ግን ሰብ ሰብ ነው። ሰብ፣ ንሕና ሰብ ኢና። ልዕሊ ኤርትራዊ ቅድሚ ምዃንና ሰብ ኢና። እሱ ከዓ እቲ ሰብኣውነት ለቢሱ ዝኸዶ ዝነበረ ንዓይ ብጣዕሚ እዩ ዝማርኸኒ፣ ብጣዕሚ እዩ ንሕልናይ ዝቕስቅሶ። And እቲ ናተይ ዲፕ ኢንሳይድ ከም ሰብ ኮይነ ምስ ካልኦት ኣሕዋተይ ሰብ ብሓባር ክንቀሳቐሰሉን ክወሃደሉን ኢሂን ምሂን ክበሃለሉን ዘለኒ፣ ልዕሊ ንዓይ ክብሪ ነቶም ካልኦት ክህብ ከም ዘለኒ ዝገበረ ሰብ ብምዃኑ ዝለዓለ ዝለዓለ ክብሪ እዩ ዘለኒ። ፋቲንጋ ኣብዚ እንድሕር ኣላ ኮይና ደሃብ ከዓ ምናልባት ወፂኣ ደኣ ሪኣ ኣለኹ እምበር ከመስግና ይደሊ። ከይዳ በፂሓቶ ሓሚሙ እንከሎስ ኣብ ፌስቡክ ከም ዝበፅሓቶ ንህዝቢ ገሊፃ። ብጣዕሚ የመስግነኪ። ሕጂ ከማን ንዮሱፍ ኬድኪ ምብፃሕኪ ኣብ ምስሪ ብጣዕሚ የመስግነኪ። ከምኡ ንክንገብር ንክንመሃር እዚ ቴስቲሞኒ ዝሃብክና ከዓ ብጣዕሚ ብጣዕሚ ንዓይ ደስ ብለኒ። እሞ ኩልኹም የሕዋት ኣብዚ ሎሚ ምሸት ካባኹም ፈሊጠ ደይኮነስ ከማኹም ክካፈል ስለ ዘለኹ እየ ዝዛረብ ዘለኹ። የቐንየለይ ዶክተር ነቢል፣ የቐንየለይ። የቐንየልና ሓው ዕቁባይ። ኣሚኖ ቅድሚ ምሃበይ ኣቡ ናስር ከይዱ ይመስለኒ፣ ፅባሕ ስራሕ ኣለኒ ኢሉ። እንተለኻ ሰምዓን ኣለኻ ዕድል ክበካ ዘይኮነ ስታዝ ግርማይ፣ ናይ መወዳእታ መዕፀዊ ክትገብረልና ተለኻ ዕድል ክበካ። ደሓር ናብ ኣሚኖ ክብል። ስታዝ ግርማይ ኣለኻ? ኣዜብ ያሲን ኣትያ ኣላ ሕጂ። ኤኒወይ ቅድሚኡ ክስቶ ስታዝ ኣሚኖ ዕድል ክበካ እሞ ትብሎ ተለካ። ኦኬ፣ ደሓን ቅድሚ ገለ ምባለይ ሓደ ካብተን ኣገደስቲ ናቱ ደርፍታት ብፍላይ ነቲ ልኡላውነት ሃገር ኤርትራ ዝኾነ ይኹን መንገዲ ክድፈር ከም ዘይብሉ ትገልጽ ኣብቲ ናይቲ ውግእ እዋን ምስ ሰራዊት ኮይኑ ዝደረፋ ብጣዕሚ ኣገዳሲት ደርፊ ኣላ። ንዓ ከቕርበልኩም። ኣሚኖ ጠጠው ኣብላ እስከ ሓንሳእ ንኣዜብ ዕድል ኣዜብ ሕተታ ወኒ። ኣዜብ፣ ኣዜብ ሰምዕኒ ተለኺ ኣዜብ ያሲን፣ ሓፍቲ በዓል ስልጣን ያሲን፣ ጀማል ያሲን እያ። ንስልጣን ያሲን እውን ቀረባ ርክብ ስለ ዝነበሮ ምስ ዑስማን፣ ትፈልጥዮ ነገር እንተለኪ ወይ ገለ ክትብልዮ ተሕልፍዮ ተለኪ መልእኽቲ፣ ዕድል ክበኪ ኣዜብ። ሰምዕኒ ተለኻ። ሰላም ዓለይኩም። ዓለይኩም ሰላም። ወዓለይኩም ሰላም። ከመይ ትኾኑ? ከመይ ኣለኩም? ከመይ ኣምሲኹም? ጽቡቕ፣ ጽቡቕ። ኣነ ኣዜብ እየ፣ ሓፍቲ ስልጣን ያሲን። መጀመርያ ሰላም ንኩልኹም። ንዑስማን ከዓ ረቢ ይርሓመሉ። ኢንሻላህ ጀና ይኹን። ሞት ናይ ዑስማን ብዙሕ ኣብሂልና፣ ግን ዘይተርፍ ስለ ዝኾነ ረቢ ይርሓመሉ። ኣነ ግን ብዝያዳ ማለት ሲ እቲ ናቶም ፈልጥ እየ፣ ዑስማንን ስልጣን ሓወይን ብጣዕሚ ጽቡቕ ዕርክነት ከም ዝነበሮም፣ ህይወቶም ሙሉእ እውን ብዙሕ ከም ዘሕለፉ፣ ብሓንሳብ ብዙሕ ታሪክ ከም ዘለዎም ፈልጥ እየ። እዚ ኩሉ ግን፣ እዚ ኩሉ ኣትየ ዘለኹ ሎሚ ምሸት ኣነ ብዙሕ ኣፍልጦ የብለይን። ንእሽተይ ሓፍቲ ንስልጣን እየ። ግን እቲ ታሪክ ምስ ዑስማን ክልቲኦም ጽቡቕ ርክብ ከም ዘለዎም፣ ብዙሕ ነገራት እውን ከም ዘሎ፣ ግን ካባኻትኩም ብዝያዳ ታሪክ ናይ ዑስማን ክሰምዕ፣ ናይ ኩሎም ተዘክሮታት ስለ ዘምፅኣለይሲ ብዝያዳ እቲ ጽቡቕ ታሪኹ፣ እቲ ጽቡቕ ዝፅውዖ ዘሎ ዑስማን ንክሰምዕ፣ ንዕኡ ክሰምዓኩም ኢለ። ንስኻትኩም ብዝያዳ ዓበይቲ ኣሕዋተይን ኣቦታተይን ትዛረቡ፣ ንስኹም ስለ ትፈልጡ ዝያዳ ካባኹም ክሰምዖ ነቲ ታሪክ ኢለ እየ ኣትየ። ካብዚ ንላዕሊ ዝብሎ ወላ ሓንቲ የብለይን። ብዙሕ ሰላም ብለኩም በስ ንኩልኩም በስ። ሰላምታ ክጥዓም ኣዜብ፣ እንቋዕ ኣብዚ ገዛ መጻኽና እሞ። ኣነ ከዓ ነቢል ኢብራሂም እየ፣ ሓዊ ጀማል ኢብራሂም ሓላል፣ መካኒክ እየ። ኣህለን ኣህለን ነቢል፣ ጌጌካ ከመይ ኣለኻ ስኻ? ከመይ ትኾን? ኣልሓምዱሊላህ። ኣልሓምዱሊላህ፣ ደሓን እየ፣ ደሓን እየ፣ ጽቡቕ ኣለኹ። ደሓን እየ። ኢንሻላህ ክንራኸብ ኢና ኢንሻላህ። ኢንሻላህ ሕራይ ምሳኻ ቁጽርኻ ክረክብ እየ። ኦኬ። ስኻ ስደደለይ ክሰደልካ ኣነ እውን ኢንሻላህ ክንራኸብ። ሕራይ ሕራይ። የቐንየለይ ዝሃብኩኒ ክብረት። ኣነ ግን ብዙሕ ኣፍልጦ ስለ ዘይብለይ ስኻትኩም ብዝያዳ ትገልጽዎን ተብልዎን ክሰምዕ ኢለ እየ ኣትየ ዘለኹ። ጽቡቕ ኣለኻ ኣዜብ። ኣነ ኸዓ ዑቕባ ይበሃል፣ ሓው ዑስማን እየ። ነቢል፣ ኣዜብ ኣትያ ጸኒሓ። ሰላም ሰላም ኩልኹም ኣሕዋተይ ኩልኹም። ይሰምዓ ኣለኹ። ጽቡቕ ጽቡቕ። እወ፣ ባዕልኻ እንዲኻ ኣላ ከም ዝበልካ ንጌርካና እንኳዕ ሰማዕካ። ኣብቲ ሱልጣን እዚኣ ሱልጣን ያሲን። ሰሚዐካ ግን ካባኻትኩም ንላዕሊ ዝያዳ ዛርብ። ኣጆኻ። ኣዚና ኩልና ኣጆኺ። ኣዜብ፣ ብቆልዓኹ ከለኺ ኣነ መጀመርታ ሱልጣን ያሲን ጊታር ሒዙ መንደሊኖ ነይራቶ፣ ዝከረክ ዶ ነይሩ ኣብ ደቀምሓረ? ኣነ ንእሽተይ ኣይዝከራን እዩ። ንእሽተይ። ኣይዝከራን። ኦኬ ኦራይት። ኣነ ሱልጣን መጀመርታ ንኣሽቱ ከለና ተኣሽሙ ነይራቶ እዛ መንደሊኖ ኣቦይ ካፕታን ያሲን ከዓ ይጎይዎ ነይሮም፣ ግደፍ ብልዎ ነይሮም። ግን ብድሕሪኡ ኣብ ኣስመራ ከዓ ምስ በዓል ዑስማን ከዓ ፅቡቅ ገይረ ዝፈልጦ፣ ኣብ ኣስመራ ንራኸብ ነይርና። ኣልሙሂም ካባና ኣያታትና እዮም፣ ካባና ዓብዮም። ግን ኣነ ፀቢቕ ይዝከረኒ። ኣይ ቲንክ ኣዜብ ቆልዓ ነርክ ማለት እዩ ሽዑ። ኣዴኻ ኣዴ ኣሚና፣ ኣዴ ኣሚና እንዲ ሽመን ሓቀይ? እወ፣ ኣዴ ኣሚና ሓቅኻ። ኣዴ ኣሚና ፅቢቕ እየ ዝፈልጠን፣ መሓዛ ኣደ እየን ነይረን። ኤኒወይ ዝክርያት ናይ ቀደም እዩ። ናይ እንተበልኩስ ናይ ሓምሳታት፣ 58 59 እዩ ሽዑ። ተወሊድኪ ተወለድክን እንደ? ሓቅኻ ኣይተወለድኩን ኣነ። ኣይተወለድክን። ኦኬ ኦራይት። ኦኬ፣ ክንቅጽል ዕላልና። ሕራይ ሕራይ ንዕልል ኢና። ኣይርሳዕን ብድሆ ሻድሻይ ወራር ጽንዓት። ወዳጀ ሕልሚ፣ ወዳጀ ትንቢታት፣ ወዳጀ ሕልሚ፣ ወዳጀ ትንቢታት፣ ከምቲ ዝጥዕሞም ዘድልዮም እማሜታት፣ ከምስሉ ንልስብ ቅድሚ መንጎኛታት፣ ከምስሉ ንልስብ ቅድሚ መንጎኛታት፣ ኣይንህመልን ይኣክል ምስፍሕፋሕ ትልምታት። ኣይድፈርን እዩ ዶባተይ፣ ኣይገሃስን ክብረይ፣ ኣይጠሓስን ደረት ናይ መላእ ሃገረይ። እሞ ድሕሪ ናጽነት ቅልጽማዊ ርትዓት፣ ኣይርሳዕን እዩ ብድሆ ሻድሻይ ወራር ጽንዓት። ተመኩሮ ሰውራ ቀሊል ኣይነበረን። ተመኩሮ ሰውራ ቀሊል ኣይነበረን። መልሚሉናዩ ዘይከተተ የለን። ተጋዳላይ ገባር ጎልጎሎት ልምዓትና፣ ተጋዳላይ ገባር ጎልጎሎት ልምዓትና፣ ይብል ኣሎ ኣይንህብን ቅንጣብ ካብ መሬትና። ኦኬ፣ ኡስታዝ ኣሚኖ ኣለኻ ዶ? እወ። ናባኻ እያ። ኣነ እኮ ዳርጋ እንታይ እሞ እቲ ክበሃል ዘለዎ ኩሉ ተባሂሉ እዩ። ብኩላቶም ሎም ምሸት ናይ ብሓቂ ንዝኽሪ ሓርበኛ፣ በሃር ወይ ዝተፈላለየ መግለፂ ሂብካሲ ይበቕዖ እዩ ክትብል ኣሸጋሪ እዩ ንዑስማን ዓብደራሒም። ኣነ ተዘክሮታተይ ናይ ቁልዕነት ግዜ እዩ ማለት እዩ። ንእሽተይ እየ ነይረ ኣብቲ እዋን፣ ኣብ ፒክኣፕ፣ ከምዚ ዲስክ ገለመለ ተሓቲሙ ዝወፀሉ ዝነበረ፣ ኣብ ገዛና ፒክኣፕ መፃወቲት ስለ ዝነበረት፣ ብዙሕ ኣብቲ ናይ ፖለቲካ ኹን ኣብ ካልእ እውን ብዙሕ ኣይፈልጥን እየ ነይረ፣ ንእሽተይ እየ ነይረ። ኮይኑ ግን ሓንቲ ካብተን ፒክኣፕ ኣብ ገዛ ዝነበረት ብዓይኒ ብዙሕ እዩ ነይሩ፣ ክሳብ ናይ ሱዳናውያን ይኹን ናይ ኢንጂነር ኣስጎዶም ናይ ካልኦት ብዙሕ ነይሩ። ግን እታ ናይ ዑስማን ብተደጋጋሚ ንሳ እታ ዲስክ ድማኒ ክልተ ደርፊ ዝሓዘት እያ ነይራ። ሓንቲ ኣይፋልክን ግርህነተይ፣ እታ ሓንቲ ከዓኒ ብድሕሪኣ ድማኒ እታ ዓቕሊ ጽበት። እዚአን እየን ነይረን። ብፍላይ እታ ኣይፋልክን ግርህነተይ እቲ ዝነበረ ናታ ሆት ሚውዚክ ይኹን እቲ ናቱ ድምፂ ብጣዕሚ ይምስጠኒ ስለ ዝነበረ ብተደጋጋሚ ይሰምዓ ነይረ። ናይ ብሓቂ እውን ፈትየያ። ከምቲ ልሙድ ኩላህና ኣብቲ ግዜ ቁልዕነትና ነሕልፎ ዝነበርና ኣብ ገዛውትኻ ተኣኪብካ ብሓደ ቦታ ኮንካ ትደርብ ትፃወት ተብል ኣብኡ ክንፃወት እንከለና ድምፀይ ፅቡቅ ኮይኑ ወይ ገለ ዘይኮነ ግን እስኪ ድረፈልና ብሉኒ ናይ ዑስማን ንዓኣ ነዛ ኣይፋልክን ግርህነተይ ናይ ብሓቂ ተመሲጠ የፃውቶም። ንሶም ምሳይ ኮይኖም ደርፉ ገለ ሓደ ካብቲ ተዘክሮታተይ ብዛዕባ ናይ ዑስማን እዩ ማለት እዩ። ብጣዕሚ ይግደስ እየ ነይረ። ብድሕሪኡ ግን ኣብ ኩሉ ናይ ህይወተይ ጉዕዞ ደርፍታት ናይ ኩሎም ፈናኒን ናይ ኤርትራ ብምልኦም የማነ ድዩ በረኸት ድዩ ብዓብዪ እቲ ናይ ጀብሃ ደርፍታት ይኹን ወላ ገለ ግን ካብ ግዜ ናብ ግዜ ንደርፍታት ናይ ዑስማን ዓብደርሒም ግቡእ ገይረ ከስተማቕሮን መልእኽትታቱ ትሕዝትኡ እቲ ዜማ ድዩ እቲ ግጥሚ ድዩ ብጣዕሚ ካብ ግዜ ናብ ግዜ እንዳመሰጠንን እናድነቕክዎን ክኸይድ ክኢለ ማለት እዩ። ኣብ መጨረሻ ክብሎ ዝደሊ ረቢ ይርሓመሉ። እንሻላ ረበና የጅዓል መስዋሁ ጀና ወየተቀበልሁ ብመቕፊራ። ወና ህዝቢ ኤርትራ ብምሉኡ ንኩሉ ፈታዊ ዑስማን ዓብደርሒም ከምኡ ንኩሎም ብፆቱን መሳርሕቱን ንኩላትና ፅንዓትን ኢማንን ሰብርን ይሃበና ጥራይ ክብል ዝደሊ። ሽኩረን ዶክተር ነቢል። Thank you ኡስታዝ ኣሚኖ። የቐንየልና ኩላትኩም ምሳና ኣብዚ ዝኽርታት ናይ ህቡብ ኣርቲስት ዑስማን ዓብድርሒም ረቢ ርሓመሉ ኣብዚ ምሳና ኣብዚ ክትካፈሉ ዘምሰኹም ዋላ ሓንቲ 5 ሰዓት 6 ሰዓት ጌርካ ዝውዳእ ነገር ኣይኮነን። ቀጻሊ እውን ኣብ ብስርሑ ብኣካል እኳ ተተፈለየና ብስርሑ ምሳና ስለ ዘሎ ናዘከረ ከይዱ እዩ። ሕድሪ ናቱ ዝገብሮ ነበረ ሕድሪ ሓድነት ሕድሪ ፍቕሪ ስለ ዝኾነ ብኡ ተመሪሕና ነቲ መጻኢ ወለዲ እውን ብኸምኡ ዓይነት ሰላምን ቅሳነትን ኣብ ሃገርና ክነምጻሉ ተስፋ ምነይ። ምሳይ ኣብዚ ዘምሰኹም ምስ መሳርሕተይ ኣብዚ ዘምሰኹም ብጣዕሚ ኢና ነመስግነኩም። ስለቲ ደገፍኩም እውን ኣዚና ኣዚና ኢና ንክብርኩም። ደገፍኩም ኣይፈለየና። ኣብ ዝመጽእ ስጋብ ንራኸብ ብደሓን ኩኑ። ኣብ መወዳእታ ግን ኣልኣሚን ዓጣ ኢድካ ኣልዒልካ ኣለኻ እሞ መልእኽቲ ገለ ከይህልወካ ክህብ ዕድል ክበካ። ወኣነ ሓንቲ ከም መተሓሳሰቢ ወይ ከዓ ኩሉ ሰብ ክርዳእ ዘለዎ ስለምንታይ እዚ ስርዓት ናይዚ ህቡብ ስነ ጥበባዊ ዝኾነ ናይ ሃገርና ዋላ ንሱ ከማን ኣብ ኣስመራ እንከሎ ዝፈልጦ ኣጸቢቑ ዝፈልጦ ምክንያቱ ኣብ ሹቕ ዓብዪ ኢሳያስ ንዑስማን ዓብድርሒም እቲ ኩሉ ተዘክሮታቱ ስለምንታይ ደየቃልሕዎ ዝብሉ ብዙሓት ኣለዉ ኣብዚ ማስ ሜድያ ወፂኦም ዝዛረቡ። ግን ኣነ እንታይ እየ ክብል ዝደሊ ካብዚ ስርዓት እዚ ዘይተዘከረ ኢልካ ክስተንትንሲ ኣድላይነት የብሉን። ኢንፋክት ዘ ኦፖዚት ይኸውን ዘሎ ምክንያቱ ብዙሓት ኣብ ስነ ጥበብ ጥራሕ ዘይኮነ ኣብ ቃልሲ ዝነበሩ እውን ትሕቲ መሬት ዘእትዎ ስለ ዝኾነ እቶም ከምኡ ኢሎም ዝሓስቡ ንዑስማን ዓብድርሒም ስለምንታይ ዘይዘክሮ ስርዓት እዚ ንምባል ክዝክሮ ከማን ኣይደልን ኣነ ስርዓት ክዝክሮስ ኣይደልን። ስለዚ እንታይ ኢና ክንብል ዘለና እቲ ህዝቢ ኤርትራ ብምሉእ ኣብ ሙሉእ ዓለም ዘሎ ኣብ ዲያስፖራ ዘሎ ኣብ ውሽጢ ዘሎ ብምሉኡ ክፈልጦ እዩ ዑስማን ዓብድርሒም መን ከም ምዃኑ ክብል ደለየ እዚኣ ክብል ምክንያቱ ኣብ ማስ ሜድያ ዘይተዘከረ ኢሎም ብዙሓት ኣዝ ኢፍ እቲ ስርዓት ሲ መልኣኻዊ ስርዓት ገይሮም ዝወስድዎ ኣለዉ። ካብ ሰይጣናዊ ሓሊፉ ካልእ ዋላ ሓንቲ የብሉን ከጥፍኣና ተዘይኮይኑ ካልእ ኣብ መጨረሻ ድሕሪ 11 ዓመት ኣብ ኣስመራ ምስ ገበረ ክወፅእ ከሎ ምስ ዝደረፋ ከም ዝሓሰብካዮ ኣይኮነን ኩነታት ናይ ዓለም ኢሉ ዝደረፋ እንድሕር ርኢናያ መድረኽ ጠቀሰ። ኩሉ ናይ ዑስማን ከዓ ምስቲ መድረኽ ዝኸይድ ስለ ዝኾነ ዳርጋ ድሒኑ እዩ እምበር ኣብ ምቐተሉ ነይሩ ከም ኣብርሃም ኣፈወርቂ እውን። ስለዚ እዚ ክንብል እዩ ዘለና፣ ብኸምኡ ክንርድኦ ማለት እየ። ቀንዴልና ኣልኣሚን ዓጣ። ጽቡቕ ዘረባ እዩ። እቲ ኣብ ተስፋ ደይ ምቑራጽ ደኣ ኮይኑ እምበር፣ እንታይ ትበሃል፣ ሰብ መሲልኒ እምኒ ቆንጢራ፣ ህግደፍ ደኣ ባዕሉ ዝህደሞ ዶ ባዕሉ ሰለብሬት ክገብሮ ሕጂ ደኣ ወላ ሓንቲ ትገብሮ ካብኡ ምጽባይ ኣድላይነት ኣይኮነን። ግን እቲ ቁሩብ እቲ ሰብ እናተረድኦም ኸይድ፣ እቲ ህዝቢ ከምዚ ዓይነት ሰብ ጠፊኣ ኤርትራ ሓንሳእ ከማን ዋላ እኳ ንብዙሕ ሰዓታት ኣኽብሮት ዘይሃብዎ ሲ ካብ ዓቕሊ ጽበት ኢሉ እቲ ሰብ እንታይ ኢለ ከይዘከርዎ ሓሊፎም ዝብል ዘሎ። ግን ንዑ ኣይኮነን መሳርሕቱ ከማን ምስኡ ዝነበሩ ምስኡ እንዲ ዓብዩ ደኣ እዚ ኢሳያስ ከምቲ ክትብሎ ዝጸናሕካ ሲ ኢሳያስ ሲ ደርፊ ዑስማን እናደረፈ እዩ ዓብዩ። ዋላ እንታ ከም ሰብ ከማን ንእሽተይ ክፍለጦ ይግባእ። ሕጂ ኣብ ካልእ ከይንኸይድ ምእንታን ብክብሪ ናይ ዑስማን ተዓጸናዮ ሓሽ። ኣብ ለንደን ኮይኑ ዝገበራ ሪሃርስ ከይተዓደመ ከሎ፣ ማለት ከይተዳለወ ከሎ ኣብ ስቱድዮ ኣላ፣ ሼር ክገብረኩም ኣብ ዩቱብ። ድሓር ዕድል ክበካ። ወላ ቀጽል። እኖ ንዓኣ ብዙሕ ግዜ ዘኪርዋ ኣልኣሚን፣ እዛ ከም ዝሓሰብካዮ ኣይኮነ። ያ፣ ሃቦ፣ ሃቦ፣ ዕድል ሃቦ። ያ፣ ንኸምኡ ኢለ እየ ቀሪበሉ። ዕድል ሃቦ። ያ፣ ቀርብ። ሽክረን ኣሚኖ። በቃ እሞ እቲ ሕጂ ወላ ሓንቲ እቲ መስዩ ዝኾነ እውን ሰብ ኣብ ድቃሳ ክትከይድ እቲ ሰዓታት እውን ነዊሑ ነቲ ቪድዮ ነቲ ዩቱብ ክስታይ ከሸግረና ክልተ ክፋል ሰለስተ ክፋል ይክኸውን እሞ በዚ ክንዓፅዎ። የቐንየልና። ኣሚኖ፣ ጠጠው ክነብሎ ዶ እቲ ሪኮርድ? ያ፣ ያ፣ ኸላስ፣ ዳርጋ ይኣኽለና መስለኒ። ኦኬ፣ ኣነ እቲ ፌስቡክ ንእሽተይ ሓንቲ ክውስኸልኩም ዶ ከይትሳኸልኩ? ኦኬ፣ በል። ጠዋትኩም ድዩ? ንደቁ እውን ኣብዚ ኣምፂእኩም ሰብ ተተራኽብዎም፣ ተላልይዎም ዝበለፀ እዩ ነይሩ። በቲ ሞራል ክትህቦም ሰብ ከዓ እንዳዓበዩልና ክኸዱ ምእንቲ። እዚኣ ሓደራ ክብለኩም ደልየ። ወደሓን ሕደሩ ምሳይ። ሽክረን። ፅቡቅ ውዒልና። ሽክረን። ፅናሕ፣ እታ ሪኮርድ ጠጠው ኣብላ ኣሚኖ። ደሓን ሕደሩ። ደሓን ሕደሩ። ሽክረን፣ ሽክረን። ብጣዕሚ እንዳመስገንና ክብረት ሃበልና መፂና። ኣዜብ፣ ቴሌፎነይ ኣብታ ፕራይቨት ሰደልኩ ኣለኹ። ኣዜብ። ሕራይ፣ ሕራይ፣ ሕራይ። ደሓን ሕደሩ። ኣሜን። ክድውለልካ። ሕራይ፣ ሕራይ። ሽክረን።